ሰላም፣ ሰላም ዓቢ ገረብ ሰላም። ክቡራን ሰማዕትና፣ ደሓን ዶ ቀኒኹም? ናይ ሎሚ ምሸት መደብና ከምዚ ኣብ ስኒትና.com ተሓቢሩ ከም ዘሎ፣ ሓርበኛ ፍስሃ ሰመረ መበል 11 ግዜ መደምደምታን እሞ ብኡ ኸዓ ንሓደ 90 ደቂቕ ዝኸውን ንዕዱማትና ሕቶን ርእይቶን ንኽትህቡ ንሱ እውን ክምልስ ምዃኑ ቀሪቡ ኣሎ። ሕቶ ካብ 1 ደቂቕ፣ ርእይቶ ካብ 3 ደቂቕ ዘይበዝሕ፣ ምኽንያቱ ጻዕቂ ናይ ሰማዕታት ርእይቶኦም ክህቡ ደልዩ ስለ ዘሎ ዕድል ንምሃብ ስለ እንደሊ ማለት እዩ። ምእንቲ እዚ ሓበራ እቲ ሕቶ ወይ ርእይቶ ትህቦ ፎርሜት ጌርኩም፣ ካልኣይ ናይ ቲፎዞ ደጋፋይ፣ ናይ ዓብደላ ደጋፋይ፣ ናይ ኢሳያስ ደጋፋይ፣ ናይ ሕሩይ ምዃን ዘይኮነሲ ከም ንጹሃት ኤሪትራውያን እቲ ሓው ሓርበኛ ሰመረ ፍስሃየ ዝዛረቦ ዝነበረ፣ ካብኡ ተበጊስና ሕቶን ርእይቶን ተሃብና ዝበለጸ ይመስለኒ ይብል። ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስ መኻብር ሃገር ዝወረዶ። ገረብ ኢኻ ወኪል ንባይቶ፣ ምስ መኻብር ሃገር ዝወረዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉ። እምበኣር ብመጀመርያ ብሓበሬታ ዝፈልጥ ሰብ እንተሎ ክኸፍቶ እየ። ብሕልፊ ብሕልፊ ይፈልጥ ይኸውን ኢለ ዝሓስቦ ዕቑባይ ተስፋይ፣ ሓርበኛ ዕቑባይ ተስፋይ ክኸውን ይኽእል እዩ። ከይረሳዕክዎ ከለኹ፣ ዕቑባይ ተስፋይ እቲ ናይ መጨረሻ ፈዳይን ካብ ፈዳይን ናይ ኤርትራ ኣብ ውሽጢ ኢትዮጵያ ዝነበረ ናይ መጨረሻ ብህይወቱ ዝወፀ ዘሎ ሰብ ብዛዕባ ተመክሮ ናቱ ከዕልለና እዩ። ዕቑባይ ተስፋይ ናይ መጨረሻ ፈዳይን ዝብል ኣርእስቲ እዩ። ዕቑባይ ትፈልጥ ትኸውን ዝብለካ ዘለኹ፣ እዞም ሕጂ ዝሰምዮም ዘለኹ ክልተ ኣሕዋት በከሎ ግዛይ ገጾም ስለ ዝነበሩ፣ ምናልባት ኣብኡ ነዊሕ ግዜ ስለ ዝገበርካ፣ ካልኦት እውን ከምኡ ኣፍልጦ ሃልይኩም። ተጋዳላይ ግርማይ ጎነጹን ሓዉ ፍስሃየ ጎነጹን ኣብ ብሪጌድ 73፣ 74፣ 77 ዝነበሩ፣ ዓዶም ኣብ እምባኻኲት ኣከለ ጉዛይ ክኸውን ከሎ፣ ክልቲኦም ኣብ ሓርነት ተሰለፉ እዮም ነይሮም። ግርማይ ጎነጹ ብ77 ምስቶም ብሳግም ዝፍለጡ ካብ ህዝባዊ ግንባር፣ ኣብ ህዝባዊ ግንባር ከም ዝተጸንበረ ይኹን እምበር፣ መስዋእቱ ምስቶም ስዉኣት ዝርዝር ናይ ስዉኣት ኣይተነግረን። ምናልባት ሓበሬታ ዘለዎ ሰብ እንተሃልዩ፣ ናይ ግርማይ ጎነጹ። ሓዉ ፍስሃየ ጎነጹ ኣብ ክፍሊ ህዝቢ ከባቢ ኣከለ ጉዛይ ተመዲቡ ይጋደል ነይሩ። ኣብ መጥፈን ዝተባህለት ቦታ ብዕለት 12 ወርሒ 6 81 ተሰዊኡ። መስዋእቱ ንስድራ ቤት ተነጊሩ እዩ። ንእሽተይ ሓዉ ግርማይ ጎነጹ ግን ደሃይ ስለ ዘይረኸበ፣ ኣሚን፣ ንእሽተይ ሓዎም ሃይለ ሚካኤል ጎነጹ ደሃይ ስለ ዝረኸበ፣ ካብ እስራኤል ዝፈልጡ ሰብ ተደኣ ሃልዮም በጃኹም ሓበሬታ ሃቡኒ ወይ ኣዳልዩኒ ይብል ስለ ዘሎ፣ ሓበሬታ ብናይ ፍስሃየ ጎነጹ ዝፈልጥ ሰብ እንተ ደኣ ሃልዩ፣ ፕሊስ፣ ወይ ኣባና ኣብ nazየማነ@yahoo.ca፣ nazየማነ@outlook.com፣ ወይ ከኣ ኣብ ስኒትና.com ሓበሬታ ጌርኩም ክትራኸቡና ትኽእሉ። ብዙሕ ግዜ ኣብዚ ድሕሪ 40 ዓመት፣ ድሕሪ 45 ዓመት፣ ድሕሪ 30 ዓመት ዝተራኸቡ ሰባት እፈልጥ እየ። ምናልባት ሓው ፍስሃየ ብዝኾነ ይኹን ምኽንያት ተሓቢእካ ካብ ሰብ ተዘሃሊኻ ኮንካ፣ this is the time ቤተሰብካ ደልዩኻ ኣለዉ። ሓውኻ ንእሽተይ ሃይለ ሚካኤል ኣብ እስራኤል ኮይኑ ይሽገር ስለ ዘሎ፣ እንተ ደኣ ብህይወትካ ሃሊኻ፣ please call us at 902-494-2487 right now። ከነራኽበካ ንኽእል። የቐንየለይ። 88.1 ድምፂ ኤርትራ ከምቲ ኩሉ መደቡ ብዘይ ሌላን ጉጉላን ንኹሉ ህዝቢ ክነሳትፍ ደስ ንብል። ይኹንካ መብዛሕትኡ ደስ ዝብለና፣ ይኹንካ ብዛዕባኡ መብዛሕትኡ እቲ ተጋዳላይ ዝኣቱ ናይ ሓርበኛ ናይ ተጋድሎ ሓርነት ኤርትራ ዝነበረ ይኹን እምበር፣ ኣብዚ እውን ዋላ እቶም ናይ ሻዕብያ ኮኑ ናይ ካልኦት ድገፍቲ መጺኦም ርእይቶኦምን ሕቶኦምን ወይ ከዓ ከም ሰብ መጺኦም ኣብዚ ተዓዲሞም ክዛረቡን ነጻ መድረኽ ስለ ዝኾነ ድሕር ከይበልና፣ ቀሪብና ናብዚ እንተተዘራርብና ዝሓሸ መድሃኒት እዩ ነቲ ናትና ሕሉፍ ታሪኽ እብል። ዝሓለፈ ሰንበት ስለምንታይ ንዓብደላ እድሪስ ከም ማዕረ ኢሳያስ ኣፈወርቂ ገበነኛ ቆጺርካዮ ዝብል ሕቶ ተላዒሉ ነይሩ ናባይ። ተጋዳላይ ኢሳያስ ናይ ሕጂ ፕረዚደንት ብትእዛዙ ኣብ ገድሊ ኾነ ኣብ ሕጂ ሓዳሽ ኤርትራ ማእለያ ዘይብሎም ህዝቢ ከም ጸነቱን የጽንት ከም ዘሎን ብዓይኒ ኩሉ ዝረአ እዩ። ይኹን እምበር ኢሳያስ ኣፈወርቂ ብረት ኣልዒሉ ንብጻይ ባዕሉ ተኩሱ ክቐትሎ ብዓይኒ ርእየዮ ዝብል ምስክር ግን ክሳብ ለይተ ሎም ኣይረኸብኩም። እንታይ ደኣ ብትእዛዙ። ዓብደላ እድሪስ እውን ብናቱ ትእዛዝ ሕምቀትን ምሕደራን ኣሽሓት ንጹሃት ተጋደልቲ ኣደዳ ወያነን ሻዕብያን ደርግን ኮይኖም እዮም። እዚ ቅትለት እዩ ንዓይ። ዓብደላ እድሪስ ነቲ ንሱ ዝሓልማ ዝነበረት ኤርትራ ክሃንጽ ብረት ፈጻሚ ሽማግለ ዘይትፈልጦ እናሓብአ ተጋዳላይ፣ ብረት ሕጽረት ኣለና የድልየና ኣሎ ፕሊስ እንዳበለ እንከሎ የብልናን ክብል ጸኒሑ። ኣብ መጨረሻ ሻዕብያ ክትደፍእ ምስ ጀመረት ካብ ሳሕል ከነንሳሕብ እንተበሉ የለን ኣይተንሰሓቡን ኢኹም፣ ኣብኡ ዝተኸዘነ ብረታት ስለ ዘሎ ንዕኡ ገዲፍኩም ከይትወጹ ዝብል ትእዛዝ ሓሊፉ። መስኪን ተጋዳላይ በቲ ምስ ሻዕብያ ወያነ እናተዋግአ፣ በቲ ምስ ኣምሓራ እናተዋግአ ብረታት ብኢዱ ጎቲቱን ስሒቡን ከውጽእ ሻዕብያን ወያነን ከኣ ብጣዕሚ ብጽዕቕ ዝበለ ኩነታት ስለ ዝርከብዎ ተሰዊኡ እቲ ብረታት ከኣ ፈቐዱ ዛሕዛሕ ኢሉ ከም ተረፈ ኣብ ብዙሕ መጽሓፍቲ ተጻሒፉ ኣሎ። ኣብ መጨረሻ ምስ ኣኽዋን ኣልሙስሊሚን ዝፍለጡ ብገንዘብ ናይ ስዑድያ ተሰንዩ ነቶም ንዓመታት ምስኡ ዝተቓለሱ ከም በዓል ሓርበኛ ስዉእ ወልደ ዳዊት፣ መልኣከ ተኽለን ካልኦትን ንድሕሪት ገዲፉ እዩ ሓዳሽ ጀብሃ ክመስርት ዝሃቀነ። ንሻዕብያ ዓብደላ እድሪስ ቀዳድ ማዕጾ ስለ ዝኸፈተላ ጀብሃ መጻወቲት ናይ ሻዕብያን ወያነን ደርግን ብምዃን እታ ሓያል ውድብ ተጋድሎ ሓርነት ኤርትራ ክትዓኑ ዘይግብኣ ዝነበረ ብዓብደላ እድሪስ ምኽንያት፣ ኣብ ፋሕ ብትን ከም ትኣቱ ተገይሩ። ስለምንታይ ንዓብደላ ጥራይ ትብል ተሊኹም? ስለምንታይ ኢለ ኣነ እሞ ንኢሳያስ ጥራይ ዝብል? ምኽንያቱ ኢሳያስ ኣፈወርቂ ናይ ቀደም መራሒ ናይ ሕጂ ፕረዚደንት ስለ ዝኾነ፣ ዓብደላ እድሪስ ከኣ ናይ ከምኡ መራሒ ናይቲ ሰውራ ስለ ዝነበረ፣ he is responsible of the victims of hundred thousands of people, if not 110,000 of Eritrean revolutionaries. በዚ እየ ኣነ ንኽልቲኦም ማዕረ ኢለ ዝቖጸርክዎም። ካብዚ ብዛዕባ እዚ ኣነ ምሳኻ ክገጥመካ እየ ዝብል ሰብ ተደኣልዩ፣ ሎሚ ኣብ ናይ ሰመረ ነድህብ ኣብ መጻኢ ቴሌፎን ኣለኩም፣ ኢሜይል ኣለኩም፣ ደዊልኩም ኣነ ቁሩብ እየ ብዛዕባ እዚ ክካታዕ። የቐንየለይ። ሓው ሰመረ፣ ንመጨረሻን መበል 11ን ምሳና ቀሪብካ፣ ታሪኽናን ዝሓለፈ ታሪኽን ክትነግረና ምፍታንካ፣ ዘብራህካልና ካባኻ ብዙሕ ትምህርቲ ቀሲምና ኢና። ኣነ ብወገነይ፣ ካልኦት እውን ከምኡ። ናይ ግድን ኣይኮነን፣ ሓው ሰመረ ፍስሃየ ኩሉ ክፈልጦ ማለት። ኢንፋክት፣ ብኣንጻሩ እንተርኢናዮ፣ ንሓው ሰመረ ስረኻን ዓቐብ ኣውጻእያ ዝበልናሉ ሰዓታት ነይሩ። ዘየድሊ ሕቶታት እውን ዝሓተትናዮ ነይሩ። ሰመረ በቲ ቁኑዕ ኣዘራርብኡን በቲ ህዱእ ብምዃኑን ግን ከይሓረቐ ብልዙብ መንገዲ ክምልሰልና ጅምር ነይሩ። ሓደ ካብቲ ሕቶ ስጋዕ ሕጂ ንዓይ ዘገረመትኒ እንተሃልያ፣ ሓደ ሓታታይ እሞ ሕጂ ዓብደላ እድሪስ ተጋግዩ እንዳበልካዮ ከለኻስ፣ ስጋዕ ሕጂ ንስኻ ስለምንታይ ዘይተቐየርካ ዝብል ሕቶ ኣብ ቦታኣ ዝነበረት ኣይመስለንን። ምኽንያቱ እምነት ናይ ፖለቲካ ማዕረ ምስ እምነት ናይ ሃይማኖት ዝኸይድ እዩ። ንሓደ ክርስትያናዊ እቶም ናቱ ኣሕዋት ብጾት ግፍዒ ክፍጽሙ እንዳረኣዮም ከሎ፣ ንዓ ግደፎም እዚኦም የበሎም፣ ንዓ ምስልምና ሃይማኖት ተዋሂብ ካልኦት እንተበሉ ኣይኣትውን፣ እምብለይ ኣይብልን እዩ፣ ሕራይ ኣይብልን እዩ። ንሓደ እስላማይ እውን ከምኡ። ስለዚ እቲ እምነት ናይ ፖለቲካ ማዕረ ሃይማኖት ስለ ዝኾነ ብዙሕ ሰብ፣ መብዛሕትኡ ሰብ ካብቲ እምነቱ ለቓቕ ኣይብልን እዩ። ንምሳሌ እንድሕር ኢልና ሕጂ እዞም መብዛሕትኦም መንእሰያት ፈቐዶ ባሕርን ፈቐዶ ሳህራን ዝጥሕኑን ዝጠፍኡን ዘለዉ እኮ ደቂ ተጋደልቲ እዮም። ይግደፍ ንብዙሓት ሰባት ኣሲራ፣ ንብዙሓት ሰባት ቀጥቂጣ፣ ንደቆም ካብ ዓራቶም ወሲዳ ትኣስር፣ ነንስቶም ትዝርፍ። እዚ ኩሉ እንዳረኣዩ ከለዉ ግን ክሳብ ሕጂ ይግደፍ ወይ ሞት እዮም ዝብሉ ዘለዉ። ስለዚ ከምዚ ኣነ ተዋህዶ ኮይነ ተዋህዶ ወይ ሞት ዝብል እቲኣ ኸዓ ልክዕ ከም ሃይማኖት ስለ ዝኾነት ሰመረ ፍስሃየ ስለምንታይ ዘይቀየርካ ዝብል ሕቶ ጌጋ እዩ። እንተ ደኣ ሰመረ ፍስሃየ ቀይር ኮይኑ ንስኻትኩም ክቐይርኩም ዶ? እንተቐየርኩም ናበይ እንተልና ናብ ሻዕብያ ማለት እዩ። ካልእ ዝቕይርዎ ነገር የለን። እዚ ኸዓ ካብ ቆሎስያ እንታይ እዮም ዝብልዎ? መለሳ ቆሎስያ ገለ ዝበሃል ምስል ኣሎ። እንድዒ፣ ሰመረ ትፈልጣ ተኾንካ መለሳ ቆሎስ ጥጥቖ ዝበሃል ኮይኑ ማለት እዩ። ስለዚ እዚኣ ሓንቲ፣ ክምልሳ እውን ኣይግባእን እዩ። እታ ሕቶ እውን ኣብ ቦታ ኣይነበረትን። ዝኾነ ኮይኑ እቲ ሕቶ ንሓቶ ግን ንሱ ባዕሉ ዝበለና፣ ኣነ እኮ ኣባል ነይረ ደኣ ዝብል ዘለኹ እምበር ከም ላዕሊ ቦታ ዝነበረኒ ጌርኩም ኣይትሕሰቡኒ። ከም ኣባል ናይታ መንበር ግን ዘማኸርዎ ነገር ኣሎ፣ ዘየማኸርዎ ነገር ኣሎ። ስለዚ እቲ ዘይፈልጦ ኣይፈልጦን እዩ ማለት እዩ። ስለዚ ካብ ተበጊስና ካብዚ ዝተዛረቦ ዘዕለለና ጀሚርና እንተ ንሓትት ጽቡቕ ነይሩ። Mic is open now. ሕቶኹም ርእይቶኹም 902-494-2487። 90 ደቂቕ እየን። ሕጂ እንዳደወልኩም ተጠቐሙለን፣ እንተዘየልዩ ግን ዳሕራይ ኣብ ምድንጓይ ከይንኣቱ። Alright. First caller. Hello፣ መን ክብል? መርሓባ ናዚ። ያ፣ መን ክብል? ወዲ ዓንተር ካብ ጅዳ። ኣህለን ያ ሓቢቢ። ከመይ ኣለኻ? ጽቡቕ፣ ጽቡቕ፣ ከመይ ትኾን? ስምዓኒ። ያ። ኣቐዲመ ንሰመረ ፍስሃየ የመስግኖ፣ ብጣዕሚ፣ ብጣዕሚ የመስግኖ። ካብኡ ቀጺለ ግን ሰመረ ፍስሃየ ምስዚ ኩሉ ልቦንኡን ምስዚ ኩሉ ንፍዓቱን ገና ኣብ ቃልሲ ስለ ዘየለ፣ ካብ ቃልሲ ጠጠው ኢለ ኣለኹ ኢሉ ዝበለ መሲልኒ። ከም ሰመረ ፍስሃየ ዝኣምሰሉ ካብ ቃልሲ ጠጠው ክብሉ ኣይግባእን እዩ እሞ፣ ነዚ ዝኸይድ ዘሎ ዘሕትልትል መሪሖም ክቃለሱ ዝኽእሉ ሰባት ስለ ዝኾኑ፣ ኣብ ቃልሲ እንተኣተወ ሓይሽ ይብል። ኦኬ፣ ሰመረ፣ እንታይ መልስኻን? ሓንሳብ፣ ሓንሳብ፣ ናዚ፣ ካልኣይ፣ ብዛዕባ ናይ ተጋድሎ ሓርነት ኤርትራ ፈርከሽከሽ ምባሉ ተዛሪብካ። ያ። ልክዕ ፈርከሽከሽ ኢሉ። ግን ክብለካ ዝደሊ ኣነ፣ ኣቐዲምካ ክትርዳእኒ ንስኻን ሰማዕትናን፣ ኣነ ጁ ዝበልኩ ወዲ ኣስመራ እየ። ሃይማኖት፣ ኣውራጃ፣ ዓሌት ኣይጥቅዓንን እዩ። ኣብ ሙሉእ ዓለም ፋሕ ኢሎም ኣለዉ ኸዓ ኩሎም ፈለጥተይ። ካብ 80 ካብ 100 ክርስትያን እዮም ብምሉኦም ኣዕሩኽተይን ቤተሰበይን። ናይ ሃይማኖት የብለይን ንክትፈልጡ ኢለ ኣቐዲመ። ንፈልጥ ኢና። ዓብደላ እድሪስ እውን ፍልጠት የብለይን ምስ ዓብደላ እድሪስ። እንተኾነ ግን ዝኾነ ይኹን ውድብ፣ ዝኾነ ይኹን መንግስቲ ክፈርስ ከሎ፣ ክዓኑ ከሎ፣ እታ ሃገር ወይ እታ ውድብ ብርቱዕ ጸጥታ ካብ ዘይምህላዋ እያ ትዓኑ። ጽቡቕ። ጸጥታና ድኹም ነይሩ እንተበልና ዶ ኣይምሓሸን? ጸጥታ ናይ ተጋድሎ ሓርነት ኤርትራ ድኹም ነይሩ። ምኽንያቱ ኩልና ንፈልጦ ኢና። ስጋብ ኣብ ውሽጢ ቤት ማእሰርቲ ብስላዕ ተቐቲሎም ዝሞቱ ጀጋኑ ሓርበኛታት ተጋደልቲ ኣለዉና፣ በዓል ሃይለ ወልደስላሴ ዝቐተልዎም። ጽቡቕ ኣለኻ። ስለዚ ጸጥታ እዩ ድኹም ነይሩ ቅድሚ ዓብደላ እድሪስ ምባልና። ኣነ ንዓብደላ እድሪስ ናጻ ከውጽእ ኢለ ኣይኮንኩን። ደሓን ክምልሰልካ እዩ። ድኹም ነይሩ፣ ካብ ድኽመት ጸጥታና ዝተላዕለ ፋሉል ተፈጢሩ። ፋሉል ፋሕ ኣቢልዎ ተጋድሎ ሓርነት ኤርትራ። ከምኡ እንተበልና ይሓይሽ ይመስለኒ። ኣነን ብጻይ ታረቀ ገብረትንሳኤን ዝተባህለ ኣብ ኣስመራ ኣሎ ሕጂ ብጻየይ። ናይ ከቢድ መሳርያ ሓላፊ ነይረ ኣነ ኣብ መዓስከራት ሩብዛ በዓል ፍጹም፣ መዓስከር ፍጹም። በቲ ዝገብሮ ዝነበርኩ ኣገባብ ጌጋታት ስለ ዝረኣኹ፣ ነቲ ሓላፊ ናይ መዓስከር ዓብዱ ዓብደላ ኣብ ዓዲ እንግሊዝ ኣሎ ሕጂ፣ ንብዙሓት ተጋደልቲ ስለ ዘባህደለን ዘጋራጨወን፣ ሕሙማት ኣብ ማእከል መዓስከራት ክሞቱ ስቕ ኢሉ ስለ ዝረኣየ፣ እንዳሞቱ ክሞቱ እንዳደለዩ፣ ብኡ ስለ ዝተዛረብኩ ዝተማጎትኩ ምስኡ፣ ብዙሕ ሽግር ፈጢርና፣ ናይ ሞት ፍርዲ ደብዳበ ተሰኪምና፣ ኣነን ታረቀ ገብረትንሳኤን ናብ ወተሃደራዊ ቤት ጽሕፈት ከይድና ኢና። ተስፋይ ተኽለ ተቐቢሉ ኸኣ፣ እታ ደብዳበ ምስ ኣንበበ ሰንቢዱ፣ "ወዲ ዓሊ፣ ናይ ሞት ፍርዲ ዝግብኦም ይብለኩም ኣሎ። ንሕና ካብ ገዛና ክንወጽእ ከለና ንሞት ንመስዋእቲ ንሃገርና ንህዝብና እናወጺና። ዘረብኡ ሰሚዕካ ኣለኻ፣ ደብዳብኡ ዘረባና ስማዕ" ምስ በልናዮ፣ ምስ ነገርናዮ እቲ ኩሉ ዝነበረ ጌጋታት ሰንቢዱ፣ "ወዲ ዓሊ፣ እዚ ትብልዎ ዘለኹም ጌጋ እንተኾይኑ፣ ጽባሕ ንግሆ ሓላፍነት ትሕተቱ ኢኹም" ኢሉና። ሕጂ ጽባሕ ንግሆ ኣብ ግርግር ንራኸብ። መርሓባ። ግርግር ተበጊስና ክንከይድ ኣብ መዓስከር ሳልሕ ሹም ምስ በጻሕና፣ ነፈርቲ ንመዓስከር ፍጹም ሓመድ ገይረን ደብዲበንኦ። ብዙሕ ማህሰይትን ብዙሕ ክስታይን ተረኺቡ። ደሓር ነፈርቲ ምዃነን ሰሚዕና፣ እቲ ንሕና ዝበልናዮን ተስፋይ ተኽለ ብምሉኡ ተራእዩ። በዚ ምኽንያት እዚ ኸኣ ንሕና ሓቀኛታት ኮይና ተረኺብና። ስለዚ ንዓና እዚ መን ኢኻ ትብሎ ዓብደላ እድሪስ ኣይፈረደናን ወይ መልኣከ ኣይፈረደናን ንዓና። ዓብዱ ዓብደላ ዝበሃል እቶም መርሕነት ዝልእኽዎም ዝነበሩ፣ እቶም ኮራኹር ናቶም እዮም ንተጋዳላይ ከፊኦሞ ዝነበሩ። እቶም ኮራኹር ኣብ ታሕቲ ኮይኖም ሰርሑ ዝነበሩ። ስለዚ ተጋድሎ ሓርነት ኤርትራ ብሰንኪ ኮራኹርን ብሰንኪ ጸጥታን ብሰንኪ ፋሉልን እያ ፈሪሳ ይብል። የቐንየለይ ናዙ። ጽናሕ፣ ሰላም ዓለይኩም። ኣይትውጻእ፣ ክምለስ ክህበካ እዩ። ኣነ እውን ክምልሰልካ ጽቡቕ፣ ንእሽተይ። ጽቡቕ፣ ጽቡቕ። ሰመረ። ኦኬ፣ መጀመርያ ብጣዕሚ እቲ ድምፅኻ ክሰምዕ ከለኹ በዓል መለስ ብዙሕ ደስ ይብለኒ። ከምዚ ትዕዘቦ ዘለኻ እውን ኣብዚ ኩሉ ዝሓለፈ ኩሉ ተዛረብናሉ እቲ ዝሳተፍ ኣካል ተሪኢኻ ከማን ብጣዕሚ የሸግረካ። ካብ ሓደ ሸነኽ ጥራሕ ምዃኑ እቲ ኩሉ ነገር እንብሎ እውን ሕጂ እዛ ዝጠቐስካያ ናይ ሃይለ ወልደስላሴ ዝወሰዳ ስጉምቲ፣ ማለትሲ ኣነ ዝከረኒ ኣብ ጋሽ ሓደ ተጋዳላይ ንሞት ተፈሪዱ፣ ኣቦ ወንበር ኣሕመድ ናስር ስለ ዘይነበረ ብናይ ቶቴል ተገይሩ ከምሳት ተባሂሉ ፋሉል ክንደይ ዋጭ ዋጭ፣ ምኽንያቱ ብርሃነ ተስፋይ ዝበሃል ሽም ስለ ዝነበሮ እቲ ሰብ ማለት እዩ። እዚ ሃይለ ወልደስላሴ ዝቐተሎ ዝበልካዮ ሰብ ግን፣ ሱሌማን ዲኒ። ናይ መሓመድ ናይ ኢብራሂም ዝበሃል ሽም ስለ ዝነበሮ እቲ ኩሉ ፋሉል ንብሎ ዝነበርና ድምፁ ከማን ዘኪርዎ ከማን ኣይፈልጥን ኣብቲ ሜዳ ክትብል ትኽእል። ዝኾነ ኮይኑ ሕጂ ኣነ እንታይ ክብል ደልየ መስለካ፣ ኣብቲ ሕቶኻ መታን ክምለሽ ብዛዕባ ናተይ ኣብቲ ናይቲ ውድባት ኩነሃት ደይ ምስታፍ ዝበልካያ እንድያ። ኣብቲ ኮረኮን ኣቲና እቲ ናይ ፋሕፋሕ ኩነታት ምስ መጸ፣ ከምቲ ኣቐዲመ ደጋጊመ ዝጠቕሶ ዝነበርኩ፣ ንዓይ፣ ተጋድሎ ሓንቲ ኤርትራ ሕጂ እውን ደጋጊመ ዝብሎ ምስሊ ናይ ህዝቢ ኤርትራ ስለ ዝነበረት፣ መልክዕ ናይ ህዝቢ ኤርትራ ስለ ዝነበረት ተጋድሎ ሓንቲ ኤርትራ ብልበይ ኣሚነ ህይወተይ ከፊለ ይኸይድ ነይረ ማለት እዩ። ኣብ ኮረኮን ኣቲና ፋሕ ምስ በልና ግን ነቲ ኩሉ ዝምባሌታት ተሰኪሙ ዝኸይድ ዝነበረ ውድብ ኣብ ነፍሲ ወከፍ ዝምባሌ ፋሕ ኢሉ ተሪፉ ማለት እዩ። ሕጂ እውን እንድሕር ኣስተውዒልና ሓደ 50 60 ዝኾና ውድባት ኣብ ወጻኢ ክንቀሳቐሳ ንርኢ ማለት እዩ። ሕጂ ኣነ ካብታ ኮረኮን ክብገስ ከለኹ እቲ ናይ መደምደምታ ዝብሎ ዘሎ ናዝቦ ናብኡ ክንበጽሕ ኢና ማለት እዩ። ድሕሪ ሕጂ በቃ ኣብዚ ዘሎ ዝምባልታት እዚ ኢደይ ከእቱ እቲ ሕልናይ ከማን ኣይፈቕዶን ኢለ ዓጽየዮ እቲ ነገር ማለት እዩ። ከምዚ ዝበልካዮ ዋላ ካብ መጀመርያ ኣብዚ ኣብ ካርቱም ከለኹ ብዙሓት ካብተን ውድባት ገለ ሓቲተናኒ እየን ምስ ኣሃተን ንክኸውን። ዋላ EDM ከይተረፉ ገርጊስ ማሲ ንዓይ ብጻየይ እዩ ካብ ቀደም ስለ ንፋለጥ ዝነበርና። ገርጊስ እቶም EDM ማለት እዩ በዓል ገረብርሃን ዘርአ እቶም ኣነ ዝቃለሶም ዝነበርኩ ንጉዕዞኦም ማለት እዩ። ዋላ ንሳቶም ከይተረፈ ካርቱም ሓቲቶም ምስኦም ክኸውን። ሕጂ ዝኾነ ኮይኑ እንታይ ክብል ደልየ መስለካ፣ እቲ ናይታ ውድብና ኣብ 20ታት 30ታት ፋሕፋሕ ምባል ኩነታት ምስ ረኣኹ ብጣዕሚ እየ ሓዚነ። ብጣዕሚ እንታይ እሞ ክብለካ እየ ማለት ሲ፣ ነብሰይ ሲ ሳዕሪ እየ ነይረ። ኣነ ኣብ ኮረኮን ሲ ኣብ ነፍሲ ወከፍ ኣብ ሰሙን ኣብ ሰሙን ይወድቕ ነይረ ብሕማም ብጓሃ ጥራሕ ማለት እዩ ሓፂሩ። ሕጂ እቲ ከም ዝብለካ ኣነ ካብኡ ንክርሕቕ ልክዕ እዩ። ብዛዕባ ሃገረይ ዝኾነ ይኹን ነገር ኢሳያስን ሰዓብቱን ዝገብርዎ በደል ገበናት ክሰምዕን ክርኢ ከለኹ ኣብ ኣኼባታቶም ይኹን ኣብ ዝኾነ ይኹን ካብ ምዝራብ ኣይዓርፍን እየ። ግን ኣብ ዝኾነ ይኹን ውድብ ኢደይ የእትየ በዚ ንውፃእ በዚ ንእቶ ወይ ከዓ ከምዚ ንኹን ከምዚ ንግበር ናይ ምባል እንታይ ባህላተይ ኩሉ ዓፅየ ጠጠው ኢለ ማለት እዩ። ኦኬ። ሕጂ እቲ ናብ ተኻትብሎ ከምቲ ዓንተበይ ጠቒስካያ ማለት እዩ። ናይ ፀጥታ ጉድለት እዩ ኣብቲ ውድብና ዝነበረ። ብሓፈሻ ንዓይ ብርእይተይ፣ ናይ ኩልና ሓላፍነት እዩ ነይሩ። እቲ ውድብና ኣብዚ ከምዚ ዝኣመሰለ ኩነታት ንክወድቕ ናይ ኩልና ሓላፍነት እዩ ነይሩ። ኣነ ብልዕሊ ኩሉ ልክዕ እዩ እቲ መሪሕነት ብዓቢኡ ሓላፍነት ኣለዎ። መሪሕነት ክበሃል ከሎ ግን ዓብደላ እድሪስ ኣይኮነን። ኣባላት ፈጻሚ ሸማግለ ትሽዓተ እዮም ነይሮም። ትሽዓቲኦም ሓላፍነት ኣለዎም ኣብቲ ኩሉ ዘጋጠመና ሽግራት። ግን ብልዕሊ ኩሉ ንዓይ እቲ ላዕለዋይ ካድር ዝበሃል ናቱ ግደ ዓብዪ ነይሩ ኣብ ምፍራስ እቲ ውድብ ዝብል ኣነ ኣብ ውሽጦም ኣትየ ማለት እዩ። ምስኦም ኣባል ኮይነ ማለት እዩ። ንሕና ዝገበርናዮ ጌጋታት ድዩ ጉልሃት ድዩ ኣብቲ ውሽጢ ንዝኾነ ይኹን ናይ ምስሕሓባት ናይ ምፍጣር ተፃወትናዮ ግደ ብሓቂ ነቲ ውድብና ኣብ ሓደገኛ ኩነታት ከብፅሖ ክኢሉ ማለት እዩ። ሕጂ እቲ ኩሉ ንዛረቦ ዘለና ኣነ ከም ዝሰመረ መጠን ማለት እዩ ዕላምኡ እንታይ እዩ? ጽባሕ ንግሆ ናይ ታሪኽ ጸሓፍቲ ሰባት ክህልዉና እዮም። እቶም ዝጽሕፉ ነቲ ታሪኽ ካብቲ ሓደ ካብ ኩሉ ሰብ ክረኽብዎ ዝኽእሉ መበገሲ ነቲ ዝሓለፈ ጉዕዞ ናይቲ ቃልስና፣ ጽሑፋት ክኾኖም ዝኽእል ክኸውን ይኽእል እዩ ዝብል ግምት ኣለኒ። እዚ ኩሉ ንብሎ ዘለና ማለት እዩ ሕጂ እምበር ሰመረ ዝበሎ ሓቂ እዩ፣ እቲ ካሊእ ዝበሎ ከዓ ሓሶት እዩ ማለት ኣይኮነን። ወይ ከዓ እቶም ካልኦት ዝበልዎ ሓቂ ኮይኑ ሰመረ ዝበሎ ሓሶት እዩ ማለት ክኸውን ናይ ግድን ኣይኮነን። ኣነ እቲ ዝነበርኩሉ፣ እቲ ዝወዓልኩሉ፣ እቲ ዝገመትክዎ፣ እቲ ድመዘንክዎ ኩሉ ኩነታት ብዘይቀለ ዓለም ክዛረበኩም ፈቲነ ማለት እዩ። ንዓይ ኣየሸግረንን እዩ። ኣብ ዝኣምነሉ ኣነ ኣብ ሜዳ ከለኹ ኣትሒዘ ፍሉጥ እየ ነይረ። ድሕር ኣይብልን እየ ነይረ ክዛረብ። ግደፍ ሰብኣይ። ኣብዚ ሕጂ ዘለኽዎ ኩነታት ሲ ኣብ ኮረኮን እቲ ዝኸፍአ ኩነታት እዩ ነይሩ። ኮረኮን ሲ በቲ ከበሳዊ ትምክሕቲ ተላዕጢጡ ዝኸይድ ዝነበረ ኣካል ተዓብሊሉ ዝኸይድ ዝነበረ ኩነታት እዩ ኮረኮን። ነቲ ኩሉ ምስ ወታደራዊ ቤት ጽሕፈት ዝነበረ ምስ ብረቱ ዝደሓነ የሚን እንዳበልካ ብሓፈሻ ዝኸደሉ ዝነበረ ግዜ እዩ ነይሩ። ኣብኡ ግን ዋላ ሓንቲ መዓልቲ ርእሰይ ኣድኒነ ኣይፈልጥን እየ። ትኽ ኢለ ዛረብ ነይረ። ብቐጥታ ዛረቦም ነይረ። ነቶም ከምኡ ዝብሉ ዝነበሩ ጉጉያት ኢኹም፣ ሃገር ተጥፍኡ ኣለኹም ይብሎም ነይረ። ሕጂ እንታይ እቲ ናተይ ኣበሃህላ ብሓፂሩ፣ እቲ ዝኣምነሉ ከይተሸገርኩ እየ ዝዛረበሉ። እቲ ዝኣምነሉ ንኸቕርቦም ዝኽእል ሰባት ንኸረድእ ድሕር ኣይብልን እየ። እዚ ናተይ እምነት ኣብ በዓል ስዉእ ወልደራዊት ይሪኦ ነይረ፣ ኣብ በዓል ስዉእ መልኣከ ተኽለ ይሪኦ ነይረ። ምስ ዓብደላ እድሪስ ከምቲ ቅድሚ ሕጂ ጠቐስክዎ ብዙሕ ዕድል ኣይረኸብኩን ንኽፈልጦ እቲ ኩነታት፣ ግን ብበዓል መንገዲ ናይ በዓል ስዉእ መልኣከ ይሰምዕ ነይረ ማለት እዩ። ንሑሴን ከሊፋ ብቐረባ ፈልጠ፣ ሽግራት ተጋጥመና ነይሩ፣ ግን ብዓይኒ ንሃገሩ ሞታ ኤርትራ ኣስላማውያን ክርስትያናውያን ብሓሳብ ኮይኑ ናይ ምኻድ እምነቱ ግን ክሕደሉ ኣይክእልን እየ። ብዓይነ ይሪኦ ስለ ዝነበርኩ ምስኡ። ስለዚ ንዓይ እቲ ቀንዲ መንቀልን መበገስን ናይቲ ቃልሰይ ናይቲ ስምዒተይ ኩሉ ኤርትራዊ ካብ ደንከል ሳሕል፣ ካብ ሳሕል ባርካ፣ ጋሹ፣ ከበስኡ ኩሉ ብሓባር ኮይኑ ዝኸደሉ መንገዲ ሃይማኖት ከይፈላለየና ዋላ ካሊእ ኩነታት ከይፈላለየና ምስቲ ዝነበርና ጸገማት ናይ ዋላ እንዳተጓዓዝና ክንፈትሖ ንኽእል እንዳረኣና እንኸደሉ ቃልሲ ኣሚነ ይኸይድ ነይረ ማለት እዩ። ሕጂ ንወዲ ዓሊ ቁርትለይ እታ ሽሙ ክምልሸሉ፣ እታ ኣብ 75 ቀሊል ኣይኮነን እቲ ውድብና፣ ዋላ ንናዝ እውን ምናልባሽ፣ ክምልሸልካ። 75 እቲ ኣብቲ ተጋድሎ ሓንቲ ኤርትራ ዝመጸ ብዝሒ ሓድሽ ተጋዳላይ ቀሊል ኣይነበረን። ሕጂ ነቲ ውድብ ነዚ ዋሕዚ ናይ ሓድሽ ተጋዳላይ ኣብቲ ውሽጡ የእትዩ ንኽቆጻጸሮ፣ ኣብቲ ውሽጡ እትዩ ምስቲ ዝጸንሖ ናቱ ዲሲፕሊን ተሰማሚዑ ክኸይድ ንኽገብሮ ቀሊል ኣይነበረን። ምኽንያቱ ብዝሒ ነይሩ ብጣዕሚ። ካብቲ ብዝሒ ዝኸፍአ ግን እቲ ከበሳዊ ትምክሕቲ ነይሩና። ኣነ ሓደ ካብኡ እየ ነይረ። ከበሳዊ ትምክሕቲ ነይሩና። ነቲ ገዲም ተጋዳላይ ብንዕቐት ናይ ምርኣይ ኩነታት ነይሩና። ገዳይም ተጋደልቲ መርሓባ ኢሎም እዮም ተቐቢሎምና። ግን ንሕና ኣይከኣልናዮን፣ ኣይፈለጥናዮን፣ ኣይተረዳእናዮን እቲ ጉዕዞ ናይቲ ቃልስና። ሕጂ እዚ ኩነታት እዚ፣ ከምቲ ዝበልካዮ ወዲ ዓሊ፣ ነቲ ዝነበረ ጌጋታት፣ ንኣብነት ናይ ጸጥታ ዓቕምና ነቲ ዋሕዚ እቲ ብጸጥታ ክትምልሸሉ ኣይከኣልን እዩ ነይሩ። ብፖለቲካዊ ዓይኒ ጥራሕ እዩ ዝጥመት ነይሩ። ከምኡ ከዓ ክንጥምቶ ከዓ ናይ ግድና ነይርና። ሕጂ ክንቃለሶ ጥራሕ እዩ ነይሩና። እቲ ገድሊ ከምዚ እዩ ክንብል ጥራሕ እዩ ነይሩና። ስለዚ እቲ ስምዒታት ናይቲ ሕብረተሰብ ኤርትራ እንድዩ እቲ ሕቶ፣ ኣብቲ ናይ ኮንክሉዥን ዝበጽሓሉ ወይ ከዓ ኣብቲ ናይ መደምደምታ ዝበጽሓሉ እውን ክጠቕሶ እየ። ብሕጂ እውን እንተኾነ ህዝቢ ኤርትራ ኩሉ እንታይነቱ ኣለልዩ ክኸደሉ ዝኽእል መንገዲ እንተደይሃልዩ ዋላ ሓንቲ ነገር ክንገብር ኣይንኽእልን ኢና። ኦራይት። ናዚ፣ ናዚ። ኣህለን ያ ወዲ ዓሊ። ናይ ሰዓትን 40 ቃለ መሕተት ዝገበርክዎ ምስ ኤሬና ኣሎ። ዕለት 3 ወርሒ 12። ኣብኡ ኣብቲ ናይ፣ ኣብ ተጎርባ እውን ኣሎ፣ ኣብቲ ስእሊ ብየማን ዘሎ። 3። ኣብ ትሕቲ ናይ ወዲ ፍሊጶ ስእሊ ኣላ፣ ናተይ ስእሊ። ኣብኡ ጸቒጥካ እታ ስእሊ ናተይ፣ እቲ ቃለ መሕተት ብምሉኡ ክርከብ ይከኣል እዩ። እቲ ጌጋታት ዝተገብረ ብምሉኡ ተንቲነዮ ኣለኹ። ብወገን ተጋድሎ ሓርነት ይኹን፣ መራሕቲ ይኹኑ፣ ናይ ሕክምና ይኹኑ፣ ወተሃደራዊ ይኹኑ፣ ክፈልጥዎ ዝደልዩ ሰባት ኣብኡ እዩ፣ ተው ይረኣይዎ። መርሓባ። ምኽንያቱ ኣነ ናብትን ናብትን ኣይኮንኩን፣ ኣብቲ ኪለ ዝኸይድ ሰብ እየ። ስጋብ ሕጂ ካብ ቃልሲ ኣለኹ፣ ክቃለስ ከኣ ስጋብ መጨረሻ ህይወተይ። ወርሒ 3 12 ኣየናይ ዓመተ ምህረት እዩ እዚ? 2016፣ ዕለት 3 ወርሒ 12 ምስ ዮሃንስ ተስፋማርያም ዝገበርክዎ ቃለ መሕተት ናይ ሰዓትን 40 ደቂቕን ኣሎ። ኣይ ቲንክ ርእያ ኣለኹ፣ ግን መሊሰ ክደግማ እየ። ወዲ ዓሊ ዓንተር ትብል ኣላ፣ ኣብ ተጎርባ እውን ኣላ፣ ኣብ ጽዋ ኣሎ ዓብዱልዓዚዝ ኣሕመድ። ኦኬ፣ ኣነ ቁርብተይ ክምልሰልካ ሓሲበ ነይረ፣ ግን እታ ግዜ እታ መልሲ ናይ ሰመረ ነዋሕ ስለ ዝኾነት፣ ብሓጺሩ። ሓንቲ ኣላ፣ ከበሳ ንብል ኩሉ ግዜ፣ ከበሳ፣ ከበሳ፣ ከበሳ ከም ናይ ክርስትያን ቦታ ኣይንውሰዶ። ከበሳ ኣስላምን ክርስትያንን ኢና። ኣሽሓት ዓሳውርታ፣ ኣሽሓት ሳሆ፣ ኣሽሓት ጀበርቲ ኣለዎ። ትግረ ዝዛረቡ እስላም ኣለዎ። ስለዚ ገለ ገለ ሰባት እታ ከበሳ ምባል ብሽፉን ጌርካ ከም ናይ ክርስትያን ቦታ ጥራሕ ዝሓስብዋ ሰባት ኣለዉ። ከበሳ ኣስላምን ክርስትያንን ኢና። መታሕት እውን ኣስላምን ክርስትያንን እዮም። ኣብ መንሳዕ ዓቢለን ክርስትያን ብዙሓት ኣለዉ። ኦኬ። ስለዚ ኣይንፍለዮ፣ እቲ ናይ እስላም፣ እቲ ናይ ክርስትያን። ጽቡቕ ኣለኻ። ኣይንጋገ ኣሕዋት። ኣይንጋገ ኣሕዋት ኢና። ትሩ። እምበኣረይ ኣነ ኣቦ ሓጎይ ንጥልያን ክዋግኡ ከለዉ፣ ኣቦ ሓጎይ እዮም ደግያት ኣቡበከር። 22 ዓመት ተዋጊኦሞ፣ ደግያት በይን፣ ቀሺ ዘርኡን ሰብ ኮርባርያ፣ 50 ዕጡቓት ሰብ ብረት ሒዞም ናብ ኣኮለጉዛይ ከይዶም ኣብ ደንደስ ባሕሪ ምስ ኣቦ ሓጎይ ዓጢቖም ተዋጊኦም እዮም። ምስ ኣቦ ሓጎይ ኮይኖም ንጥልያን። ንሕና ኣስላምን ክርስትያንን ኣሕዋት ኢና እቶም ሰባት። እዚ ናይ ለምቅነ፣ ናይ በዓል ተስፋጽዮን፣ ናይ በዓል ሃብተማርያም ኣብርሃ ዝግበር ዘሎ ዕብዳን ኣይንስዓቦ። ሃገርና ክነድሕን። Thank you, thank you. ኣሕዋት ኢና። እንታይ ዝግበር ዘሎ ጌጋ? ኣሕዋት ኣይንጋገ ሕጂ። እቲ ዝሓለፈ ጌጋ ብኡ ተጣዒስና ተኣሪምና ንስራሕ። ሃገርና ንምለስ። ሕጂ እውን ናይ ኤርትራ ጽባሕ ንግሆ ናበይ ከም ትኸይድ ኣይንፈልጥን እኮ ኢና ናዚ። ኣይንፈልጥን፣ ልክዕ ኣለኻ። እንታይ ይኸይድ ኣሎ? እ? ንቃለስ። ኣነ ካብ 1965 ተቓላሳይ እየ። ካብ ውሽጢ ኣስመራ ጀሚረ እየ። ምስ በዓል ሰለሙን ወልደማርያም፣ በዓል ወልደሚካኤል ሃይለ ጀሚረ ኣነ ክቃለስ ከለኹ፣ ካብ ወዲ 13 ዓመት ከለኹ እየ። ንእሽተይ ሓወይ እውን ወዲ 12 ዓመት ኣብ ህዝባዊ ግንባር ከም መራሒ ሓይሊ ኮይኑ ኣብ 61 እንዳተቓለሰ ኣብ ግንባር ግንዳዕ ተሰዊኡ፣ ኣብ ቅድሚ ናጽነት ብክልተ ወርሒ። ድሕሪ 18 ዓመት ምቅላሱ። ንሕና የብልናን እዚ ናይ እስላም ናይ ክርስትያን ዝበሃል የለን። ኤርትራ ናይ ኤርትራውያን እያ። ናይ ኣዕራብ ኣይትኸውን፣ ናይ በዓስ ኣይትኸውን፣ ወላ ናይ ክርስትያን ኣይትኸውን፣ ወላ ናይ እስላም ኣይትኸውን። ኤርትራ ናይ ኤርትራውያን እያ። እዚ Thank you, thank you፣ ከንቲ ወዲ ዓሊ። ኣሕዋት እዝኒ እንተለና ንስማዕ፣ ወዲ ዓሊ ይብለና ኣሎ። ኤርትራ ናይ ኤርትራውያን፣ ኣስላመይቲ ይኮነት፣ ዓረባዊት ኣይኮነት፣ ክርስትያናዊት ይኮነት፣ ናይ ኩላህና ሓቢርና ብሓንሳእ ንቃለስ። That's a big point. I thank you. ኣብ ላይን እትየካ ዘለኹ መን ክብል? ኣና ሃይላብ። መርሓባ ሃይላብ። ያ። ሰላም፣ ሰመረ ወኩልኹም። ያ፣ ወዲ ዓሊ ዓንተር ጽቡቅ እዩ ተዛሪቡ። ከበሳ ናይ ክርስትያን ኣይኮነን፣ ከበሳ ወይ መታሕቱ ናይ እስላም ኣይኮነን። ኩሉ ኣብ ኩሉ ኣሎ። የስ፣ ሓቅኻ ኢኻ፣ ጽቡቅ ኣለኻ። እንተኾነ ግን እቲ ክግለጽ ከሎ፣ እቲ ቀንዲ ዕላምኡ፣ ቅድሚ ሎሚ እውን ኣተሓሒዝና ስለ ዝተዛረብናዮ፣ እቲ ናይ ክርስትያን ሓይሊ ንምባል እዩ እቲ ናይ ከበሳ ዝመጸ። So anyway፣ ሕጂ ግን ኣብታ ኣሽመይ ክምለስ፣ ኣብቲ ናተይ፣ መጀመርያ ሓንቲ ነገር ንሓውና ሰመረ ክብሎ ዘሎ፣ ድምጽኻ ትሑት ኣሎ። I'm sorry? ድምጽኻ ትሑት ኣሎ። ትሑት ኣሎ፣ ኣነ ዓው ኢለ እዛረብ ኣለኹ ግን፣ ኦኬ። ንሓውና ሰመረ ክብሎ ዝደሊ እዚ፣ ካብ ዓብደላ ንላዕሊ ዓብደላ ክትኸውን ምድላይካ ቁሩብ ግርም ከይበለኒ ይተረፈን። ካብ ዓብደላ ንላዕሊስ ዓብደላ ክትከውን ምፍታንካ? ዓብደላ ክትከውን፣ እያ። ሰመረ ድዩ ዝፍትን ዘሎ ካብ ዓብደላ ንላዕሊ ክኸውን? ነይሩ እንተዝኸውን ሲ፣ ያ ኣኹና ሰመረ ቁሩብ ዝሕል ደኣ በል፣ ገለ ምበሎ ነይሩ። ግን ናብቲ ቀንዲ ተኣሽመይ ክመጽእ፣ እቶም ዲሞክራሲያውያን ትብሎም፣ ሓውና ሰመረ፣ እቶም ገዳይም ማለት እዩ። እቶም ገዳይም ክንብል ከለና ከኣ በዓል ዓብደላ። ገዛኢ ኣሚን ሓይልኣብ ገለ ነገር ግበረላ፣ ዋላ ስኒትና እንተኾነ፣ ቮሊዩም ናትካ ብጣዕሚ ትሕት ኣሎ ኢሉ ቴክስት ይገብር ኣሎ። እስማዕ ኣሎ፣ ግን ኣብቲ ኤር ምስ ወጸ ትሑት እዩ ዘሎ። ኣነ ሄድፎን ስለ ዝሰለኒ ሰምዓካ ኣለኹ። እቶም ካልኦት ሰማዕቲ ግን ድምጽኻ እንድሕር ትሒቱ ክምልሱ፣ ደሓር ርእይቶ ናታቶም ክህቡ ኣይክእሉን እዮም። ስለዚ ቁሩብ ሕራይ፣ I mean፣ ሰልፎን ከማን ኣይጥቀም የለኹን፣ ሕጂ ብሬጉላር ቴሌፎን እየ ዝጥቀም ዘለኹ። ኦራይት፣ ትሒት እዩ ዘሎ፣ ግን anyway። ብዝከኣለካ ግበር። ያ፣ ሕራይ ደሓን። ኣነ እቲ ሓውና ሰመረ ቅድሚ ሎሚ ኣብ ኣገላልጽኡ፣ እቶም ዲሞክራሲያውያን ባእታታት ዝብሎም ከም በዓል ዓብደላ፣ I think ተዓዊቶም ኣብ ውሽጢ ተጋድሎ ሓርነት ኤርትራ ማለት እዩ። እቲ ዕልዋ ተፈጺሙ። ኣነ ሓንቲ ክትገርመኒ ዘላሲ፣ እቶም ዲሞክራሲያውያን ትብሎም ዝነበርካ ካብ ተዓወቱ፣ ስለምንታይ ነቲ ውድብ ወይ ነቲ ዝተዓወተ ዕላማ ራሕሪሕካዮ ኬድካ? ስለምንታይ ኣብ ውሽጢ ኾንካ ዘይተቓለስካ? ስለምንታይ ኣብቲ ክብጻሕ ትደልይዎ ክበጽሕ ምስኦም ዘይቀጸልካ? ኦኬ። ብርህትያ እታ ሕቶ? ያ። እወ፣ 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 ብርህትያ፣ ኣጆኻ፣ ግዲ ብርካ። ኦኬ፣ ሃይለ። ብርህትያ? ያ። ያ። ሕራይ፣ ደሓን እሞ ተመሊሰ ክሰምዓካ፣ ሕራይ። All right, thank you. Okay, we tell them fire up your question. They are firing up, so you are a ፖምፔሮ ሕጂ ንስኻ። ኣነ እየ ክምልሽ ምሽ? እወ፣ ፖምፔሮ እኮ እየ ዝብለካ ዘሎ። Fire up ኢና ኢልናዮም። ኦኬ፣ ኦኬ። ሃይለኣብ እንታይ መስለካ፣ ኣቐድም ኣቢለ እውን፣ ንኣብነት፣ ወዲ ዓሊ ታሽሙ ምስ በለ፣ ስለምንታይ ኣብቲ ቃልሲ ዘይምህላውካ ምስ በለ፣ እታ ተጋድሎ ሓንቲ ኤርትራ ኣነ ዝፈልጣ መልክዕ ህዝቢ ኤርትራ ፋሕ እያ ኢላ ኣብቲ ኮረኮን ኢለ ምሽ። ሕጂ እቲ ዓብደላ እድሪስ ዝተኸሎ ውድብ ንባዕሉ ሓደ ኣካል ካብቲ ናይቲ ሕብረተሰብ ኤርትራ ክኣኻኽብ ዝኽእል ውድብ እዩ ኮይኑ። እቲ ዝወሰዶ ስጉምቲ ዓብደላ እድሪስ ኣብቲ ናይ ራሳይ ኣነ ኩኑነ፣ ኣብ ዝሓለፈ ሰንበት እውን ኮኒነዮ፣ ግን ሰማዒ እዝኒ እንድሕር ዘየለ ጸገም እንድዩ። ሕጂ እውን እደግመልካ፣ ኣነ ኣብ ዝኾነንክዎ ውድብሲ እቲ ዝተገብረ ተግባር ኮኒነ ገበን እዩ ኢለ እየ። ሕጂ፣ እዚ ነገር እዚ እንዳሃለወ ከሎ ምስ እዚ ከምዚ ዝኣመሰለ ክቕጽል ኣይክእልን እየ። ተወሳኺ ማለት እዩ ሓጺሩ። ያ። ካብኡ ሓሊፉ እንተ ደኣ ቁርትለይ ክንርዳእ ንኽእል ኮይንና፣ እቲ ዝሓለፈ ቃልሲ ዝተገብረ፣ እቲ ናይቶም ዲሞክራሲያውያን ባእታታት ኢለ ዝጠቕሶ ዝነበርኩ ኣብቲ ናይ መጀመርያ መግለጺታተይ፣ ካብቲ ጸይቅታት ናይ ዘበነ ክፍልታት ዝነበረሉ ከድሕንዎ ዝኸኣሉ ነቲ ውድብ፣ እሞ ነቲ ኣብቲ ዘበነ ክፍልታት ዝነበረ ጸይቅታት ኮኒኖም ንዕኡ፣ ታሽሙ ክገብር ዝኽእል ማለት ሲ ብዝሓሸ መንገዲ ከኺዶ ዝኽእል መደባት ንኸውፁ ዝንቀሳቐሱ ዝነበሩ በዓል ስኡል ዓብደልቃድር ሮመዳን ንስኻ ንኣብነት ሓደ ካብቶም ዲሞክራሲያዊ ባእታ እዩ ኢልካ ትገልጾም ኢኻ ማለት እዩ። በዓል ስኡል ዓብደልቃድር ሮመዳን ዝነበሩሉ ማለት እዩ። በዓል ወዲ ሓሰቦም ይኹን ዋላ በዓል ዓብደላ እድሪስ ይኹን ወዘተ ወዘተ ዝነበሩሉ ማለት እዩ። እቲ ካብ 66፣ 67፣ 68፣ 69 ስጋዕ ጉባኤ ኣዶብሓ ማለት እዩ። ድሕሪ ኣዶብሓ ከዓ ናብ ቀዳማይ ሃገራዊ ጉባኤ ዝኸደሉ ግዜ ማለት እዩ። ሕጂ እዞም ሰባት እዚኣቶም ኣብዚ ጉዕዞ እዚ ዝተቓለስዎ ቃልሲ ክንክሕዶም፣ ኣነ ክክሕዶም ኣይክእልን እየ ብሓፂሩ። ግን ንስኻ ንዓቶም ናይ ምኽሓድ ነገራት ዘለካ ናትካ ጉዳይ እዩ። ግን ኣነ ኦኬ። ከም ዝብለካ እቲ ጉዕዞኦም ክሳዕ ኣብታ ናይ ራሳይ ዝወሰዳ ስጉምቲ ንዓብደላ እድሪስ ዝተቓለሶ ቃልሲ ኣነ ክኽሕደሉ ኣይክእልን እየ ብሓፂሩ። ኦራይት። ሕጂ እንታይ ትሕቶ? እዚ ኩሉ ንብሎ ዘለና ንታሪኽ ተባሂሉ ስለ ዝኸይድ ዘሎ እቶም ናይ ታሪኽ ዝፅሕፉ ሰባት፣ ኣየናዩ እቲ ክመስል ዝኽእል ኢሎም ንኽፅሕፉሉ ዝኽእሉ ዕድል ንምሃብ ስለ ዝኾነ፣ እዚኣ እታ መርገፀይ ስለ ዝኾነ ሲ መርገፀይ ንኽቕይር ሲ ብዙሕ ኣይትደፋፍኣኒ ሓይላ። ኦኬ፣ ታንክ ዩ። ኣብ ላይን እትካ ዘለኹ መን ኢኻ? ተኽለ ካብ ቶሮንቶ። ተኽለ፣ ተቐኒየለይ። ሓንሳ ተጸበየኒ እሞ። ኣብ ላይን ሕጂ ዘእተኹኻ መን ኢኻ? ኣብ ላይን ሕጂ ዘእተኹኻ ፕሊዝ። ኦኬ። ኣብ ላይን ዘእተኹኻ መን ክብል? ገብረ ህይወት እዩ። ኦኬ፣ ገብረ ተጸበየኒ ተኽለ ኣሎ ቅድሚኻ። ጎ ሄድ ተኽለ፣ ቶሮንቶ ሓቀይ? እዋ፣ ቶሮንቶ እያ። ኣነ ርእይቶያ ዘለሃኒ፣ ናብቲ ዓሊ ወዲ ዓንተር ዝበሎ፣ ብጣዕሚ ጽቡቕ ምስገና እዩ ዘለኒ። ንባህርያት ሓውና ሰመረ፣ ጠቒሱ፣ ጽቡቕ ምስክር ሂቡ። ሓውና ሰመረ ብውድዕነት ብዘይሻራ ናቱ ተመክሮ ገሊጹ። ልክዕ ከምቲ ናዝ ሓውና እውን ዝበልካዮ ድመስካርካሉ ብጣዕሚ ብትሑት ዝኾነ፣ ብጣዕሚ፣ ብሂሚሊቲ፣ ክስታይ ገይሩልና ብዙሕ ዘይንፈልጦ ነገር እውን ተማሂርና ማለት እዩ። በዚ ከዓ ኣነ ከመስግኖ ይደሊ። እቲኣ ናይ መጠረሽታ መዓልቱ ከዓ ስለ ዝኾነት ንሰመረ ኣገና ብጣዕሚ ተማሂርና፣ ብጣዕሚ ኣብ ልብና የሕድሮ ይብል። ኦኬ። ካልእ ኣብ ልዕሊ ሓውና ሰመረ ጽቡቕ ኣለኻ ናዝ፣ ንሓውና ሰመረ፣ ገሊኡ ዘይግባእ ሕቶ ማለት ሲ ሓውና ሰመረ ኣባል ፈጻሚ ሽማግለ ኣይነበረን። ማለት ሲ፣ ዋላ ተራ ኣባል ተጋድሎ ሓርነት ኤርትራ ነይሩ እዩ እንተበልካ ኣጋንኖ ኣይኮነን። እቲ ዝለዓለ መዝነት ዝነበሮ ካድር ናይ ገለ ክፋላት ናይ ሰራዊት ሓርነት እዩ ነይሩ። ግን፣ በቲ ዝነበሮ ተዋሳኢነት ኣበርክቶን ኣብቲ ዝነበረ መድረኽ ብዙሕ ነገራት ክርእን ብዙሕ ነገራት ከስተባህልን ብዙሕ ነገራት ክዕዘብን ስለ ዝኸኣለ ንዕኡ ብምንጋሩ ብጣዕሚ፣ የመስግኖ እየ ከም ውልቀ ሰብ ማለት እዩ። ኣብቲ ናቱ ኦፕን ማይንድድ ምዃኑ ሰፊሕ ሃገራዊ ኤርትራዊ ኣረዳድኣ ምህላው ኸዓ፣ እዋ ከምኡስ ይብዝሑልና እየ ዝብል። ከም ሰመረ ብንቶ ዝበዝሑልና ጸገምና እኳ ምተፈትሐ እየ ዝብል ከምቲ ዓሊ ወዲ ዓሊ ዓንተር ዝበሎ ማለት እዩ። ያ። ካልእ ኣብዛ ላስት ዝተባህለት፣ ኮመንት እዚ ንኢሳያስ ክድግፍ ዘይሓፈረ ሰብ ንዓብደላ ወይ ንገለ ብጽቡቕ ኣልዒልኩም ኢልኩም ክጭነቕ ብጣዕሚ ኣብ ታሪኽ ናይ ኤርትራ ዘሰክፍ እዩ። ሰመረ ኣይኮነን ክስከፍ ዘለዎ። ንሓደ ስቶንች ዲክቴተርሺፕ ዝድግፍ ሰብ ንናቱ፣ መጎተ ደኣሉ ክስከፈሉ ዘለዎ እምበር ናይ ሰመረ እሞ ኣገናዕ ዝበሃል ሰብ እዩ። ብትብዓት እኳ ደኣ ከይፈርሐ ከየበለ፣ ምኽንያቱ እቲ ሓቂ እሱ እዩ። The evidence speaks for itself። ኦራይት። እቲኣ ሰልፊ ናጽነት ዶ ሰልፊ ባርነት ትበሃል ንኤርትራ ኣበይ ከም ዘምጻታ ሕጂ ርኢና ኣለና። ነዚኣ ትምለቆላ ትህደመላ፣ ክውንነት ኣይኮነትን እየ ዝብል እሞ፣ የቐኔልና። ግን ንናዝ፣ ሓንቲ ክስታይ ኣለሃኒ ርእይቶኻ እንድዩ የኽብረልካ እየ። እታ ውድድር ምስ ክስታይ ጌርካያ ዘለኻ ሓንቲ ነገር ደጉደልካላ ኣላ። ብክራይም ኤገንስት ሂማኒቲ ተኸሲሱ ዘሎ ናይ ኢሳያስ ጉጅለ እዩ። ወ-፣ ዓብደላዚዝ ስለ ዘየሎ። ክስታይ እኮ እየ፣ ኣብ ፓብሊክ ስለ ዝበልካዮ ሲ፣ ኣብ ፓብሊክ ከዓ ሓንቲ ፋክት ክንድርቢ ስለ ዝደለና ኢና። ብክራይም ኣገንስት ሂማኒቲ ተኸሲሱ ዘሎ ኢሳያስን ጭንጋሓቱን እዮም። እሞ ንዓብደላ እድሪስ ካበይ ክንረኽቦ ኢና? ካብ መቓብር ኣውፂኻ ክንኮርሶ ይንኽእልን ኢና። እንድሕር ዘይብልካ የብልካን ማለት እኮ እዩ። እንድሕር ተሰዊኡ፣ ና፣ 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 ኣብዛ ኣይትሸፍጥ። ናዝ፣ ኣነ ፓብሊክሊ ከዓ ዕድመካ። ሹር። 10 ሰዓት ዋላ ክንዛረበሉ ኣብ ፓልቶክ ኣብ ስኻ ዝመረፅካዮ ንስኻ ናትካ ሰነድ ሒዝካ ክትመፅእ፣ ንሕና ከዓ ሰነድ ናህና ናይ ኢሳያስ ሒዝና ክንመፅእ። ና፣ ና፣ ኣብዚኣ ሓንሳ ጠጠው በል። ንዓይ ደጋፊ ከም ናይ ኢሳያስ ኣይትወሰድኒ። ኖ፣ ኖ፣ ኣይበልኩን። ኣነ ብዛዕባ ኢሳያስ መፅሓፍ ሰነድ ሒዘ ቀረብ ኣይክእልን፣ ኣይፈልጦን እየ። ትረዲኻኒ? ኣነ ንጹህ ኤርትራዊ ንኹሉ ብሓንሳእ ክጋብእ ዝኽእል ወገን ደይብለይ፣ ዓሌት ደይብለይ፣ ከምዚ ንስኻ ትብሎ ዘላ ሃይማኖት ደይብለይ፣ ኣብ መንጎ ብዙሓት ኣስላምን ክርስትያንን ዝዓበኹ እየ። ናይ ሻዕብያ ክፍኣት እፈልጦ እየ፣ ጀብሃ ዝተገብረ ከዓ ብኸፊሉ እፈልጦ እየ። ናታ ተጋዳላይ ስለ ዝነበርኩ፣ ናይ ሻዕብያ እውን ናይ ቁሩብ ኣዋርሕ ተጋዳላይ ስለ ዝነበርኩ እፈልጦ እየ። ኣነ ዝብል ዘለኹ ዝኾነ ይኹን ሰብ ኣብ ዓለም ክኽሰስ ከሎ ሃገር እንተ ደጠፊኣ እቲ መራሒ ዝነበረ እዩ ዝኽሰስ። ዓብደላ እድሪስ ከዓ ማኑቨር ዝገብሮ ንሰውራ ኤርትራ ሓያል ሰብ ስለ ዝነበረ ናይ ግድን ክኽሰስ ከም ሓላፍነት ልክዕ ከምቲ ኢሳያስ ዝኽሰሶ። እዚኣ ዝብል ዶ ኣለኹ እምበር ኣቦ ወንበር ናይ ተጋድሎ ሓርነት ኤርትራ ኣቦ ወንበር ኣይኮነን፣ ተጋድሎ ሓርነት ኤርትራ ዝመርሓ ነበረ። ኣይትጋገ እንዳፈለጥካ። እቲኣ ዳብል ስታንዳርድ እዚኣ ደባል ስታንዳርድ ኣይኮነን እዚ። ኣቦ መንበር ኣይኮነን ንሰውራ ኤርትራ ዝመርሖ። ንሽሙ ደኣ ነይሩ እምበር ንሰውራ ኤርትራ ከም ድላይ ዘደይቦን ዘውርዶን ነበረ ዓብደላ እድሪስ እዩ። ከመይ ጌርካ? Can you prove it? ንምሳሌ ኣነ እኮ እዚ እየ ክድብለካ ዘለኹ። ከምኡ ንምሳሌ ደይበካ ኣነ ብለካ እንደ ዘለኹ። ደሓን። ኣብዚ ግዜ ክወስደልካ ኣይደልን እየ። ሓቅኻ እንዲኻ፣ ንጋሻ ስለ ዘለካ፣ ኣብ ፓልቶክ ክቐርብ ኣይክእልን እየ። ኣብዚ ምሳይ ክትገጥም ትኽእል ኢኻ። No problem. Alright. ሓደ ግዜ መዓልቲ ንፈሊ። For sure. እታ ቲስት እዚኣ እያ። እስኻ ልዕሊ ብኣምሆይ ዝበልካዮ እዩ። ስቴትመንት እየ ዝነግረካ ዘለኹ። ንዓይ ውፂኻኒ ኣይኩርን እየ። ኣነ ነቲ ዝበልካዮ ስቴትመንት ምክት ነይረ ማለት እዩ። እንታይ እዩ እቲ መኸተ? ኢሳያስ ማለት ዋላ ንዓብደላ ኩሉ እቲ ሓጢኣት ናይ ጀብሃ እንተሃብካዮ፣ ኢሳያስ ግን ዋላ ግደፎ እቲ ናይ ኣብ ሰውራ ኤርትራ ድሕሪ 91 ክሳዕ ሕጂ ዘሎ ህዝብናን ንብረትናን ንያትናን ጠፊኡ ዘሎ ማንም ኤርትራዊ ክንድኡ ገይሩ ኣይፈልጥን እዩ። ብገበን እሞ እዚ ናተይ ኣሰስመንት ናተይ ትሰምዖ ስለ ዘየለኻ ንሰማማዕ ኣለናን። ሕጂ እውን ተዛሪበ ነይረ ብዛዕባኡ፣ መሊስካ ስምዓዮ። ስለዚ ኣብ ግዜ ዝደለኻዮ ግዜ ክንዘራረብ ንኽእል። ሕጂ ግን ከውፅኣካ እዮም። ሶሪ ተመስገን። ተኽለ። Alright. No Alright. ገብረ ህይወት ሓንሳእ ተጸበየኒ። ኣብ ላይን ሕጂ ትኣቱ ዘለኻ መን ኢኻ? ኣብ ላይን ሕጂ ዘእተኹካ ፕሊስ። ሳልሳይ ግዜ ኣብ ላይን ሕጂ ዘእተኹካ ምን ክብል? Alright. ገብረ ህይወት፣ go ahead. ጽቡቕ። ብመጀመርያ ከመይ ቀኒኹም ኩልኹም? ቀጺለ ምናልባት ርእይቶ እያ ክትከውን ትኽእል ናተይ። እዚ ኸኣ እንታይ እዩ? እስከ ጽንሓኒ መዓስ ገብረ ህይወት እዚ ሰብ ዝሃቡ ይኾን? ኣብ ላይን ዘእተካ ዘለኹ መን ኢኻ? ኣነ ዕቑባይ። ኦኬ፣ ዕቑባይ፣ ኮምፒውተር ወይ ገብረ ህይወት ካብ ክልቲኹም ሓንቲኹም ኣጥፍእዋ። ቅድሜኻ ገብረ ህይወት ኣሎ ዕቑባይ። ኦኬ፣ ሕራይ። Go ahead ገብረ ህይወት። እወ፣ ሕጂ፣ ኣብዛ ናይ መጨረሽታ ሲ ንተኽለ ጽቡቕ ዕድል ሂብካዮ። ወቐሳ ጥራሕ እንዲ ናይ ተኽለ ኩሉ ግዜ ኣብ ዘይነበረሉ ምውቃስ ዕድል ሂብካዮ። ዝኾነ ኮይኑ ኣብኡ ኣትየ ክዛረብ ኣይደልን እየ። እሱ እውን ኣብ ዘይነበረሉ እሱ ኢሉ ሃተፍተፍ ዝብል ዘሎ። ደሓን። ዝኾነ እንታይ እየ ክብል ደልየ መስለካ፣ ብመጀመርያ ነዚ ወዲ ዓልዓንተር ካብ ሪያድ ዝብል ዘሎ ብጣዕሚ ኣነ እቲ መግለጺኡ ዘሐጉስ መግለጺ፣ ብፍላይ ነቲ ብከበሳ ሸነኽ ዝግለጽ ከበሳዊ ሓይሊ ብሃይማኖት ደረጃ ዘይኮነሲ ብናይ ወዲ ከበሳ ጌርካ ምግላጽ ናይ በዓል ሰመረ ሃይማኖት ዘስምዕ ብምዃኑ እዩ ንሰመረ ይመሊስሉ ጽቡቕ ገይሩ። ምኽንያቱ ሰመረ ከምዚ ክብል ከሎ ነቲ ወዲ ከበሳ ክብል ከሎ ብሃይማኖት ገይሩ እዩ ዝገልጾ ንሰመረ። ግን ሃይማኖት ኣይነበረን። ኣነ ሓደ ከም ኣብነት ክገልጽ ኣብቲ ዝነበርኩሉ ቅድሚ ሕጂ ዝገለጽክዎ ታሪኸይ ምሳና ክሳብ እዛ ሰዓት ንሕና ዝወጻእናላ ኣብታ ምንቅስቃስ ናህና ነይሩ ኣብቲ ዝለዓለ ፍርዲ ዝተፈርደ ኣስላማይ እዩ ምሳይ ዝነበረ ጎነይ ከማል እብራሂም ዝበሃል ሕጂ ኣብ ኣሜሪካ ኣሎ። ስለዚ ብሃይማኖት ኣይኮነን ነይሩ። እቲ ስምዒት ናይ ደቂ ከበሳ ዘምስል ዝበሃል ዘሎ ከዓኒ ኣብ መንጎቶም ገዳይም ተጋደልትን ኣብ መንጎቶም ዝነበሩ ተጋደልትን እቶም ሓደሽቲ ዝተሰለፉ ተጋደልትን ምናልባት ናይ ርእይቶ ፍልልያት ክህሉ ይኽእል እዩ። ናይ ግድን ከዓ ይኽእሉ። ምኽንያቱ እቲኦም ሓደስቲ እዮም ዝጽበይዎ ዝነበሩ ካሊእ እዩ። እቲኦም ከዓ ገዳይም እዮም ዝጸንሖም ኩነታት ከዓ ካሊእ እዩ። ስለዚ ኣብዚ ዘይምስምማዕ ክፍጠር ናይ ግድን እዩ። ነቲ ዘይምስምማዕ ዘይምእላዮም እቶም ገዳይም ኢና ንሕና ንወቅስ። ኣብዚ ታሪኽ ናይ ተጋድሎ ሓርነት ኤርትራ ታሪኽና እዩ። ታሪኽ ናይ ህዝባዊ ግንባር እውን ታሪኽና እዩ። ታሪኽ መን ማለት እየ? ታሪኽ ህዝቢ ኤርትራ እዩ። ህዝባዊ ግንባር ክንብል ከለና ታሪኽ ህዝባዊ ግንባር ንህዝባዊ ግንባር ብፍሉያት ውልቀ ሰባት ጸዊዕና ኣይኮናን ንጠቕሶ፣ ህዝቢ ኤርትራ ኢና ክንጽውዕ ማለት እዩ። ታሪኽ ተጋድሎ ሓርነት ኤርትራ ከዓ ልክዕ ታሪኽ ህዝቢ ኤርትራ እዩ። ስለዚ ተጋድሎ ሓርነት ኤርትራ ክምስረት ከሎ ጀሚሩ ዝነበሮ ታሪኻት ቁሩብ ሕልፍ ሕልፍ ኢለ ክገልጽ ቁሩብ ዕድል ክወሃበኒ ትሕትና ሓተካ ንናዝ። ተጋድሎ ሓርነት ኤርትራ ኣብ 61 ምስ ተመስረተ፣ ተጋድሎ ሓርነት ኤርትራ ዝቐደሞ ምንቅስቃስ ንሓረካ እዩ ቀዲምዎ። ምኽንያቱ ሓረካ ነቲ ብረታዊ ቃልሲ ክጅምሮ ቅድም ንህዝቢ ኤርትራ ኣነቓቒሑ ዝለዓለ ደረጃ ንቕሓቱ ኣብጺሑ ብረታዊ ቃልሲ ክጅምር እንዳሓሰበ እዩ ተጋድሎ ሓርነት ኤርትራ ጀሚሩ፣ ከምቲ ታሪኽ እንመሃሮ ማለት እዩ። ተጋድሎ ሓርነት ኤርትራ ብ61 ብረታዊ ቃልሱ ምስ ጀመረ፣ ኣብ 64 ሓረካ ካብ ፖርትሱዳን ብረቱ ዓጢቑ ብውሽጢ ዝነበሩ ኣደላዲሉ ኣብ ዒላ ጻዕዳ ዝበሃል ኣብ ሳሕል ኣትዩ ማለት እዩ። ተጋድሎ ሓርነት ኤርትራ ኣኽቢቡ ብዘይ ዝኾነ ይኹን መላስ ኣውያት ዘይብሎም ኣብኡ ኣጽኒትዎም። ቀዳማይ ገበን። እዚ እንታይ ንምግላጽ እየ? ተጋድሎ ሓርነት ኤርትራስ ከም ተመክሮ ንኻልኣዊ ግርጭታት ብዴሞክራሲያዊ ዘተ ዝበሃል ቀሪቡ ከም ዘይፈልጥ፣ ፈቲሑ ከም ዘይፈልጥ። ኦኬ። ድሕሪኡ ቀጺሉ ክዕርፈካ ሓረካ ዶ? ንእሽተይ፣ ሓንሳእ ተጸበየኒ እሞ። ኣብ ላይን፣ ግንባር ነይሩ ይመስለኒ ገብረ ህይወት። ኣብ ላይን ድውል ዘለኻ መን ኢኻ? ሂጂ ብ ላይን ዘእተኹኻ መን ኢኻ? ኣነ ተኽለ። ተኽለ ካሊፎርኒያ? የ። ኦኬ፣ ቅድሜኻ ዕቑባይ ኣሎ፣ ድሕሪ ዕቑባይ ክትኣቱ ትወጽእ ዶ ሂጂ ወይ ትጸንሕ? ጸኒሐ፣ ጸገም የለን። ኦኬ፣ go ahead፣ ገብረ ህይወት። ሰበ ህዝባዊ ግንባር ኣይነበርኩን፣ ኣነ ህዝባዊ ግንባር ኣይነበርኩን። ደሓን ገሊጸልካ ታሪኸይ። ህዝባዊ ግንባር ኣይነበርኩን ኣነ። ኣብቲ ኖ፣ ከምታ ትምህርቲ፣ ናይ ዝበላ ትምህርቲ፣ ኣብቲ ትምህርቲ፣ ሃገር። ትምህርቲ እየ ዘለኹ ኣነ፣ ትምህርቲ። ኣብኡ ተማሂርካ ከይትኸውን ኣለካ። ላ፣ ላ፣ እዚኣ ተጋድሎ ሓርነት ኤርትራ ንሶም ዝመጽኡ ባዕልኻ ታሪኽ እዩ። ኩብቶም ኳድራት መጀመርያ ኣብ 74 እያ ተሰሊፈ። እዚ ልክዕ ተጋድሎ ሓርነት ኤርትራ ዝተዋሃበና ታሪኽ እዩ። እንድሕሪ ዘይትፈልጦ ኮንካ ምናልባት እዚ ናትካ ጉዳይ እዩ። እዚ ግን ኣብ ተጋድሎ ኣነ ካብ ታሪኽ ናይ ተጋድሎ ሓርነት ኤርትራ ዝተማሃርክዎ እንተዘይኮይኑ ካብ ህዝባዊ ግንባር ኣምጽኤ ገሊጸ ኣይፈልጥን፣ ክገልጽ ከኣ ኣይደልን፣ ኮምፔር እውን ኣይገበርኩን ኣለኹ። ኣብ መንጎ ህዝባዊ ግንባርን ተጋድሎ ሓርነት ኦኬ። ኤርትራ ከምዛ ንስኻ ትገብራ ዘለኻ ኣይገበርኩን። ምኽንያቱ ኣነ ንተጋድሎ ሓርነት ኤርትራ ኣጽርየ ኣይፈለጥክዋን። ገብረ ህይወት፣ ኣብታ ርእይቶኻ እቶ ደሓን። ኦኬ፣ ስለዚ 64 ሓረካ ከም ዝተደምሰሰ ታሪኽ ተጋድሎ ሓርነት ኤርትራ እዩ ዝምህረና። ኣብ ዒላ ጻዕዳ ሳሕል። ቀጺሉ ከምቲ ኩልና ንፈልጦ 65 ዘመነ ክፍልታት ክልክዕ ፈላሊኻ ብክፍልታት ዝተገብረ፣ ንናይ መሪሕነት ኣቑምካ ማለት እዩ። ሓሙሽተ ክፍልታት ከኣ በቲ ላዕለዋይ ባይቶ ቆይሙ። እዚ ሓሙሽተ ክፍልታት ኣልታዊ ተመክሮ ናይ ካልኦት ሰውርታት ተመርኪሱ ዝወሰዶ ስጉምቲ ከኣ ኣልታዊ ሳዕቤናት ኣምጺኡ ኣብቲ ሰውራና ማለት እዩ። ኣብ 66 67 እታ ኣስላሕ ትበሃል ማሕበር ቆይማ ንሓሙሽተን ክፍልታት ከተስምር ኣብ ትቃለሰሉ ዝነበረት እዋን፣ ካልኣይቲ ክፍልን ቀዳመይቲ ክፍልን ኣብ 68 ዝነበረ ናይ ሓሙሽቲኤን ሓድነት ሓሓሊፈ ዝገልጾ ዘለኹ ክትርድኡኒ ተስፋ እገብር። ምኽንያቱ ንግዜ ክቁጥብ ክብል ኣብ ዝርዝር ኣይኣቱን እየ ዘለኹ። ኣብታ ካልኣይቲ ክፍሊ እዩ ነይሩ ዓብደላ እድሪስ። እታ ካልኣይቲ ክፍሊ ከኣ እታ ናይ 68 ተሪፋ። ዓብደላ እድሪስ ኢና ሕጂ ክንጠቅስ ማለት እዩ። ዓብደላ እድሪስ ኣብታ ካልኣይቲ ክፍሊ ነይሩ፣ ናይ ዑመር እዛዝ ዝመርሓ። ዓብደላ ኣብታ ስምረት ኣይመጸን ማለት እዩ። ንሱን ሰዓብቱን። ቀጺሉ 69 ሓድነት ናይ ጉባኤ ኣዶብሓ ምስ ተገብረ፣ ሓሙሽቲኤን ክፍልታት ከኣ ከይወዓለ ከይሓደረ፣ ኣብቲ ኣልታዊ ሸነኻት ናይ ተጋድሎ ሓርነት ኤርትራ ነንሕድሕድካ ምእሳር ምቕንጻል ምስ መጸ፣ ሳበ ናቱ ሓይሊ ሒዙ ህዝባዊ ሓይልታት ዝብል ብኣማን ዓማ ገይሩ ንደንካልያ ወጺኡ፣ ኢሳያስ ሰልፊ ነጻነት ኢሉ ኣብርሃም ተወልደ ከይዱ፣ ዕቦል ንሳሕሎም ከይዶም። እዚኦም ሰለስተ እዮም ተፈልዮም። ተጋድሎ ሓርነት ኤርትራ ኣብ 71 ጉባኤኡ ገይሩ። ኣብቲ ጉባኤ ኣብ ክንዲ ንካልኣዊ ግርጭታት ብዴሞክራሲያዊ ዘተ ክፈትሖ ዝውስን፣ ብብረት ክፈትሖ እዩ ወሲኑ። ዕቦልን ህዝባዊ ሓይልታት ካልኣይ ወገን ዝነበሩ እንዳ ሳበ ማለት እዩ፣ ብብረት ክውቅዑ፣ ኢሳያስ ግን ናይ ደቂ ከበሳ ዝምባሌ ክድሕን ይጽናሕ ተባሂሉ፣ ኣብ ዕለት 24 ወርሒ 2 72 ከኣ እንደገና ኢሳያስ እውን ክህረም ተወሲኑሉ፣ ብብረት ፈቲሖም። ቀጺሉ ኣብ 77 እቲ ዴሞክራሲያዊ ሓይሊ ብሰመረ ናይ ፍሉይ ዝምባሌታት ትህቦ ዘለኻ፣ ንዕኡ እውን ብዴሞክራሲያዊ ዘተ ክፈትሕዎ ኣይከኣሉን። ኣብ ውሽጦም ዘሎ ሓይሊ እዩ፣ ኣይተቓለስሉን፣ ብብረት ፈቲሖሞ። ኣብ 78 እንደገና ንየሚን ልክዕ ብብረት ፈቲሖሞ። እቲ ተጣዒስኒ ትብሎ ሰመረ ማለት እዩ። ዓብደላ እድሪስ ዝወሰዶ ከዓ ኣብ 81 ዕልዋ ብብረት ተፈቲሑ፣ ነቶም ብጾት መሪሕነቱ። ስለዚ ዲተይል ኩላ ክንመጽእ ከለና ተጋድሎ ሓርነት ኤርትራ፣ እዚ ኢንክሉድ ንመን እዩ? ንዓብደላ ዘለዎ ውድብ ማለት እዩ። ኩሉ ብምሉኡ ብኣሉታዊ ተመክሮ መደምደምትኡ ተደምዲሙ። ነጸብራቕ ናይ 81 ከዓ እንሆለ እዚ ሕጂ 60 50 ትብሎ ዘለኻ ውድባት ነጸብራቕ ናይትኡ ዝነበረ ፍልልይ እዩ ሕጂ እውን ዘንጸባርቕ ዘሎ ብደገ። ኦራይት። ስለዚ፣ እወ፣ ኦራይት፣ ጉድ። ስለዚ ንሕና ንዓብደላ፣ ዓብደላ እቲ ጠንቂ ናይ ተጋድሎ ሓርነት ኤርትራ ምፍራስ ውድብ እዩ። ምስ ኢሳያስ ክወዳደር ዝኽእል ብምንም ተኣምራት፣ ኣነ ከም ገብረ ህይወት እየ ዝብል ዘሎ፣ ብምንም ተኣምራት ኢሳያስ ገበን ኣይገበረን ማለት ኣይኮንኩን። ዝገበሮ ገበን ክሕተት እዩ ኣሎ ብኣካል። ዓብደላ ግን ከይዱ እዩ። ስለዚ ኢሳያስ ብዝወሓደ እሱ ዝመርሖ ውድብ ነጻነት ናይ ህዝቢ ኤርትራ ኣምጽኡ። ዓብደላ ግን ጸረ ነጻነት ተሰሊፉ፣ ንብጾቱ ቀንጺሉ፣ ጸረ ነጻነት እውን ተሰሊፉ፣ ምስ ኣብ ታሪኽካ ምናልባት ትገልጾ ትኸውን፣ ምስ ኢትዮጵያ ዝተሰማምዖ እውን ክመጽእ እዩ ድሕሪኡ ኣብ ታሪኹ። ስለዚ ንሕና ሓቂ ክንዛረብ ክንክእል ግባኣና። ኦኬ፣ ገብረ ህይወት፣ ኣብ ኣረ ኦኬ፣ ጸጸነ ብላ። ኣብዚ ታንክ ዩ። ኣብዚ ሕራይ ሓቂ። ኦኬ፣ ታንክ ዩ። ታንክ ዩ። ዕቑባይ። ዕቑባይ ኣለኻ ዶ? ኦኬ፣ ኦራይት። ያ፣ እታ ቀዳመይቲ ሕቶ ዝሓዝካያ ናይቶም ክልተ ብጾት፣ ዕቑባይ፣ ድምጽኻ። ሓደ ዓቢ ተስፋ ክትነግረኒ ኢኻ መስለኒ። ድምጽኻ ዓቐብ ብላ። ኣራይ፣ ሕጂ ኸ? ሕራይ። መጀመርያ፣ እታ መጀመርያ ዘምጻኻያ ሕቶ፣ ክልተ ብጾት፣ ሓበሬታ ሓቲትካ ዝነበርካ፣ ኣጋጣሚ ኮይኑ፣ እዛ ዓዲ እኳ ትፈልጦ እየ፣ እቲ ሓደ ብጻይ እውን ብወረ ይፈልጦ እየ፣ ግን፣ ሕጂ፣ ንጹር ዝኾነ ሓበሬታ የብለይን፣ ግን ምናልባት ሓቲተ ካልእ ግዜ ክሕበረካ ክፍትን እየ ማለት እዩ። ቴንክ ዩ። ኣብቲ ቦታታት ስለ ዝነበርካ ኣነ እውን ንዓኻ ሽም ቆሪሐ እንታይ ሽም ዝገበርኩ። ያ፣ ያ፣ ተረዲእኒ። ኦኬ፣ ተጸበየኒ ሕጂ ዕቑባይ። ሰመረ፣ ኦኬ። እንታይ ርእይቶ ኣለካ ብናይ ገብረ ህይወት? ሕጽር ዝበለ መልሲ ኖ፣ ኖ፣ ክትህብ ኖ፣ ኖ፣ ይብልካን? ኦኬ። ኮለል ግርም። መለል ይብለካ ሕጂስ፣ ጥራይ። ደሓን። ካበይ ኣበይ መጺና እቲ ቀጽል እምበኣር ዕቑባይ። ኦኬ፣ ብኻልኣይ፣ ንብጻይ ሰመረ፣ ናይ ብሓቂ ከመስግኖ ይደሊ። ምኽንያቱ፣ ብቲ ትዕግስቲ ንኹሉ ሕቶታት፣ ምስምዑን ክምልስ ምፍታኑን፣ ናይ ብሓቂ ከመስግኖ ይደሊ። ንሱ ኸኣ ባህርያት፣ ኣይ ቲንክ፣ ናይ ካድራት ናይ ተጋድሎ ሓርነት ኤርትራ ባህርያት እዩ ኣንጸባሪቑ። ምኽንያቱ፣ ከይሓረቕካ ብትዕዝብቲ፣ ምምላስን ምቕባልን ዝነበረ ባህርያት ዳርጋ ኮይኑ ይስምዐኒ። ጽባሕ ሰንበት ንስኻ ክትቀርብ ኢኻ እሞ፣ ከምኣ ዲኻ? ብትዕግስቲ? ኦኬ። ብዝኾነ፣ እቲ ብሓፈሽኡ፣ ከመስግኖ እየ ዝደሊ። ካሊእ ምናልባት እቲ ሓደ ሓደ ዝምልሶ ዝነበረ፣ ዋላ ኣብቲ ቦታታት እንተነበረ እውን፣ ኣብቲ ቦታ ስለ ዝነበርካ ኩሉ ትፈልጦ ማለት ኣይኮነን። ምናልባት፣ ብዝያዳ፣ ሕጂሲ ናይ ዓብደላ እውን ይጥቀስ ነይሩ እንድዩ። ኣብ 9 እውን ዝነበረ ኩነታት ብክልተ ወገን ይግለጽ ነይሩ። ኣብቲ ናይ ገላዊ ባይቶ፣ ብዛዕባ ናይ ህዝባዊ ግንባር ህዝባዊ ሓይልታት፣ ዝወፀ መግለጺ ንምግላጽ ተፈላለዮም ዝኸዱሉ ግዜ ዓብደላን ዓንደ ኣብ ገብረመስቀልን ዶክተር ሃብተን እዮም 9 መጺኦም ኣብ ሰራየ። ኣብኡ ኣለኹ ኣነ። ኣሲርናዮም ከዓ ኢና። ንክልተ ሰሙን ዝኾን ከዓ ተኣሲሮም እዮም። በዓል ዓብደላ ኣሲርናዮም ኢና። ምኽንያቱ ብሰራዊት ዝወፀ ሽማግለ ኣሲሮም። ስለዚ ብኻሊእ ወገን ይሰምዕ ነይረ። ሓንቲ ነገር ከም ዘይተገብረ፣ ሰመረ እውን ብጽቡቕ ብጽፉፍ ከም ተኣልየ ገለ ይገልጾ ነይሩ። ግን ደሓን ንሱ ካልእ ግዜ ኣብ ዝመጽእ ዘሎ ግዜ ክገልጾ እየ። ግን ብመሰረቱ ዓብደላ ሽዑ ክሪኦ ከለኹ ሲ፣ ከምቲ ቅድሚኡ ዝፈልጦ ዝነበርኩ ዓብደላ ኮይኑ ይጸንሐ ነብሲ ምስ ተኣስረ ማለት እዩ። ብዝኾነ ግን፣ ንሱ ካልእ ግዜ ክንገልጾ ኢና። ሕጂ እንታይ እዩ ዘሎ? ዓብደላ ጥራሕ ዘይኮነ ሲ፣ ኣነ እንታይ እየ ዝበልኩም ሰመረ ዘሎ መሪሕነት ተጋድሎ ኤርትራ ወይ ከዓ ውድብ ተጋድሎ ኤርትራ ክጠፍእ ከሎ እቲ ዝዓበየ ጌጋ ዳርጋ 80 ካብ ሚእቲ ናይ ካድራት ጉድለታትን ጌጋታትን ድኽመታትን እዩ። እቲ መሪሕነት ብሓቂ ጉድለታት ነይርዎ፣ ግን፣ ብሓላፍነት ዝሕተት ወላ ይኹን እምበር ብቕዓታት እውን ኣይነበሮን እዩ። እቲ ብቕዓት ዝነበሮ እቲ ምሁር ዝበሃል ካድር እዩ። ንሱ እዩ ከዓ ነቲ ውድብ ኣብ ኩሉ ኣብፂሕዎ። ምኽንያቱ፣ እታ ብዛዕባ እታ ክልተ ኣካላት ህዝባዊ ሓይልታት ትብል መግለጺ ምስ ወጸት፣ መጺኦም ክገልጹ ናብ ሓማሴን፣ ናብ ሰራየን፣ ናብ ኣከለጉዛይ፣ ኣብ ኩሉ ሰባት ኮይኖም ዝከዱ ኣብ ሽማግለ ገላዊ ባይቶን ሽዑ ዝተገብረ ነገራት እዩ። ኣብቲ ሽዑ ምስ ዝተፈላለዩ ከኣ እዮም ካድራት ክሳብ ሕጂ እንዳተፈላለዩ እንዳተፈናጨሉ ዝነብሩ ዘለዉ። ስለዚ በጠቓላላ እንታይ ክብላ ዝደሊ፣ እቲ ኩሉ ድኽመታት ዓብደላ ጥራሕ ዘይኮነ፣ ብዓብደላ ጥራሕ ንገልጾ፣ ንሕና ዋላ እቶም ምሁራት፣ እቶም ከበሳ ንበሃል፣ ብዝለዓለ ሓላፍነት ክንሕተት ዘለና ሰባት ኢና እየ ዝብል። ስለዚ ብዚኣ ከጠቕልላ እፈቱ። ግን ብጻይ ሰመረ ቁሩብ ግዜ ኢና ንፋለጥ፣ ኣብ ሰራየ ዝያዳ እሱ እኳ ይፈልጠና ይፈልጦ እየ። ግን ከምዚ ሕጂ ዝበሎ እኳ ኣብ ተወንት ሃዳይቲ ብጣዕሚ ቀጢነ ነይሩ፣ ግን ቀይሕ ረጒድ እዩ ነይሩ ኣነ ክፈልጦ ከለኹ። ሰውራ ከኣ ከምኡ ከም ዝገብር ፍሉጥ እዩ። ብዝኾነ ግን ሕጂ እንታይ ክብል ዝደልየ ዘለኹ፣ ንሰመረ ብጣዕሚ እቲ ዋላ እኳ እቲ መርገጹ ዘይንሰማምዐሉ ንኹን ኣገላልጻታት፣ ዘይንኣምነሉ ንኹን ገለ ነገራት ግን ብጽሞናን ብትዕግስትን ንኹሉ ክምልሶ ምኽኣሉን ከመስግኖ ይደሊ። ናይ ብሓቂ ታሪኽ ብተፈላለየ መንገዲ ክግለጽ ከሎ ብክልተ ዝተፈላለየ ተቃውሞታትን ደገፍትን ዋላ መጺኡ ይኹን እምበር፣ ናይ ብሓቂ ኣብ መደምደምታ ግን ንሕና ኢና ክፈርድ ዘለና። ስለዚ ንኩልኹም እቶም ካልኦት ተሳተፍቲ እውን ከመስግነኩም እደሊ። የቐንየለይ። ንሰመረ ከመስግኖ ይደሊ ማለት እየ። ቴንክ ዩ ዕቑባይ። ካሊፎርኒያ፣ ሓንሳእ እሞ ጽንሓኒ። ኣብ ላይን ሕጂ ዘእተኹኻ መን ክብል? ትንሳኤ ዲኻ? እወ፣ ሕጂ ዝኣተኻ ንስኻ ዲኻ? መን ትበሃል? እወ፣ ኣነ ሃይለ እየ። ኣነ ሃይለ ሚካኤል እየ። ሃይለ ሚካኤል፣ ኮምፒውተርካ ኣጥፍኣያ። ኦኬ፣ ከጥፋ። ኣጥፍኣያ፣ እንተ ዘየሎ ክትወጽእ ኢኻ ማለት እዩ። ሕራይ፣ ይሰምዓካ ኣለኹ። ኦኬ፣ ቅድሜኻ ተኽለ ካሊፎርኒያ ኣሎ። ተኽለ፣ ጎ ሄድ። ኦኬ። ኦኬ፣ ቴንክ ዩ ናስ። እንታይ ክብል ደልየ፣ ቴንክ ዩ ሰመረ እውን። ኣብዛ ዕቑባይ ዝበላ እንድያ፣ እንታይ መስለካ፣ እቲ ታሪኽ ኩላትና እንታይ ይሰምዕ መስለካ፣ ገሊኦምሲ ሕሉፋት ጀብሃውያን፣ ንሶም ጥራሕ ንጀብሃ ዝፈልጥዋ ኮይኖም ዝስምዖም ኣለዉ። ግን ኣብታ ናይ ወዲ ዓሊ ተዛረባ ዓባይ ነጥቢ እያ። ብዙሓት ኣነ ዝፈልጦም እውን፣ እዚ ሰብ እዚ ደቂ ከበሳ ክርስትያን ዝብል ሲ፣ እቶም ካልኦት ኣስላም ደቂ ከበሳ፣ እዚኣ ወዲ ዓሊ ብጣዕሚ የመስግኖ። ብጣዕሚ ዝምስገን እዩ። ግን ናይ ወዲ ዓሊ ስክፍታይ ካብታ ዝፈራህኳ ይወጻኹ እንታይ ኢሉ? ጀብሃ ብሰንኪ ፋሉል እያ ጠፊኣ። እዚኣ እውን ቅድሚ ሕጂ ተንኪፈያ፣ ኖ፣ ኖ፣ ኖ ኢሉ ሰመረ። ኣብቲ ክብገስ ከለኹ ግን ሓንቲ ክዛረብ፣ ከንብብ እና እዚኣ። ኦኬ፣ ጎ ምስ ክብሮም ሓጎስ፣ I'm sorry፣ ክብሮም መሓሪ ኣብ ዝተገብረ ኢንተርቪው፣ ሓደ ወዲ ኣቦኡ ቀሺ ጸጋይ ዝተባህሉ፣ ምሳና ዝገበሮ ዲኻ ትዛረብ ዘለኻ? ካብ ስዊድን። ምሳና ዝገበሮ? እንታይ ኢልካ? ምሳና ዝገበሮ ኢንተርቪው ዲኻ ትዛረብ ዘለኻ? እወ። ኦኬ። ክብሮም መሓሪ ያ፣ ክገብር ከሎ ፈልጦ እየ። ሓደ ሰብ ደዊሉ ነይሩ። ኦኬ። ወዶም ነቦይ ቀሺ ጸጋይ መስለኒ። እወ። እዛ ጥቕሲ ስምዓያ፣ እንታይ ኢሉ መስለካ? ሰሎሙን ኣስፋሃ እዩ ዝበሃል መስለኒ። ነቶም፣ ብዙሕ ታሪኽ እዩ ዘሎ ኢሉ፣ ኣብታ ናይ ወዲ ዓወተ ምስ ተወግኣላ ማይ ተመነ ማለት እዩ። እታ ጥቕሲ ግን እዚኣ እያ። ብዙሕ ታሪኽ ኣሎ። ኣብ ክሽነ ዝነበረን፣ ኣብ ሳሎን ዝነበረን፣ ኣብ ካንሸሎ ዝነበረን ከማን ዝተፈላለየ ዓይነት ታሪኽ እዩ ዘለና። ከምዚ እንድዩ ነይሩ፣ ከምዚ እንድዩ ነይሩ እንዳበልና ነንሕድሕድና እዚ እዩ እቲ ሓቂ ንኽንገልጾ እውን ይኸብደና ነይሩ ይብል። እዚኣታ ናይ ብሓቂ ጥቕሲ እያ። እንታይ ማለት እዩ ብኻልእ ኣዘራርባ? እቶም ምስ ንሰመረ ተኽለ ደጊፎም፣ ብዘየገድስ፣ ግን ጀብሃ ከም ናቶም ንሶም ከም ዝፈልጥዋ ገይሮም፣ ንሕና ጥራሕ ኢና ንፈልጥ። ታሪኽ ከምዛ ሰለሙን ፍስሃየ ዝበላ እያ። እንተዘይኮነ ኣብቲ ናይ ኮንክሉዥን ናይ ሰመረ ብጣዕሚ የመስግነካ። ሓንቲ ግን ጥቕሲ ኣላ፣ እድሪስ ዓወተ እንታይ ኢሉ መስለካ? ኤርትራ ክትዕወት እንተ ደኣ ኮይና ብዘይ ደቂ ከበሳ ኣይትዕወትን እያ። እንታይ ማለት እዩ እዚ? ብዘይ ኣሕዋቶም ኣስላምን ክርስትያን ሓደ ህዝቢ ንሓንቲ ኤርትራ ማለት እዩ። እስኻ ግን ቺፕ ሻት ትገብር ሓደ ሓደ ግዜ ነቶም ከበሳውያን ከም ሃይማኖታውያን ጌርካ ምግላል ጥራሕ። I mean, you know፣ ብኻልእ ኣዘራርባ እውን ገለ እውን እንታይ ይብሉ ነይሮም? ኣንታ እዞም ደቂ ከበሳ ዝነበሩ ፋሉላሲ ናይ ከበሳ ውድብ ጥራሕ ድዮም ክፈጥሩ ደልዮም ነይሮም ዝብሉ እውን ኣለዉ። እንተዘይኮነ፣ ናዝ፣ I mean፣ ሰመረ፣ ኣነ እኳ ቀሺ ሰመረ እየ ክብለካ ሓሲበ ነይረ። You know፣ ፖለቲሻን ገዲፍካ ቀሺ እንተትኾን ምሓሸካ። You talk to very good, you know what I mean? All right. ኣብቲ መልሲ ዝሃብካዮ ካብቲ ትዕዝብታተይ ኣብዘን ኩለን 11 ሻዕብያ ናይ ክርስትያን ውድብ እያ ዝበልካዮ ጌጋ፣ ዓብደላ ገስጋሲ ዝበልካዮ ጌጋ። ኣብ ሓንቲ ወርሒ፣ ኣብ ሓንቲ ወርሒ ንሰልፊ ናጽነት ክትፈርዳ ኣይትኽእልን ኢኻ። እዚ እውን ደቂ ከበሳ መብዛሕትኦም፣ ፋሉላት እዮም። መብዛሕትኦም፣ ኩሎም እኳ እንተዘይኮኑ፣ መብዛሕትኦም ዝበልካዮ ጌጋ። እቲ ዝገርመካ ግን፣ ድሕሪ 76 77፣ እቶም ሓደሽቲ ተጋደልቲ ምስቶም ገዳይም ተጋደልቲ ከም ጸባን ማይን ኮይኖም እዮም ቃልሶም ወዲኦም። ንስኻ ግን ስጋ መወዳእታ እቶም ሓደሽቲ ተጋደልቲ ትብሎም፣ ዋላ ስጋ 81 82 ከም ስቲል ኣንጻር እቶም ገዳይም። እዚ ሓሶት እዩ። ምኽንያቱ ዓብደላ ዝገብሮ ዝነበረ፣ ኩሉ ነገራት ስንቅን ዕጥቅን ድዩ ምሃብ ንዕኦም እውን ተንኪፍዎም እዩ። ንኹላትና ናይ ሓደ እዩ ነይሩ። ሓንቲ ግን፣ ክዛረብካ ዝደሊ እንታይ እዩ መስለካ፣ ሓደ ብጻይ ሓቲቱ እዩ፣ 107 ዝነበረ እዩ። ሰመረ እዚኣ ዝርስዓ ኣሎ እኮ ኢሉካ። ዓብደላ እኮ ፌቨር ገይሩና እዩ፣ ንህዝቢ ኤርትራ ማለት እዩ። ዋ፣ ከመይ? እዚ ነቲ ሰራዊት ሓርነት ስንቅን ዕጥቅን ሂብዎ ነይሩ እንተዝነብር፣ እዋ፣ ምተፋለስና፣ ተጋደልቲ ምተወደአ፣ ህዝቢ ምተወደአ። ግን ዓብደላ፣ ዳም ስለ ዝኾነ፣ ነቲ ብረትን ዕጥቅን ስለ ዘይሃበ፣ እቲ ሰራዊት ክዋጋእ ኣይከኣለን፣ እንቋዕ ድማ ኣይሃበ ኢሉ። ኣዘርዋይስ፣ ንሱ መደቡ፣ ኣብቲ መወዳእታ ዓብደላ ዝበሎ እየ ዝገልጸልካ። ንኣሕዋቶም ክርስትያን ሻዕብያ፣ ክዋግኡ ስለ ዘይደለዩ ኢና ተሳዒርና እውን ኢሉ። ና፣ ከማይ እዚኣ ኩሉ ሰብ ኣብዚኣ ብጣዕሚ ተሓሳስብ ንሕና ነይሩ። እዩ ዝበለ፣ እዚኣ ኣርምካ ንተጋደላይ ሓርነት ይዛረብ ነይሩ። ናህና ተጋደልቲ እቶም ሓደ ወገን ክርስትያን ስለ ዝኾኑ እቶም ሻዕብያ፣ እዚኣቶም ከዓ ምስ ኣሕዋትና ኣይንቃለስ ኢና ኢሎም ኣስዒሮምና እምበር ንሕና ኣይኮናን ተሳዒርና። እዚኣ እታ ናቱ ቃል። ያ። ኦኬ። እንተዘይኮነ ብሳና መእተዊ ዝሃብካያ ገሊኦም ኢልካ እታ ሕቶ ንዓይ እንድያ። ኣነ ንዓብደላ ንምንታይ ስጋብ ሕጂ ማለት ኣይኮንኩን፣ ግን ዓብደላ፣ ክራይም ፈጺሙ እንድዩ ስጋብ ምስ ደርግ ኮይኑ ናይ ራፍ ጌጅ መራሒ ኮይኑ ኣይሓፍር ኣይሓንኽ ድማ ፓርት 8፣ ፓርት 9፣ ፓርት 10 እውን ምስቲ ናይ መታሕት ኣካል ገይሩሲ፣ ክመርሕ ዝደለየ እዩ። ካብዚ ንላዕሊ ክድዓት እንታይ ኣሎ? እንተዘይኮነ ስማዕ ክነግረካ፣ ናይ ጀብሃ ወይ ናይ ሻዕብያ ዝበሃል ቤተክርስትያን የለን እኮ። You know፣ እምነት እዩ። Exactly. You know፣ ስለዚ፣ ማለተይ ሲ፣ ድላይ ወዲ ሰብ እንታይ መስለካ ኣብታ ኣቐዲመ ክምለስ እንተ ደኣ ኮይነ፣ ሰብ ኣብ ድላይ ክኣምን መሰሉ እዩ። ግን ሕጂ ዝሰምዕኖ ንክስቶ ደጊፍካ፣ እሂ ከምዚ ተጎንቢሕካ ዶ፣ ከምዚ ገለ፣ ከምኡ ዝበሃል ነገር የለን። ኤርትራውያን እታ ሓንቲ ጸጊማትና ዘላ፣ ሓደ ሰብ ኣብ ሓደ ካልእ ስለ ዝኣመነ ክጸርፎን ክዝልፎን፣ እዚ ጌጋ ኮይኑ ዝስምዓኒ። እንተዘይኮነ፣ ኣቶ ሰመረ የመስግነካ እየ። ምስ መን ሰሪዐካ መስለካ? ምስ ንጉሰ ሃይለ መንሰዓይ ካብቶም ዝፈትዎም ሓደ እዩ። ከምኡ እውን ምስ ስብሓት ኤፍሬም ካብቶም ክሰምዖም ደስ ዝብለኒ፣ ኣብቲ ኢንተርቪው ክገብሩ ከለዉ ብጣዕሚ ዘመስግኖም። ንዓኻ ድማ ሳልሳይ ሰሪዐካ ኣለኹ ሰብኣይ። ኣነ ኸ ደኣ ኣበይ ሰሪዕካኒ ማለት እዩ? ናብዛ፣ ረሲዐያ። ሓንቲ ነገር ኣላ እባ። እሳ ኣብታ ሕቶ እየ ከምጻሉ ሓሲበ ነይረ። ጀብሃ ኣብ 35 30 ዓመት ሓንቲ ካብዞም ፖለቲሻን ዝበሃሉ ሓንቲ ቁም ነገር ዝገበረ ይረኣና። እንታይ ደኣ ከም ፓፕኮርን ክፈናጥሑ፣ you know፣ ክዕምብቡ ጥራሕ ንርኢናዮም። ሓንቲ እዛ ናዝ ዝገበራ እውን ክትገብሩ ኣይከኣልኩምን። ናዝ፣ ምስጋና ስለ ዝበጽሓካ ብሚልዮን ናብ ቢልዮን ትኣቱ ስለ ዘለኻ ኢለ ገዲፈዮ፣ ኣይትሓዘለይ፣ ኦኬ? ዝወደሓንካ። Yeah, all right. Thank you. ቅድሚ ምምላስካ፣ ሃይለ ሚካኤል ዲኻ ዘለኻ ኣብ ላይን? እወ። ሓንሳእ ጸበየኒ። ኣብ ላይን ሕጂ ዘእቶኻ መን ክብል? ኣብ ላይን ሕጂ ዘእቶኻ፣ ፕሊስ። ኣነ ተወልደ ሃብተ፣ ወዲ ጓንጉል። ኦኬ፣ ወዲ ጓንጉል፣ ማይክሮፎንካ ኣጥፍኣያ። ቅድሜኻ ሃይለ ሚካኤል ኣሎ። ሃይለ ሚካኤል ኣሎ። ማይክሮፎንካ ግን ተጥፍኣ የለኻን። ኮምፒውተርካ ዘይተጥፊእኻ እያ። ናተይ ተዓጽያ ኣይደላ። ሃይለ ሚካኤል? I don't have any. ናተይ ጥፍት እያ። ይስማዕ ኣለኹ ድምፅታት። ኦኬ። ክዛረብ ዶ ኣነ? ኖ፣ ሓንሳእ ሰመረ መልሲ ክህቦ ንተኽሊ እንተ ኣልይዎ ኮይኑ። ሰመረ ኣለኻ ዶ? ኖ፣ ተኽለ፣ ሕቶ ዝሓተተ ኣይመስለንን። ኩሉ እቲ ትዕዝብታቱ እዩ ገሊጹ መስለኒ። ኦኬ። ሕጂ እንታይ ክብል ደለ መስለካ፣ እታ ኣቐዲመ እውን ኢለ ኖ፣ እቲ ኩሉ ክንብሎ ዝፈተናስ ኢልና ኢና ማለት እዩ። ዳርጋ 10 ሰንበት ሲ በብ3 ሰዓት 30 ሰዓት ኮይኑ ማለት እዩ። 33 ሕጂ ትረግጽ ኣለኻ። እወ፣ ንሰግራ ኣለና እታ 30 ዳርጋ ማለት እዩ። ሕጂ እንታይ መሰካ ተኽለ፣ ከምቲ ኣቐዲመ ዝበልክዎ ሲ፣ እቲ ሕቶ ነቶም ንታሪኽ ክጽሕፉ ዝኽእሉ ሰባት፣ ክኾኖም ይኽእል ኸውን ዝበልናዮ እዩ እቲ ሕቶ ኖ። እምበር ከምቲ ዝበልካዮ፣ ኣነ ሓቂ ኣለኹ፣ እታ ናተይ ጥራሕ እታ ሓቂ ክብል ኣይክእልን እየ ኣነ። ጌጋ ከኣ እዩ ተይለ። ብወገንካ ይኹን ዋላ ብኻልኦት ብጾት፣ ዝተዋህበ መግለጺታት እውን፣ ንሳ ተደይኮይና እቲ ሓቂ፣ ትብሉ ኮይኑ ይስምዓንን። ሕጂ ኩሉ እቲ ክንብሎ ንኽእል በብወገንና ኢልና እንዲና። ሕጂ ነቶም ታሪኽ ክጽሕፉ ዕድል ዘለዎም ሰባት፣ ዓቕሚ ዘለዎም፣ ብቕዓት ዘለዎም፣ ካብዚታት፣ ክጥቀሙ ዝኽእሉ ተኾይኖም ጽቡቕ። ኦኬ። ሃይለ ሚካኤል ስዊድን፣ ኢሜይል፣ ፎርወርድ ገይረልካ ነይረ ካብ ሃይለ ሚካኤል ዝመጽኣኒ ግረ ዕድል ረኺብካ ከተንብቦ? እወ፣ ኣንቢበዮ፣ ኣንቢበዮ፣ እወ። ኦኬ። ካብኡ ተበገሰ ድዩ ሕቶኻ ሕጂ ሃይለ ሚካኤል? ኦ፣ እንኳዕ ምስ ተገይርካዮ ደሓን እዩ። ካልእ ቁሩብ ከና ካልእ ክኣቱ ኣነ። ኦኬ፣ እሱ እውን ቀጽል እምበር። ስለ ትኮስ ኦሮማይ። ኦኬ። እንታይ እየ ክብል፣ እንታይ መስለካ፣ ቅድሚ ሕጂ ኣነ፣ ሓንቲ እውን ሰደድካ ነይረ እየ። ሕጂ እቲ፣ ሓውና ሰመረ፣ ኣነ ማለት ሰመረ ከምዚ ከማን ሕጂስ ኣይወሰድክዎን ነይረ፣ ማለት ኣብዚ ቁሩብ ካብቲ ዝነበረኒ ሚዛን ጎዲሉ ክብለካ ክእል እየ ብ50። ሕጂ ንምንታይ እቲ፣ ፋሉል፣ ክንብል ከለና ፋሉል ዝበሃል፣ እቲ ፋሉል ኣብ ኣገባብ ኣገላልጻ፣ ጌጋ ኮይኑ ረኺበዮ ማለት እዩ። ንምንታይ እቲ መሪሕነት እንታይ እዩ? ንሽግር ንኽፈትሕ፣ ዝመጸ ጎንጽታት ንኽፈትሕ እቲ መሪሕነት ስርሑ ዝኾነ ካድር። ሕጂ እንድሕር ኣብቲ መሪሕነት ዝነበረ እንድሕር ርኢና፣ ንኣብነት ኣብቲ ከዋድር ስኩል ኣነ ኣይነበርኩን፣ ግን ዝሰምዖ ነበርና፣ ኣብቲ መሪሕነት ይፋሉል ነይሩ። ማለት፣ ከም በዓል፣ ቶቲል እንድሕር ደኣ ወሲድናዮም፣ እንታይ ይብሉ ነይሮም? ነዚ ናይ ዜና ሓላፊ ነበረ ንብጻዩ ናይ ጣሽም ነይሩ፣ ኢሳያስ ጸሪፍዎ ኢሎም ይጸርፉ ነይሮም፣ ይዛረቡ ነይሮም። ሕጂ እዚ ኣብቲ ውሽጢ ሰራዊት ሕጂ እንታይ የምጽእ ነይሩ ንገዛእ ርእሱ? ቅርሕንትን ባእስን የምጽእ ነይሩ ማለት እዩ። ኣብ መሪሕነት ናይ ገዛእ ርእሱ ነበረ እቲ ቀደም ማለት እዩ። በዓሉ ሳምረ ይፈልጦ እዩ ንኣብነት። ሕጂ ሓውና እዚ ናይ ፈዳይን ሓላፊ ነበረ እውን ኣብ ዝተዛረቦ ዘረባ ኣብቲ ውሽጢ መሪሕነት እውን ነይሩ ማለት እዩ። ሃይለ ሚካኤል፣ ብመዓስ ኢኻ ንሜዳ ኣቲኻ? ኣነ ደሓን 74 መጨረሻ እያ ኣትየ እንድየ ዝብለካ ዘለኹ። ኦኬ፣ ሞስኻ ዳርጋ ምስ ሰመረ ኢኻ፣ ስለዚ ካባኻ ንላዕሊ እወ፣ ብዙሕ 83 ሲ፣ ከዓ ገዲፈዮ። ማለት ሲ፣ እቲ ሜዳ በዓል ሰመረ፣ ዓዲ ፈረንሳይ ከለኹ ሜዳ ኣለኹ ኣለኹ ማለት ኣነ። ኦኬ። ሕጂ እቲ ኩነታት፣ እቲ ናይ ፋሉል ክንብል ከለና፣ ናይ ፋሉል ሕጂ፣ ሰመረ ሓውና ኣይገለጾን። እቲ መበገሲ ናይ ፋሉል ከማንሲ ነይርዎ እዩ። ንኣብነት፣ ቀዳማይ ሃገራዊ ጉባኤ ንሕዋት ማለት ተጋድሎ ሓርነት ኤርትራ ኣነ ይፈልጣ እየ፣ ተቃሊሰላ እየ፣ ይቃለሰላ እውን ኣለኹ። ሕጂ እቲ ቃልሲ ናይ እቲ ቀዳማይ ሃገራዊ ጉባኤ እንድሕር ርኢና፣ ንምንታይ ተላዒሉ? እቲ ጸረ ገድሊ፣ ኢሉ ፈሪድዎ ማለት እዩ፣ ካብ ሓደ ሜዳ፣ ካብ ሓደ ሰውራ ንሜዳ ኣይጸውርን እዩ ዝብል ኢሉ ንሓይልታት፣ ንህዝባዊ ሓይልታት ኢና ንበል ሕጂ፣ ንህዝባዊ ሓይልታት ፈሪድዋ ማለት እዩ፣ ጸረ ገድሊ ተባሂላ ክትህረም። ብድሕሪኡ ምዕብልና መጺኡ፣ ህዝቢ ኣብ መንጎ ጠጠው ስለ ዝበለ ድማ፣ ካልኣይ ሃገራዊ ጉባኤ መጺኡ ከም ውድብ ኣሚኑላ። ከም ውድብ ተኣሚኑላ ከዓ ከይዳ ተባኢሱ እቲ ጸረ ገድሊ ተላዒሉ ማለት እዩ። ሕጂ ፋሉል መምጽኢ ከ እንታይ እዩ እንድሕር ደኣ ኢልና፣ እቲ ፋሉል ዝበሃል ዘሎ ኣገባብ ሕጋዊ ነይሩ። እቲ ሕጊ እቲ ሰውራዊ ባይቶ እዩ፣ ኣይገበሮን። ቀጥታ ናብ ሳልሳይ ሃገራዊ ጉባኤ እዩ ከይድ ነይርዎ። ኣብ ግምጺ፣ ኣብ ውግእ ክኣቱ ኣይነበሮን። ንሳልሳይ ውድብ ዘእምን ኣይነበሮን፣ ንኻልኣይ ውድብ ዘእምን ኣይነበሮን። እዚኣ እታ ቀንዲ ኣሳስ ዝመጸት። እዚኣ ከዓ ሓውና ሰመረ ከም ካድር ኣይገለጻን ነዚኣ። እታ ሓንቲ ውድብ ክልተ ውድብ ኮይና። ሕጂ ክልተ ውድብ እዚ ሰለስተ ውድብ ኮና ኣርባዕተ ውድብ ዓቕሚ ነበሮን። ህዝቢ ክፈርድ ነይርዎ። እዚ ከዓ እዩ ነይሩ እቲ ሕቶ ናይቲ ህዝቢ። ሕጂ እዚ እቲ ፋሉ ዘለዓሎ። ኦኬ። ንምንታይ ፋሉል ኢልናዮ? ብምንታይ እዩ ተሃሪሙ? እዚ ብረት ምስ ብረት ክፈትሖ ኣይነበሮን። ጉባኤ፣ ሳልሳይ ሃገራዊ ጉባኤ መጺኡ፣ እዚ ሽግር ከዓ ክፍታሕ ነይርዎ። እዚ All right. እዩ ክብሎ ዝኽእል። Thank you. ኣብቲ ናይ ዓብደላ እድሪስ እንድሕር ደኣ መጺና፣ ፋሉል ሕጂ ፋሉል ዝበሃል ኣይነበረን፣ መሪሕነት እዩ ፋሉል ኢለ እየ፣ ኣነ ካብዚኣ ነቕ ኣይብልን እየ። ንምንታይ ይቃለስ ነይረ እየ? ኣነ ንምንታይ ክንደይ ካብ ማእሰርትን ካብ ክንደይ እውን ይመጽእ ነይሩ እዩ፣ ግን ብሓይለይ ብጥበበይ ይወጽእ ነይረ እየ ማለት እዩ። ኩሎም መሓዙተይ ይፈልጡኒ እዮም፣ ወዲ መኮነን ምዃነይ ኩሎም ይፈልጡኒ እዮም፣ ተቃልሲ ከመይ ይቃለሱ ከም ዝነበርኩ። ብጥበብን ከምቲ ሃዲኡ ዝዛረቦ ዘሎ ሰመረ ሓወይ፣ ኣነ ከዓ ሃዲኤ ስለ ዝረድእ ዝነበርኩ ንብጾተይ ካብ ማእሰርትን ካብ ሞትን ወጽየ ማለት እዩ። ግርም። ስለዚ እቲ ዝተገብረ መቕተልትን ኣብ ዝተገብረ ኣብ መቕተልቲ ፈጺሙ ኣብ ፍርዲ ብዘየገባብ ተፈሪዶም ኣሕዋትና፣ ብዘየገባብ ከዓ ተቐቲሎም። ምኽንያቱ ገድላዊ ባይቶ ባዕሉ ቅድም ከማን ተዛሪቡሉ እዩ፣ እዚ ግን ይደግሞ ኣለኹ። ስለዚ እቲ ፍርዲ እውን ጌጋ ነይሩ፣ እብል እዩ ማለት እዩ። ዓብደላ እድሪስ ሕጂ ክንከላኸለሉ ኣይኮናን። ሰመረ ኣነ ንምንታይ ይከላኸለሉ ኣይርድኣኒ የሎን። ፈጺሙ ይርድኣኒ የሎን። ምኽንያቱ ኣብ 82 ብረት ቃንጫ ዝመስል ኣበይ ተሓቢኡ ከም ዝነበረ ኣነ ይዕድሎ ነይረ። ኣነ ናይ ዓሊ ቡላዓ እየ ናይ መሳርያ ተቢለ ነይረ ሽዑ። ናይ መሳርያ ንግዜ ኣቢሎምኒ ነይሮም ኣብ ተሪፈ ከለኹ። ነዞም እጉጉሞ ዝበሃሉ እዚኦም ንኢትዮጵያ ኢትዮጵያ ትድግፎም ነይራ። ናጽነት ኣይወጽ ሽዑ እንድዩ ከመይ ዝኣምሰለ ቃንጫ ዝመስል በግማል ዝኣምሰለ ዝዕድል ነበር፣ ዝዕድላ ነበራ። ኔርካ ኣይነበርካ ኣይነበርኩን ኢልካ ክትምልሰለይ ትኽእል ኢኻ። ኦኬ። ግን ናበይ ክኸይድ እየ ኣነ ደልየ ዘለኹ? እዚ ደንከልያ ከመይ ኣንሳሒብና? ብኸመይ ወጺና ካብ ደንከልያ? እ? እንታይ ተገይሩ? እዚ ኩሉ ሲ፣ እዚ ንዓይ ተመኡ ዝነበሩ ብጾተይ ብዘይ መሪሕነት እንድዮም ተጋድሎ ብጾተይ ካብ ደንከልያ ስጋብ ታእሽም እንዳተዋጉ መን እስኪ፣ መን ነይሩ? ብጀካ ዓሊ፣ እቲ ናይ ከቲባ መራሒ። እዞም ኩሎም መራሕቲ ሓይልታት፣ እዞም ኩሎም መራሕቲ መጅሙዓት ኩሎም ጠፊኦም እንድዮም እንግዲህ። ብኸመይ ኣቲና? ኦራይት፣ ኣላ ብዝገበሮ መዕጸዊ ዶ ንግበረላ እዚኣ ናበይ ክትከድ ከም ዘለኻ፣ እወ፣ ፕሊስ? ከዲ እኳ እቲ ዝግበር ነበረ እየ ዝብለካ ዘለኹ። ስለዚ ያ። እቲ ናይ ፋሉል ኣበሃህላ ኣገላልጻ እዚኣ ሓንቲ፣ ካልኣይ ከኣ ነይ ክገልጻ ደሊ። እዚ ህዝባዊ ሓይልታት፣ ኣነ ናይ ህዝባዊ ሓይልታት ኣይኮንኩን፣ ናይ ህዝባዊ ሓይልታት ክኸውን እውን ኣይደልን እየ፣ ኣይኮንኩን፣ ኣይነበርኩን እውን። ግን ደቂ ከበሳ ነይሮም እንድዮም ኣብኡ ሲ፣ ደቂ ኩላ እንድያ ነይራ። ስለዚ ኣብዚ ኣገላልጻ ሲ ካብ ኩሉ ተጋድሎ ሓርነት ኤርትራ ነቲ ህዝቢ ኢና ንገልጽ ዘለና። ንህዝቢ ንገልጽ ካብ ሃለና፣ ንህዝቢ ነብርህ ከም ሃለና፣ ኣነ እምነተይ ተጋድሎ ሓርነት ኤርትራ ከምዝን ከምዚ ደኣ ንበል እምበር፣ ተጋድሎ ሓርነት ኤርትራ ንገዛእ ሲ ኣይነዋናብድ ንሰማዕቲ። ንሰማዕቲ ሲ ኣይነዋናብድ። ምኽንያቱ ህዝባዊ ሓይልታት ድማ ናይ ኩሉ፣ ካብ ኩሉ ሕብረተሰብ ዝተሳለፍዋ ውድብ እያ። ብኸመይ ናታቶም ጉዳይ እዩ፣ ኣይነበርናዮን፣ ኣይፈልጦምን እየ። ተጋድሎ ሓርነት ኤርትራ ካብ ኩሉ ነይርናያ። ግን እቲ መሪሕነት ካዕካዕ መሪሕነት፣ ሕማቕ መሪሕነት ነይሩና። ብሰንኩ ከኣ ኣነ ጠፊኣ። ኦኬ፣ እዚ ታንክ ዩ መኮንን። ዘሎ እዚ ዝጠፍኡ ኣሕዋትና ኢና ንዛረብ ዘለና። ስለዚ እዚ ወደሓንካ። ኦራይት፣ እዚኣ እታ ናይ ታንክ ዩ ፋሉል፣ ሃይለ ፋሉል ሚካኤል። ኣይነበረን፣ ፋሉል መሪሕነት እዩ ነይሩና። ዋይ መዓት። ኣብ ላይን፣ ተወልደ ሃብተ። እወ፣ ኣለ። ከመይ ኣለኻ? ወይ መዓት ጥራሕ ኢልካ ኣለና፣ ኣና ዝሓወይ። መቸም እግዚኣብሔር ይገላግለና እዩ ዝበሃል ካብ ዝለብ ዘበን ዘሎ። ያ፣ እንታይ ክንብል ኢልካና? ብዝኾነ እንታይ ኣሎ መስለካ? ጽንሓኒ እሞ ሓንሳእ ተወልደ፣ ሓንሳእ ነዚ መስርዕ ከትሕዞ። ሕጂ ኣቲኻ ዘእትወኻ ኣብ መን ኢኻ? ጆከር ይበሃል እባ። ጆከር፣ እታ ማይክሮፎንካ ኣጥፍኣያ፣ ክትጽበ ኢኻ፣ ተወልደ ሃብተ ኣሎ ቅድሜኻ። ሕራይ ክጽበ ኣነ ኣብ መስርዕ፣ ሕራይ ኣብ መስርዕ ኣለኹ፣ ኣብ መስርዕ ተጸበ እምበሪ እወ። ክሰምዐና ስማዕኩ። እታ ኮምፒውተር ግን ኣጥፍኣያ፣ ትህወኸና ኣለኻ። ሕራይ፣ ሕራይ፣ ሕራይ። ሕራይ። ኮይስ፣ ጎ ሄድ ተወልደ። እሺ። መርሓባ፣ ከመይ ቀኒኻ እሞ? ጽቡቕ፣ ጽቡቕ። ነዊሕ ግዜ ኮይኑ። እስኻትኩም ከ ከመይ ቀኒኹም? በዓል ተኽለ ካናዳ ድዩ ዋላ ካሊፎርኒያ? በዓል ገብረሂወት ሃይለ ካናዳ? ዋላ እንዳ ሃይለ ወጺኡ ኸኣ ሕጂ። ቦታ ኩልኹም? ኣይ፣ ጆከር። ጆከር ድዩ? ጆከር። ጆከር እዩ ወጺኡ ደሓን። ጆከር፣ ኦኬ። ከመይ ቀኒኹም ንስኻትኩም ከኣ? እታ ሰላምታ ናይ እግዚኣብሔር ከኣ ከይንኸልኣኩም። ምኽንያቱ ንስኻትኩም ኣይትቡናን ኢኹም እሞ ንሕና ክንዕድለኩም። ኣነ ዝገርመኒ ናዚ ሓወይ፣ ንታሪኽ ሰውራ ኤርትራ፣ ታሪኽ ጸሓፍቲ ኩሉ መጹ እዮም፣ መን እዩ ሰመረ። እቶም ዝነበርና ከኣ ኢና ሒዞም ካባና ኣዋህሊሎም እዮም ክጽሕፉ ማለት እዩ። ኦኬ። እዛ ዝነበርናያ ተጋድሎ ሓርነት ኤርትራ ክንድዚ ዝኣክል እንድሕር ደኣ ነይራ ኮይና፣ ተጋድሎ ሓርነት ኤርትራ ኣብ ሜዳ ኣይነበረትን እንተዝብሉ ምሓሾም ነይሩ መስለኒ። ብዝኾነ ይኹን መገዲ ከዓ እቲ ዝተሰርሐ ስራሓት ኣብ ቅኑዕ መግለፂኻ እንታይ ትብል ነርካ ናዚ ተጋድሎ ሓርነት ኤርትራ ሲ ዓቕማ ድዩ ነይሩ ዋላስ ይገፍሓ እዩ ነይሩ? ነዚ ኩሉ ክትሕንፅፅ፣ ነዚ ኩሉ ክትገብር፣ ነዚ ኩሉ ስጉምትታት ከም ክሳብ መሬት ምድልዳል ክትበፅሕ ኢልካ ጠቒስካ ነርካ። እዚ ኩሉ ዝግበር ዝነበረ እዚ በቶም ፋሉል ኣይኮነን ዝግበር ነይሩ። በቶም ተጋድሎ ሓርነት ኤርትራ ውድቦምን ኣባላት ናይቲ ውድብ ኮይኖም ከዓ ብሓላፍነትን ብመትከልን ዝሰርሑ ዝነበሩ እዮም። እዚ እናገበርና ኢና መስለኒ ንጋደል ነርና። ብቐዳማይ ሃይለ ወልዱ እንታይ ኢሉ መስለካ? ካብ ዓዲ እንግሊዝ ወዲ ዳንጊ፣ እዚ ዝነበርክዎ ውድብ ሲ መሪፀ ዝተጋደልኩሉ ውድብ እዩ። ዋላ ሰመረ እውን ከምኡ ኢሉ ዝተጋደልኩሉ ውድብ እዩ። ይሰርሓሉ ከም ዝነበርኩ እፈልጥ እየ ነይረ። ግና እቲ ዝሰራሕክዎ ስለ ዘይኣኸለ ግን ተጋድሎ ሓርነት ኤርትራ ወዲቓ። ስለዚ ውድቀቱ እንተላይ እቲ ካድር እንተላይ እቲ ኣብ ውድብ ዝገበሮ ሳዕቤን ምንባሩ የሕዝነኒ እዩ ይብል ወይ ይኣምንካ። ሓላፍነት ናይ ኩላህና እዩ። ጽቡቕ ኣሎ። ኤግዛክትሊ። ንስኻ እውን ኢልካ እኮ ኢኻ ቅድሚ ሕጂ ብዙሕ ግዜ እኮ ትዛረብ ኢኻ ከምኡ ናይ ኩሉ ሓላፍነት ኢልካ። ኣነ እውን እኮ ረስንን ሽዳን ገይሮም ድዮም ዝነብሩ ነይሮም እሞ ተጋደልቲ ዝመስሎም ነይሩ ወይስ እንዳሰርሑ እዮም ከምኡ ነይሮም ኢለ እውን ጠቒሰ እኮ እየ። ሕጂ ግን ተረኣኽዎ ሕማቕ ተማሃራይ እንታይ ይገብር መስለካ? ናዚ ኣነ መምህር ነይረ እየ፣ ፕሮፌሽናል እየ ኣነ ብኩሉ ባይዘወይ። ፕሮፌሽን ኣነ ኢንጂነር እየ፣ ብምምህርና ኸ መምህር እየ፣ ብገድሊ ኸ ተጋዳላይ እየ፣ ፖለቲከኛ ኸ እየ። መን እቲ ፖለቲካ ይፈልጥ እዩ ዝብለና? ኣነ እኮ ፖለቲካ ብምንታይ ይግለጽን እንታይ ይገብርን ከመይ ገይሩ ይዕጥቀንን ስለ ዝፈለጥኩ እየ ተጋዲለ ኣነ። ፖለቲካዊ ዕጥቂ ተዓጢቐ ኸ እየ ተጋዲለ፣ ፖለቲካዊ ዕጥቂ ገይረ ኸ ኦያ። ያ፣ ያ፣ ቀጽል። ኣነ ኦኬ፣ ኣለኹ። ኣለኹ። ስለ ዝኾነ ፖለቲካ ኣይንፈልጥ ኢና ዝብሉ ዘሎ ኣይፈልጡ እዮም እምበር ፖለቲካ ዝፈልጡ መሊኦም ኣለዉ ክብል ይደሊ ኣለኹ ሓደ። ካልኣይ ገብረ ህይወት ሃይለሲ ብዛዕባ ናይ ሓረካ ብል ሓረካ ብረት ኣይጀመረትን ክገልጸሉ ምሳይ እንዲ ነይሩ ሱዳን ገብረ ህይወት ሃይለ ክገልጸሉ እየ ጽናሕ። መሓመድ ስዒድ ናውድ ዝበሃል ኣብ እንዳ ህዝባዊ ሓይልታት ዝነበረ ዓቢ ሰብኣይ ጸሓፊ ከመይ ዝበለ ሊቅ ሰብኣይ ኣቦ ወንበር ናይታ ሓረካ እዩ ነይሩ። ሳልሕ ያይ ምክትላ ነይሩ። ኣባል ናታ ኸዓ ንጡፍ ዝነበረ ኸዓ ምሳይ ዝነበረ ለይትን መዓልትን ዝሪኦ ዝነበረ ገብረ ህይወት ሃይለ ኣሕመድ ሴራ ዝበሃል ነይሩ። ተሰዊኡ ምስኪናይ ሕጂ ኣሕመድ ሴራ ፈልጦ እዩ። እዚኦም ኩሎም እዚኦም ኣባላት ሓረካ እዮም ነይሮም። ካብ ሓረካ እዮም ናብ ጀብሃ መፂኦም። ነይሩ ድዩ ብረታዊ ቃልሲ ጀሚርኩም ዲኹም ተባሂሎም። ኣይጀመርናን። ክንጅምር ግን ንሓስብ ነርና፣ ቅድም ነብስል ነርና ኢሎም። ኣበይ እዩ ጻዕዳ ዝበሃል እዚ ኣፋዊ ታሪኽ እምበር ሓቀኛ ታሪኽ ኣብ ዝኾነ ይኹን ካድር ከም ዘየምሃሮ ንገብረ ህይወት ሃይለ ኣነ፣ እንታይ ሽሙ ይብል? ኣይ ቤት ይመሳኸረሉ ከም ዘይነበረ ኣብ ዝኾነ ይኹን ካድር እዚኣ ቃል እዚኣ ኣውፅዋ ኣይፈልጥን። ተጋድሎ ሓርነት ኤርትራ ንሓረካ ቀንፂላቶም ኣብ መን እዩ? ፅላ ዓዲ መን እዩ? ፃዕዳ ዒላ ድዩ ዋላ ዋትኤቨር ሂ ኮል ኢት? ከም ዘይነበረ ዒላ ፃዕዳ። ዒላ ፃዕዳ ከም ዘይነበረ ብረታዊ ቃል 64 ንሕና ብታሪኽ ንፈልጦ እኳ ደኣ 64 ኣንጻር ጸላኢ ዝገበረትሉ ንመጀመርያ ግዜ ዝገጠመሉ ተጋድሎ ሓርነት ኤርትራ ዝተዓወተትሉ እያ። 64 ናይ ተጎርባ ታሪኽ ዝገልጽ እዩ። 64 ኣንጻር ዝኾነ ይኹን ብረት ኣይዓለትን ኣብ ሃገራውያን ተጋድሎ ሓርነት ኤርትራ። ስለዚ እዚ ኩሉ ታሪኽ ዝዘርዘርዎ እቲ ታሪኽ እቲ ስቱዲዮ፣ እቲ ታሪኽ ደይ ስቱዲዮ ነፍሲ ወከፎም በዓል ጽባሕ ንጎ ምስ ተመልሱ ባዕሎም ክፈልጥዎ እዮም ማለት እዩ። ድሓን እዩ፣ ኩሉ ከምስሎ ዘለኹም ይእከብ እሞ እቶም ፈላጣት ጸሓፍትን ከኣ ሽዑ ኤግዛክትሊ። ይምርምርዎ። እቶም ፈላጣት እውን እኮ ካባና ንላዕሊ ክኸዱ እዮም ማለት እዩ። ኖ፣ ክምርምሩ እምበር፣ ኩሉ ሓደ እንዲ ፍልጠት። ንኣብነት ኣነ ኣብ ዝነበርኩሉ ኣብ ስራየ ሕጂ ተንቀሳቒሰ፣ ኣነ ኣብ ኩሉ ከበሳ እየ ተንቀሳቒሰ ባይዘወይ። ዋላ እውን ኣብ ውሽጢ ኣስመራ እውን ፈዳይን ኮይነ ሰሪሐ እየ። ፈልጥ ኢኻ ናዚ። ያ፣ ያ። ዘቕርበካ እውን ኢልካኒ ነርካ ኢኻ ሓደ ግዜ። ተጠፋፊእና እኒና፣ ቁጽሪ ስልኪ የብለይን። ደሓን፣ ደሓን። ኖ፣ ኖ፣ you are excused by the way. ሎድድ እንዲ ኮይኑ እቲ ስራሕ፣ ደሓን፣ it's okay. I know that. I know that situation. ሕጂ ይብል ኣለኹ ኣነ፣ ኩሉ ዝተመኮርናዮ ቃልሲ ንምስክረሉ ኣለና። ክገርመካ ናዚ፣ ኣነ ሕጂ ንኣብነት፣ ዩኒቨርሲቲ ወዛእኹ ተምሃራይ ምሁር እየ ማለት እየ። ፓርቲ ክግበር ከሎ ኣነ ናይ ፓርቲ ገደሰኒ። ንምንታይ መስለካ? ኣነ ዝሰለፍኩዎ ካብ ጎንደር ክገርመካ ናዚ ኣባል ፓርቲ ኮይኑ ኣብ 9 ከለና ንሱ ኣባል ፓርቲ ናይታ ኤርት ኮይኑ ይሰርሕ ነይሩ። ንስ ንዓይ የምህረኒ ነይሩ ማለት እኮ እዩ ብኻልእ ኣዘራርባ። ውጪ ኣነ እየ ንዕኡ ብኩሉ ሸነኽ ዝቕድሞን ብኩሉ ሸነኽ ከዓ፣ ዘሰለፍኩዎ። ኣይተገደስኩን ግን ኣነ፣ ምኽንያቱ ኣነ ዝሰርሖ ስራሕ ኣለኒ እቲ ውድብ ጥራሕ። ኣነ ልኡኽ ናይቲ ውድብን ልኡኽ ናይ ህዝብን እየ እምበሪ፣ ልኡኽ ናይ ፓርቲ ዋላ ንፓርቲ ከጸብቕ ኢለ እውን ኣይከድኩን። ኣይመጻእኹን ናብቲ ሜዳ ማለት እዩ። ብዝኾነ ይኹን ከዓ የፍሪ ነይረ። ስለምንታይ? እቲ ስልጣን ኣይኮነን ንዓይ ዘስርሓኒ፣ እቲ ሓንጎል እዩ ዘስርሓኒ፣ እቲ ብቕዓት እዩ ዘስርሓኒ፣ እቲ ንቕሓት እዩ ዘስርሓኒ። እቲ ድሌትን ውሳነን ከዓ ብንቕሓተይ ደረጃ ከዓ ክብ ዝበለ እዩ ነይሩ ማለት እዩ። ከምኡ ጌርና ዝተጋደልናዮ ገድሊ በዓል ገብረ ህይወት ሕጂ ኩሎም መፂኦም የቋሻሽዎ ኣለዉ። እዚ እኮ እዚ ናይ ካሊፎርኒያ ሰው ኢሉ ስራሕ ቆልዓ እዩ ዝዛረብ። ኣነ ድሓን ፐርሰናላይዝ ኣይንግበር፣ ሓብተይ። ሶሪ፣ ሶሪ። በዓል እሱ ይገርመኒ እንዲ ዘሎ። ንኪዳነ ሓጎስን ንመን ሽሙ እዚ ናይ ካናዳ ምሳኻ ዘሎ? ወዲ መን ሽሙ? ዘርኡ? ሓጎስን እቲ ናይ ኣሜሪካ ደኣ ዳዊት ዳዊት፣ ያ። ካልኣይ ግዜ ምሳና ተተጋጥሞም፣ I am 100% sure everything would have been exposed። ኩሉ ነገር ምተፈልጠ ነይሩ፣ ምተነፀረ ነይሩ ማለት እዩ። ዋላ እቲ ዘጊጋ ትብሎ ተተምፅኣልና፣ ኣብዚ ምሳኻ ኣብዛ ናትካ መድረኽቲ ከመይ ፈትየያ ኣለኹ መስለካ? ኣብኡ ተተምፅኣልና፣ we would have challenged everybody። Alright። እንታይ እዮም ዝገብሩ ነይሮም፣ ኣበይ እዮም ነይሮም፣ ዝፈለጥናዮ ነርና ኩሉ ነገር ማለት እዩ። We'll try። ስለዝኾነ ሕጂ እምበኣር ከስ ኣነ ብሓፂሩ እንታይ ክብል ዘሎ ኣለኹ፣ ኣንቱም ደቅና ትህወኹ ኣለኹም፣ ኣንቱም ኣሕዋትና ትርበሹ ኣለኹም፣ ትርበሹ ኣለኹም። ከምኡ ገይሩ ከዓ ቃልሲ ኣይኮነን ተኻይዱ። ቃልሲ ዋጋ ተኸፊልዎ እዩ። ስለ ዝተኸፍሎ ከዓ ይስራሕ ይስረየሉ ነይሩ። ኣፍሪያ እያ ተጋድላ ሓነት ኤርትራ፣ ሰሪሓ እያ ተጋድላ ሓነት ኤርትራ። ንዓብደላ ዓቑባይ እንታይ ኢሉ? ክልተ ቅነ ኣሲርናዮ ንዓብደላ ብል፣ it was not true። ዓብደላ ከኣስርዎ ኢሎም መፂኦም ኣብ ሓፂና እዩ ከማን፣ ኣብ ሓፂና እዩ። ንዓይ ኣሲርኩም ተደይኮንኩም ንዕኡ ክትኣስርዎ ኣይትኽእሉን ኢልዎ። ወልደ ዳዊት ማለት እዩ። ሕጊ ኣይፈቅደልኩም ኢልዎም። ከልኪልዎም ሓንቲ ነገር ኣይገበሩን። ዓብደላ ከዓ ኢደይ ኣይህብኒ ኢሉ። ኣይእሰርኒ ኣነ፣ ብመሰረት ኣይእሰርኒ ኢሉ። ከመይ ዝበለ ቆራፅ ሰብኣይሲ ክልተ ቅነ ክእሰርካ? እዚ ዘይነበረ። ምናልባት ንስኻ ዘይትፈልጦ ጉዳይ ክህሉ ይኽእል ይኸውን። ነበር፣ ነበር። There was no such thing። ኣነ እኮ፣ ኣለና እኮ እንታ ናዚ ሓወይ። ንሕና እኮ 900 ዓመት ኢና ተጋዲልና። ዕቑባይ ከማኻ ፈዳይን ከም ዝነበረ ትፈልጥ ኢኻ። እሞ ፈዳይን እምበር መዓስ እሞ እቲ ሓቂ ትዛረብ ኢለ ኣነ። ነቲ ሓቂ ደይዛረብ ኢና። ኦኬ። ዓብደላ እድሪስ ኣይተኣስረን እኮ እየ ዝብል ዘለኹ ኣነ፣ ቶታሊ። ኖ፣ ኖ፣ እቲ ኣፍልጦ ማለት እዩ፣ እሱ እውን ፈዳይን ነይሩ እየ ዝብለካ ዘለኹ እምበር፣ እወ። ላ፣ ላ፣ that one, I respect him, of course። ሕጂ ንኣብነት ያ። ትግራይ ኣሎ እንዶ እንህልካ እንዶ፣ ተወልደ ገረዝጌር። ተወልደ ገረዝጌር ናይ ሑዱስ ኣሎ እንዶ፣ ናይ ፈዳይን ፈዳይን ኣለዎ፣ ኩላትና ኣለና፣ እወ፣ ፈልጦ ኣለና ያ። ኩሉ። ዋላ ሕድራይ እውን እኮ ነጊርካ እዩ፣ ተሰምጦ ጽቡቕ ነይሩ እኮ ኢልካ ኢና ዓይቡ። ግና እወ። ኣነ ከምኡ ኣይኮን፣ ኣይኮንኩን ዝዛረብ ዘለኹ ኣነ። ሕጂ ዝዛረብ ዘለኹ ኣነ ሰውራና ትኸስር ኣላ ብዘይ ሓቃዊ መግለጺታት። ብሓቃዊ መግለጺ ግን ዋላ እቲ ንታሪኽሲ ዘኹርዕ እዩ ነይሩ። ኣነ ተጋድሎ ሓርነት ንምንባረይ ይኾርዕ እየ። ዋላ ሕጂ እውን ንምንባረይ ይኾርዕ እየ። Alright። ዋላ ተኸሲሩ ከሎ ማለት እየ። እንተ ብዛዕባ ኮምፔር ዝገበሮ ገብረህይወት ሓወይ ግን እዚ ሕጂ ናጽነት ኣምፂኡ ዘሎ ኢሉ ዝኮርዓሉ ዘሎ፣ እዚ ሕጂ ኣምፂኡ ዘሎ ባርነት ተዝብሎ ዶ ይምሓሸን ነይሩ? መግለፂ It's okay። ኩልና ዝንሰማማዓሉ ማለት እዩ። ኩሉ ሰብ ዝጠፍኣሉ ዝፀንተሉ ዘሎ። Why did he go? ጋራጅ ነይርዎ እንዲ ደኣ ኣብ ሱዳን። እንታይ ክገብር ንካናዳ ከይዱ ገብረህይወት ሃይለ? እንተ ኤርትራ ዶ ይቀርብ እንዳ? እንድሕር እዚ ናጽነት መፂኡ ዘሎ ናጽነት ህዝቢ ኤርትራ ኮይኑ፣ ንምንታይ ካብ ሱዳን ንካናዳ ከይዱ? Alright። This is the question፣ ናዚ ሓወይ። Thank you። ምሳይ ክትራኸብ ተደሊኻ ኢሜይል ኣለካ ናተይ፣ nazyemane@yahoo.ca። ናዚ ሓወይ፣ yes፣ ምክንያቱ ኣነ ንስኻ ኦኬ፣ ይህበካ ኣለኹ ሕጂ። ስለ ዘሐጉሰኒ ዘሎ እዩ። ኣነ ንህዝቢ ኤርትራ ሓሊኻ፣ ኣንቱም ሰባት ብሓቂ እስኪ ክንኺድ እሞ ሓቂ ንፍለጥ፣ ሽዑ ገለ ንግበር ትብል ኣለኻ ስለ ዝኾንካ ጥራሕ። ወይ ከዓ ዳይሬክትሊ ኣብታ CKDU ትብል ወይ ናትካ እንተሂብካኒ ብኢሜይል ክትረኽበኒ ትኽእል ኢኻ። I will send you and I will contact you. Alright። ዝኾነ ይኹን ነገር። Thank you ተወልደ። ኣገዳስነት ናይዛ ኣጀንዳኻ ይሂብኒ ኣሎ፣ ቁም ነገር ኣለዎ ስለ ዝብሎ ዘለኹ እዩ። I thank you። ናዚ ሓወይ። Alright። ኩሉ ስቴትመንት እዮም ዝህቡ ዘለዉ ሓው ሰመረ። ያ። ኦኬ። ሕጂ ኣቲኻ ዘለኻ መን ክብል ጆከር ክኸውን ተስፋ ገብር። ኣነ ሓይለ ኣብ እየ። ኦ፣ ሓይለ ኣብ ዲኻ? ጽናሕ እስከ ኣብዚኣ ዘሎ። ኖ፣ ቅድሜኻ ነይሩ። ሕጂ ዘእትኹኻ መን ኢኻ? ኣነ ተኽለ እየ፣ ክጽበ ከይደ እየ። ኦኬ። ምዕባይን ምንኣስን ብሓንሳእ ኣቲኹም። ኦኬ፣ go ahead ሓይለ ኣብ። ኦኬ። ኣነ ሲ ተኽለ ከማን መፂኡ ኣሎ። ተማኺርኩም ኢኹም ትኣቱ ዘለኹም። እወ፣ እወ። ሕራይ። ኣነስ እንታይ፣ ብመጀመርያ ነዚ ሕጂ ኣትዩ ዝጸንሐ፣ ተወልደ ሃብተ ይመስለኒ ሽም ኣቦኡ እንተዘይተጋግየ፣ ወዲ ጓንጉል ትብሎ? ኖ፣ እሱ ኣይኮነን። እዛ ናይ ርእሲ እሱ ድዩ? ሕጂ እውን ኣምጺእዋ። ግዲ ይብልካ፣ እንተ ረስሙ ዘይንረኽበሉ እዋናት እውን ነይሩ እንድዩ። ኣብኡ ግን ዘጨቓጭቕ ነገር የለን። ረስሚ ተኸዲኖም፣ ወዘኽዘኽ ዝብሉስ ሓቅኻ ብዙሓት ነይሮም እዮም። ብፍላይ ምስታ ናይ ሓውና፣ ወዲ ዓሊ ዓንተራ ዝበላ፣ ንተጋድሎ ሓርነት ኤርትራ እቶም ብታሕቲ እቶም ካድራት እዮም ኣፍሽሎም፣ ኣውዲቖማ ገለ ዝበለ ልክዕ ኣብኡታት ኣብቲ ናይ መሪሕነት ገለ ንምብጻሕ ወዘኽዘኽ ዝብሉ ሲ ብዙሓት ነይሮም እዮም። እሱ ግን ኣየገድስን ኣየገርመናን ከኣ እዩ። ስለዚ እቲ ረስሚ ምኽዳን ገለ ሲ ደሓን እዩ፣ ዋላ እንተዘይበልካዮ እውን ይሕሸካ ደሓን። ግን ናብ መንሽሙ ክመጽእ ሕጂ ናብ ሰመረ ሕቶ ኣለካ ማለት ድዩ? ናይ ሎሚ ፕሮግራም ሲ ንሰመረ ምሕታት እዩ ነይሩ እምበሪ ካልእ፣ ጓል መገዲ ኣምጺኻ፣ ብዙሕ ምዝራብ ኣድላይት ኣይነበረን መስለኒ። ኖ፣ ኣብኣ ኣይትጋገ፣ ኣብኣ ኣይትጋገ፣ ኣይትጋገ። ሕቶን ርእይቶን እያ ትብል። ሕቶ ተዘይብልኩም ርእይቶ ትህቡ። ኦኬ። ሕራይ ደሓን። ሕቶ ተልይኩም ሕተቱ ክምልስ ቀሪቡ ኣሎ። እወ፣ እወ። ሕጂ ኣብታ ዓንተወይ፣ ሓውና ተኽለ እታ ናይ ራስ ገዝ ዝብል፣ ኣምጺኡ ነይሩ። ምናልባት ንብዙሓት፣ ዘይክርድኦም ይኽእል እዩ። እቲ ራስ ገዝ እንታይ ማለት እዩ? ካበይ ዝመጸ እዩ? ርእሰ ምሕደራ፣ ብፍላይ ናይ ምዕራባዊ ቆላ ርእሰ ምሕደራ ዝብል፣ ደርጊ፣ ሓደ ምንቅስቓስ ኣካይዱ ነይሩ። ብዙሓት ሰባት እውን ሰሪሑ። ሓደ ካብኦም ኣነ ኣዝየ ዝፈልጦ፣ ካብ ንእሽተይ ከለኹ ዝፈልጦ፣ ሙሴ በኺት፣ ኣመሓዳሪ ናይ ከተማ ከረን ዝነበረ ማለት እዩ። ንሱ ኣብታ ዓንኬል እቲኣ እቱ ኣትዩ ነይሩ እዩ። ዕላማ ናይታ፣ ራስ ገዝ፣ ገለ፣ ገባሮን፣ ገለ ተጋደልቲ ዝነበሩን፣ ምስ ደርጊ ተሰማሚዖም፣ በቃ እቲ ዝሓለፍናዮ ኩሉ ዝገበርናዮ ዝመስለና ዝነበረ ከም ዘየዐውተና፣ ከም ዘይጠቕመና፣ ንህዝብና ከም ዘየርብሕ ስለ ዝፈለጥና፣ ሕጂ ምስ መንግስቲ ኢትዮጵያ ተሰማሚዕና ርእሰ ምሕደራ ክንገብር ኢሎም ኣትዮም ነይሮም። ኦብቪየስ፣ ወዲ በኺት እንዳ ኣመሓዳሪ ናይ ከረን እንተነይሩ ካብ ብቐደሙ እኮ ንኢትዮጵያ ይሰርሕ ነይሩ ማለት እዩ። የስ፣ የስ፣ የስ። ያ። ተላኢኹ እውን ከይዱ እዩ። ስለዚ ዋላ ሓንቲ ዘገርም ነገር ኣይኮነን ናቱ። I'm sorry? ናቱ ሲ ዘገርም ነገር ኣይኮነን። ንኢትዮጵያ ሰርሕ ነይሩ፣ ስቲል ንኢትዮጵያ ሰርሕ ኣሎ ኣብቲ ግዜያት ማለት እዩ። ከምኡ እኮ እየ ዝብለካ ዘለኹ። ኦኬ። ደርግሲ ከምዚኦም ዝኣመሰሉ ሰባት፣ ዓበይቲ ሰባት ዝበሃሉ ዝነበሩ ኣብቲ እዋን እቲ ንደገ እንዳሰደደ እራኸብ ነይሩ እዩ። ሓደ ካብቶም ፍሉጣት ውሩያት፣ ደረጃ ወተሃደራዊ ሓላፊ፣ ኣብ ተጋድሎ ሓርነት ኤርትራ ዝነበረ፣ ኣያና ዓብደላ እድሪስ ኣብኡ ኣትዩ ነይሩ እዩ። I hope ሰመረ ፈልጦ ኣሎ፣ ክፈልጦ ክእል እዩ። ሕጂ ኣነ እንታይ እቲ ሕቶይ፣ ሰመረ ምስዚ ኩሉ ዲሞክራሲያዊ ዶ ገለ ዶ ንገዲሚ ዶ ገለ ክትብሎ ዝወራሕካ ዘን ክልተ ሰለስተ ወርሒ፣ እንተ ደኣ ኣብዚ ናይ ርእሰ ምሕደራ ምጥልቓይ ኣትዩሲ ብኸመይ ትመዝኖ ኣብዚ እዋን እዚ? ኦኬ። ዝፈለጥካዮ። በየናይ ዓመተ ምህረት እዩ ነይሩ? ድሕሪ ተጋድሎ ሓርነት ኤርትራ ፋሕፋሕ ምባላ ሲ፣ እቲ ዲሞክራሲያዊ እዩ፣ እቲ ገዲም እዩ፣ ገድሊ ጽሒልና ገለ ትብሎ ዘለኻ፣ ኣያና ዓብደላ ሲ፣ ሕጅስ ብኸመይ ምመዘንካዮ? ብኸመይ ትመዝኖ? You know፣ ብኸመይ ትሪኦ? ኦኬ። ሓንቲ ከተብርሃለይ ደልየ ዘለኹ ሓይለኣብ፣ በየናይ ዓመተ ምህረት እዩ ዝትብሎ ዘለኻ? ኣብ 80ታት እዩ ተጋድሎ ሓርነት ኤርትራ፣ ተጋድሎ ሓርነት ኤርትራ ምስ ተወደአት እኮ ኣብ 80ታት እዩ። ኦኬ። ኣፍልጦ ኣሎ። 90 ክኸውን ኣይክእልን እዩ። ኣብ ኦኬ። 90 ደርጊ ሞይቱ እዩ። ሕጂ ግን እንታይ ምስለካ፣ ሓንቲ ነገር ከኣ ኣነ ምስኣ ሓውስ ኣቢለ ክዛረበላ ዝደሊ፣ ሓደ ሰብ ኣብ ሓደ እዋን ንፉዕ ክኸውን ይኽእል እዩ፣ ኣብ ሓደ እዋን ከኣ ክሓምቕ ይኽእል እዩ፣ ወይ ኮራፕትድ ክኸውን ይኽእል እዩ። ሶ ኣብ 60ታት ከመይ ነይሩ፣ ኣብ 70 ከመይ ነይሩ፣ ኣብ 80ታት ዝተፈልየ ሰብ ክኸውን ይኽእል እዩ። ኦኬ። ስለዚ እቲ ናይ ቀደም፣ እቲ ናይ መበገሲኻ ሲ፣ ናይ መፈጸምታኻ መግለጺ ክኸውን ኣይክእልን እዩ። ስለዚ ኣብዚ ሲ ብኸመይ ትሪኦ? ኦኬ፣ ካፖ። ስትሬት ፎርዋርድ መልሲ እንተ ሂብካና ብጣዕሚ ጽቡቕ ነይሩ ሓውና ሰመረ። ኦራይት፣ ኣፍልጦኻ ብዛዕባ እዛ ዝብላ ዘሎ እንታይ እያ? ኣፍልጦይ እንታይ ምስለካ፣ ከምቲ ናይ ሓይለኣብ እንድዩ። ሓይለኣብ ካብቲ ኢሳያስ ዝሃቦ ኢንፎርሜሽን ተበጊሱ እዩ ኩሉ እዚ ነገር እዚ ዝዛረበሉ ዘሎ። ሕጂ ኢሳያስ ኦኬ። ንዓብደላ ኢድሪስ ሓንሳእ ጽንሓኒ ሰመረ። ኣብ ላይን ሕጂ ዘእተኹኻ መን ኢኻ? ኣንታ ኣፍ ኣለካ ዶ ብላይን ኣእትየካ ዘለኹ? ወይ ኦኬ። ኣብ ላይን ሕጂ ዘእተኹኻ መን ኢኻ? መዓሸ። መዓሸ ተጸበየኒ፣ ተኽለ ካሊፎርኒያ ኣሎ ቅድሚያ። ኦኬ። Go ahead, sorry፣ ሰመረ። ሕጂ እታ ምስለካ ሓይለ ኣብ እቲ ትብሎ ዘለኻ ዛንታ፣ ብኢሳያስ ዝተገልጸ ዛንታ እዩ ነው። ሕጂ ኢሳያስ ካብ መበገስ እዩ ክፍለ ከሎ ካብ ተጋድሎ ሓንቲ ትግራይ ይኹን ገዛ ገለ ጸገማቱ ምስ ዓብደላ ኢድሪስ ነይሩ። ሕጂ ኢሳያስ ንተጋድሎ ሓንቲ ኤርትራ ንምኽፋእ ዘይሃቦ ኢንፎርሜሽን ስሬት ኣዲስ ዶ በዓል፣ ኪዳነ ወልዳይን ዶ ኣብ ከሰላ፣ ክርስቲያን ከም ዝኾንና ዶ እዩ ማሲ ዘይገበሮ ነገር ሲ የለን ኖ። ሕጂ እታ ሓንቲ ዝተረፈቶ እንታይ እያ? ዓብደላ ኢድሪስ ምስ ደርጊ፣ ሕጂ ዓብደላ ኢድሪስ ሲ በይኑ ነይሩ ተዝኸውን ኦኬ ይድሓን። ውድብ ዝኣክል እዩ ምስኡ ነይርዎ ኖ። ሕጂ እቲ ውድብ ዝኣክል ብምሉእ ሲ ኩሉ፣ ኣብቲ ናይ ኢትዮጵያ ኣትዮም ገለምታት ኢልካስ ማሲ፣ ኣነ ከም ሰመረ መጠን 100 ካብ 100 ይነጽጎ ነቲ ናይ ኢሳያስ ኣበሃህላ ብሓጺሩ። ኢሳያስ ከኣ ኣመሉ እዩ ናይ ሓሶት ፕሮፓጋንዳ እንዳነዝሐ ንኽቕጽል፣ ናይ ስልጣኑ ሕቶ፣ ኣመሉ እዩ ነይሩ ብሓጺሩ። ግን እዚኣ እኮ ሕጂ ናብ ዓብደላ እያ ትመጽእ ዘላ። ንኢሳያስ ኒዮ ንበሎ እሞ ኣፍልጦኻ ብዛዕባ ዓብደላ ከምዚ ኢሉ ምስ ደርጊ ስምምዕ ከም ነበሮ። እወ። ናዝ፣ ያ። እታ ምስለካ ናዝ፣ እታ ኢንፎርሜሽን ካብ መሰረቱ ካብ ኢሳያስ እያ ተበጊሳ ነው። ኦኬ። ኢሳያስ ክብል ከለኹ እታ ምስለካ፣ ሕጂ ሶሪ፣ ብዛዕባ ህዝባዊ ግንባር ክልተ ገለ፣ ኣነ ሲ 92 ንመጀመርያ ግዜ ኣስመራ ከይደ። የዕሩኽተይ ዝነበሩ ኣባላት ናይ ህዝባዊ ግንባር ማለት እዩ፣ ኣብ ኣስመራ ተራኺብና ማለት እዩ። ሕጂ ናይ መጀመርያ ሕቶ ዝሓተቱኒ ብዛዕባ እዚኣ እያ። እዛ ሓምሻይ ክፍሊ፣ ሓምሻይ መስርዕ፣ ሲ ከምዚ ኢሉ ሕጂ ይፈልጡ ነይሮም። ንዓይ ሲ ናዝታ ምስለካ ሓድሽ ነገር ኣይኮነን ኖ። ሓንቲ ነገር ከዕልለካ፣ ንኩሉ ሰብ ከማን ማለት ዕላል ትኾኖ ገለ፣ ሓደ ካብቶም መምሃርትና ዝነበሩ ማለት እዩ፣ ኣብ ሜዳ ናብ ህዝባዊ ግንባር ከይዱ ምስ መን ኢኻ ትብሎ፣ ምስ ስብሓት ኢፍረም ይራኸብ ማለት እዩ። ሕጂ ሰመረ ኣብ ፈረንሳ ኣሎ ይብሎ ማለት እዩ። ሰመረ ናይ ዓብደላ እንድያ ብሎ ማለት እዩ ስብሓት። ሕጂ ኣብቲ ህዝባዊ ግንባር ሲ፣ ብዛዕባይ ናይ ዓብደላ እንድያ ዝብል ታሽሙ ነይርዎም ማለት እዩ። ሕጂ 92 ኣብ ኣስመራ ምስ እዞም ጀምዓትና ንራኸብ ማለት እዩ። ሕጂ ክዕልሉ ከለዉ፣ እዚ ሓምሻይ መስርዕ ዝነበረ ሲ ከመይ ጌርካ ነዚ ደጊፍካዮ? ከምዚ ሕጂ በዓል ሓይለ ኣብ ዝብሎ ዘሎ ማለት እዩ። ሕጂ ስሒቐዮም ማለት እዩ። ስምዑ እንዶ፣ ንስኻትኩም ሲ ክሳብ መዓስ ኢኹም ዓሽኹም ክትቅጽሉ? እቲ ኢሳያስ ዝህበኩም ኢንፎርሜሽን ሽዑ እየ 92 ኣብ ኣስመራ ኣለኹ ብለካ ዝብሎም ዘለኹ ኖ። ኢሳያስ ዝሃበኩም ኢንፎርሜሽን ተቐቢልኩም ኣሚንኩም ክትከዱ ሲ ከመይ ኮይኑ ይስምዓኩም ኢለ ማለት እዩ። ሕጂ እንታይ ማለት እየ ምስለካ፣ እቲ ዝወሃብ ኢንፎርሜሽን ገለ ኣነ ሕጂ ከም ሰመረ መጠን ዝወዓልክዎ የብለይ ናብኡ ማለት ሲ፣ ብጭብጢ ተራኺቦም ድዮም ነይሮም ድዮም ወዘተ ግን ካብቲ ባህርያት ናይ ኢሳያስ ነቒለ ኢሳያስ ክብሎ ዝኽእል ንምኽፋእ ናይ ኣብ ልዕሊ ዓብደላ ኢድሪስ ዝነበሮ ጸገም ማለት ፍሉጥ እዩ። ካብኡ ነቒሉ ዝገበሮ ነገራት ጥራሕ ይብል ማለት እዩ ብሓጺሩ። ኦኬ። ሕጂ ሓይለ ኣብ ከዓ ክትኣምኖ ትኽእል ኢኻ። ናትካ እንታይ ይበሃል እዩ እታ ማለት እዩ። ጽሕፍቲ እውን ኣነ ርእየያ እየ፣ ግን ካበይ ከም ዝመጽእ ኣይፈልጣ እምበር ዓብዪ ንውዕ ብዙሕ ጽሑፋት እዩ። ዝኾነ ኮይኑ እቲ እውን ንፈልጦ ምስለካ ጉዳይ ነገር የብልናን። እወ። ኢሳያስ ዝሃቦ ኢንፎርሜሽን እዩ ኩሉ ብለካ ነዚ ኖ ካብ ደርጊ ከምዚ ረኺብና ዶ፣ ከምዚ እንታይ ይበሃል ረኺብና ዶ፣ ከምዚ ኢሎም ይሕብሩ ማለት እዩ። ኦኬ። እቲ ሓምሻይ መስርዕ ከማን ንባዕላ እታ ሓምሻይ መስርዕ ትብል መግለጺ ከማን ሲ ክትሰማማዕ ኣይትኽእልን እያ ምስቲ እንታይ ይበሃል። ኦኬ። ኣልሜኖ ካብ ውሽጢ ህዝባዊ ግንባር ወፂኡ ማሲ ኣብ ውሽጢ ህዝባዊ ግንባር ኮይኑ ምስ ደርጊ ተራኺቡ ንህዝባዊ ግንባር ከውድቕ ነይሩ ተዝኸውን ሓምሻይ መስርዕ እምበሎ። በርከታ መግለጺት ናይ ሓምሻይ መስርዕ ኣብ ቻይና ትወሃባ፣ ኣይመሃሰኒ ከማን ብሓፂሩ። ኦኬ። ዝኾነ ኮይኑ እሱ ይኮነ ትሕቶ ሕጂ ኣነ ከም ሰመረ መጠንሲ ኣይቅበሎን እየ እቲ መግለጺ ዝተዋህበ በዓል ኢሳያስ ማለት እዩ ክብል እየ ደሊ ማለት እዩ። ኦኬ። ተኽለ ቅድሚ መዓሾ ኣለኻ፣ ተኽለ ካልኣይ ግዜ ኢኻ ትኣቱ ዘለኻ፣ ንመዓሾ ዶ ክነቐድሞ ሓንሳእ? ኦ፣ ኢለካ እንዴ፣ ኣቐድሞ፣ ያ፣ ጸገም ኮይስ፣ የለን። ጽንሓ ንበል መዓሾ ቅድሚ ምእታውካ፣ ሕጂ ብላይን ዘእትወካ ዘለኹ መን ኢኻ? ሄሎ? ኣነ እንዴ፣ መዓሾ ብላይን ኣለኹ እኮ። ኖ፣ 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 ኖ። ሕጂ ዘእትኽዎ ሰብ እብል ኣለኹ። ገብረ ህይወት፣ ኦ። ከውፅኣካ ኢኻ ትጸንሕ ኢኻ፣ ክልተ ሰባት ቅድሜኻ ኣለዉ። ኦኬ፣ ሓራይ። ራይት። ኦ፣ ጋደመት። ሓንሳእ ኩልኹም ተጸበዩኒ፣ ብጌጋ ንሰመረ ውፅኤዮ ዕግርግር ክብል፣ stop this music፣ ንሰመረ ክመልሶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሰመረ ዲኻ? እዋ፣ ኣውፂኻኒ እንዲኻ። እወ፣ ብጌጋ እንዲ ኣውፂእካ። ሕጂ እውን ከውፅኣካ እየ እሞ፣ እዋ፣ ኣጥፋእያ ቴሌፎንካ ደዊለ ከእትወካ እየ። ኦኬ፣ ኦኬ፣ ኦኬ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ኦኬ፣ እተወካ ኣለኹ። ገረብ ኢኻ ወኪል ንባይቶ። ኦኬ፣ ሶሪ ጋይስ፣ ወዲ ሰሎሞን ጅግና። መርሓባ ናዝ፣ መርሓባ ሰመረ፣ መርሓባ ኩላህኩም። ብቐዳምነት እንታይ ኣሽሙ እስኪ፣ ናይቲ ኣብ ኢንትሮዳክሽንካ ዝሓተትካሉ ሰብ፣ ፍስሃየ መን እዩ ሽሙ ኢልካ? ፍስሃየ ጎነጽ? እወ፣ ወዲ ጉኑጽ። ኦ፣ ኻላስ፣ ኣነ ረኺበልካ ኣለኹ ሓበሬታ። እሱ እንተኾይኑ ግን ይከታተል ኣሎ ማለት እዩ እቲ ሰብ። ኣብ መዝገብ ስውኣትና እየ ረኺበዮ። ብፈ ዝጅምር ከይዱ፣ ፍስሃየ ጎነጽ፣ ወርሒ ዲሰምበር 6 1981 ኣብ ተሰዊኡ ወኪል ስውእ ኣቦኡ ጎነጽ ጉብሳ እንተኾይኖም ማለት እዩ። ኦኬ። ዓዱ እምባኻኻት ቁጽሪ 10 ኣኮሎ ግዛት ተኾይኑ እወ። ተሰዊኡ እዩ። ፍስሃየ ጎነጽ ወዲ ጎነጽ ጉብሳ ተኾይኑ፣ 1981 ዲሰምበር 6 ወርሒ 12 ዕለት 6 81 ኣብ መጥፈን ዝበሃል፣ ታሽሙ እዩ ዝሳሐብ እየ። እሳ ገሊጽዋ እንድያ ናይ ዛራ ኤርያ እዩ። ናይ ሓዉ ደኣ ከይትኸውን ክልተ ኣሕዋት እዮም ብሓንሳእ ተሰሊፎም። ኣነ ሽሙን ድየ ነጊረካ ዘለኹ፣ እቲ እወ። ሰማዓይ እንድሕር ነዚ ኮይኑ ዝደሊ ዘሎ፣ ፍስሃየ ጎነጽ ኣብዛ ዕለት እዚኣ ተሰዊኡ ኣሎ፣ ወዲ ኣቦ ሓጉ ከዓ ጉብሳ። እወ። ፍስሃየ ሕጂ ጎነጽ ጉብሳ። ምስኣ ተኸታቲልካ እንታይ ኣይመስለካ? ግርማይ ጎነጽ ዝበሃል ሓዉ ብሓንሳእ ተሰለፈ ምስኡ ኣሎ። ኦ፣ በል ደሓር እዛ ሕጂ ዘረባና ምስ ወዳእና ዳዊት እወ፣ ገብረ። እቲ ሓዲኦም፣ ምስ ፋሉል ኮይኑ ኣትዩ ምስ ሻዕብያ ኣብ ሻዕብያ ተረኺቡ እዩ እቲ ናቱ መዝገብ። እዚኣ ናይዚ ከዓ ጠፊእና ዘሎ ናይ ፍስሃየ እሞ ስለዚ ደሓን ንክልቲኡ ረኣይዎ ይኹን። በቃ ጎሄድ። ናይ ፍስሃየ ደኣ ረኺብናዮ እናሃልካ ስውእ ይብለካ ኣለኹ። ፍስሃየ እወ እሞ ጎነጽ ብጌጋ ከይትኾን ክልቲአን ሓንቲ ተመሳሰልቲ ኮይነን እታ ሓበሬታ ዘለሃኒ እሞ ረኣይዋ መሊስኩም። ናይ ተሓዉ ከይትኸውን። ተዳዊልና ኔክስት ዊክ ነጻሪ ኣለኩ። ኦኬ፣ ጎሄድ ሕጂ። ናብቲ ጉዳይና ከኣቱ፣ ጀብሃ ዓባይ ፈለግ ዲሞክራሲ ብ61 ዝጀመረ ቃልሲ ኢሉ በረኸት መንግስተኣብ። ጀብሃ ኦልዌይስ እንታይ ክትከውን እያ መስለካ ናዝ ሓወይ? ፈለማ ሓበን፣ ፈለማ ብድሆ፣ ብቐንዱ ድማ ሓሳብ እያ ኢልና ኢና። ጀብሃ ሓሳብ ናይ ምንታይ? ሓሳብ ናይ ናጽነት። ዝተጠምዘዘ ታሪክ ይጠምዘዝ፣ እዚ ታሪክ እዚ ዝቕይሮ ሰብ የለን። ኦኬ፣ ናብቲ ከርሰ ነገር ክምለስ ሕጂ ኣብ ናይ ዓብደላ እድሪስን፣ ስዋዕ ዓብደላ እድሪስን ናይ ኢሳያስን ክነወዳድር ከለና ስኒ፣ ኣነ ቁሩብ፣ ናተይ እንተ ኣሽሙ ከይከብድ ደልየ። ኣብ ተጋድሎ ሓርነት ኤርትራ ስኒ፣ እቲ መሪሕነትና ንዓብደላ እድሪስ ኣይፋልካን እንተኢልዎ ክዓግተሉ ዝኽእል መካኒዝም ነይርዎ። ኤግዛምፕል ክህብ እየ። ምናልባት እዞም 149 ዝነበሩ ከማን ዘይተዛረቡላ። ኣብ 149 እታ መርሓ ሓይሊ ጠፊእኒ ኣሎ፣ ምናልባት፣ ገሊኹም ትሕግዙን እዚኣ። 36 ሰባት ንዓብደላ እድሪስ ኣይንፈልጠካን ኢና ስለ ዝበልዎስ ሞት ፈሪድዎም። ሓደ ፈጻሚ ሽማግለ ምስ መጸ ግን፣ ኖ፣ ኖ፣ ዑዝቢላ ኢሉ ኣሕመድ ናስር ክነግረካ፣ ቃል ንቃል፣ ዑዝቢላ፣ 36 ሰብ ደኣኒ፣ ጋንታ ይሃጅሙ እምበር ሞት ኣይፍርዱን እዮም ኢሉ እቲ ጉዳይ የጻርይዎ፣ ተጻራይ ሽማግለ ከማን የቑሙ ማለት እዩ። ግርማይ ጠበቃ ኣሎ ማለት እዩ ብህይወቱ፣ እዚ ሓይለ ዓብ ዓንዱ ከኣ ኣለዎ ማለት እዩ ብህይወቱ። ነቲ ብጃምላ ንሞት ትእዛዝ ኣይንፈልጠካን ኢና ስለ ዝበልዎ፣ ቀይሮም ኢንዲቪጁዋል ክሲ ኣቕሪቦም ነጻ ብተራ ሚሊታሪ መቕጻዕቲ ተቐጺዖም ነጻ ከም ዝተባህሉ። ኣብ ህዝባዊ ግንባር እዚ ዛንታ እዚ ኣይስማዕን እዩ። ምሽ ንእሳያስ ጠጠው ከብልዎ ሞት ዝፈረዶ ውድብ ብምሉኡ ከማን እንተሕቂቑሎም፣ they never questioned him. ሲስተማቲካሊ ተጋዳላይ ናይ ምጥፋእ መደብ ኣብ ተጋድሎ ሓርነት ኤርትራ ኣይነበረን። That's why ስጋዕ ሕጂ ንጀብሃ ንፈትዋ፣ ሶሪ፣ ተኽሊኖ ከዓ እንታይ ኢልካ ነርካ? ጀብሃ ስጋዕ ሕጂ ዝገበርዎ ነገር የለ ኢልካ። ካባና ከዓ ወፂኻ። ወዲ ብርጌድ ነርካ፣ ሕጂ ከዓ ወፂኻ። ውድብ ቀይርካ ኣለኻ ማለት እዩ። እንታይ ክብል ደልየ፣ እቲ መወዳደሪ፣ መዐቀኒ ናይ መወዳደሪና ስኒ እንታይ ክኸውን ኣለዎ? እቲ ሲስተማቲካሊ ኣብ ተጋድሎ ሓርነት ኤርትራ ህዝብን ሰራዊትን ናይ ምጽናት መደብ ኣይነበረን። ኦኬ። ብኣንጻሩ እኳ ደኣ እቲ ኣሰራርሓና ሲ ብጌጋ ብሞት ዝተፈረደ እውን ነጻ ንብለሉ መገዲ ነይሩ እዩ ብገለ መልክዕ። ካልኣይ፣ እዛ፣ I don't know ካበይ ኣምፅአ፣ ኣነ for sure፣ ወዲ ሃብተ ኣብዚኣ ኣይሰማምዖን እየ። ንሓረካ 1964 ኣብ ዒላ ጻዕዳ፣ ሚሊታሪ ዊንግ ኣውፂኦም ስኒ ጀብሃ ከዓ ኣጥፊኣቶ እያ፣ ነቲ ሚሊታሪ ዊንግ። ካብቶም፣ ወዲ ሰራዊት ሃብተ ድዩ ንሓረካ ከምኡ ዝበለ ወይ ገብረ ህይወት እዩ ከምኡ ዝበለ? ገብረ ህይወት ሃብተ፣ ገብረ ህይወት፣ እዛ ሓሳብ ኦኬ፣ እዚኣ፣ እወ። ወዲ ሃብተ ግን ኣይመስለንን ኢሉ። ኣነ ንዓይ ናይ ቀረባ ቤተሰብ ቀዳማይ ሰራዊት ናይ ሓረካ እዩ። ሕጂ ብህይወቱ ኣሎ ኣብ ዓጣልያን፣ ኣብ ሮማ ማለት እዩ። ካብቶም ሽዕኡ፣ ተሃሪሞም ተደፊኦም ንሱዳን ኣትዩ ብድሕሪኡ ከማን ኣብ ብረታዊ ተጋድሎ ገጹ ዘየበለ ማለት እዩ። ታሪክ ከረጋግጸለይ ይደሊ እየ ነዚኣ፣ ምኽንያቱ ክልቴና ኩልና ንሰማማዕ ኣለናን ማለት እየ። ድሕሪኡ ግን እንታይ ምበልኩ፣ ኣብዚ ሰመረ ዘቕረቦ ዝነበረ፣ ሓንቲ ነገር ኣላ። ኩላህና ታሪክ ከም ብሓድሽ ክንጽሕፎ ከም ዘይፈተና፣ ሳላ ዓቕሉ ናቱ ይኹን ዋላ ሳላ እንታይ ግን ተረድኦና ብዛዕባ እቲ ኩነታት ከ ኣፈላለ ነይሩ። ናይ ግድን እዩ ከዓኒ ብዓቕምና ዝቕየስ ናይ ምርዳእ ክእለታት ስለ ዘለና፣ ኣብ ምምዛኑ ነቲ ኩነታት እውን ክንፈላለ ንኽእል ኢና። ካልእ ሓንቲ ክምስክራ ዝደሊ፣ ከበሳ፣ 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 ናይ ከበሳ ነይሩ እዚ ምንቅስቃስ ይበሃል። For the record፣ ንወዲ ሃይለ ክውስኸሉ፣ ከማል ኢሉ ሓደ ዝረስዖ ሰብ እውን ኣሎ። ዓብደላ ዝበሃል ሕዳር በታይ ነይሩ። ዋላ ዑስማን ዘርእሱ እንታይ ኢልዎስ፣ ክፈርዶ ከሎስ፣ "እስኻስ ትግርኛ ስለ ዝፈለጥካ ኢኻ ጸገምካ" ኢልዎ። "ኖ፣ ኖ፣ ኤርትራዊ ስለ ዝኾንኩ እምበር እዩ ጸገመይ፣ ትግርኛ ምዝራበይ ኣይኮነን" ኢልዎ። ንሪከርድ ካብዚ ኩሉ ድጉር ፋልል ይኹን ተባሂሉ ዝተኣስረ ይኹን ፋልሲ ክልተ፣ ናይ እስልምና ሃይማኖት ተኸተልቲ እዮም ነይሮም ማለት እዩ። ኣነ እንታይ ክብል እደሊ፣ ናይ ደቂ ከበሳ እዩ ነይሩ ብብዝሒ ክስታን እዮም ነይሮም ናይ ኣባላት ናይቲ ምንቅስቃስ ምባል ነውሪ የብሉን። ኣነ ኣብቲ ቅንዕንኡን ዘይቅንዕንኡን ናይቲ ምንቅስቃስ እየ ከተኩር ዝግባኣኒ ከም ደጋፊ ናይቲ ምንቅስቃስ ተኾይነ። እምበሪ ንረከርትኒ ኣነ ብሓይሊ ኣምላኽ ዋርድያ ናይቶም ፍሩዳት ተጋደልቲ ነይረ። ካብ ዕለታት ሓደ መዓልቲ ከዓ ጸሓፋይ ናይ ተስፋይ መብራህቱ ነይረ፣ ናይቶም ፍሩዳት ማለት እዩ። እቲ መዝገብ ስከ፣ ገለ ከነጥፉ ፈሲ ካብ ኤስ ጋብ ዘርእዮ ማለት እዩ። ቁጥር 1000 ዝኸይድ ስራሕ። ስለዚ ኣብቲ ምንቅስቃስ ክልተ ካብ 300 ካብ 400 ናይ እስልምና ሃይማኖት ተኸተልቲ ተነይሮሞ፣ ንክትዛረብ ስኒ፣ ናይ እስላምን ናይ ክርስትያን ምንቅስቃስ ነይሩ ዘብለካ ነገር ኣይነበረን። ኣይ። For the record። መዓእኑ ነቲ ምንቅስቃስ ኣነስ ኣብኡ ወዲቦምንስ ስሩዕ ኢድዮም ከማን ኮይነ ዝነበርኩሉ እዋን ኣሎ ማለት እዩ። ስለዚ እቲ ሬከርድ ግን ንታሪክ ንዛንቱ ስለ ዘለና ከምኡ ክግለጽ ደልዮ። ካልእ ነገር ግን እዛ ራድዮ፣ ናብ ሓወይ ክትከናኸና ዘልየካ እየ። ምክንያቱ ብዙሕ፣ ታሪክ መስዋዕትን ታሪክ ጅግንነትን ታሪክ ህዝብን ታሪክ ሰራዊትን ዝንገረላ ራድዮ ስለ ዝኾነት ብዙሕ ኣዛናጣል ብዙሕ፣ ዘየድሊ፣ ኣሽካዕላላት፣ ክዝረብ ስለ ዝሰምዕ ዝወዓልኩሎም መዓንቲ ብፍላይ፣ መዓታን፣ ኣፍራይት ክትከውን፣ ዊነር ክትኮነለያ እንዳበልኳስ ካይትባላሾ ኦዲየንስ ናህካ ሉዝ ካይትገብር ኣብዚኣ ምስቶም፣ ፍሪኮንትሊ ንመጽእ፣ ብቴሌፎን፣ ሂን ሚሂን ክትበሃል የድልየካ እዩ። ምክንያቱ ክትባላሾ ይደልያ ነዛ ረድኣኒ። All right. Thank you ሰመረ፣ thank you ናዝ፣ ብሩኽ መዓልቲ። Thank you. ካሊፎርኒያ ጽበየኒ። ሕጂ ዘእትኹካ ዘለኹ መን ኢኻ? ሕጂ ዘእትኹካ ሰብ መን ትበሃል? ገብረ ህይወት እየ። ኦኬ። ገብረ ህይወት። ገብረ ህይወት ክንደይ ግዜ ኣቲኻ ኣላ? ክልተ? ላላ፣ ሕጂ ሓንሳብ እየ ኣትየ። ኦኬ፣ ተኽለ ካሊፎርኒያ። ሕጂ ድሕሪ ናይዞም ክልተ ኣብ ሕቶን ርእይቶን ክንኣቱ ኢና። እቲ መደምደምታ ናይ ሰመረ ፍስሃየ ክነብል። Go ahead ተኽለ። Thank you ናዝ። እንታይ እዩ ማለተይ መስለካ? እንታይ እሞ ጸገም እንድዩ። ወዲ ሰሎሙን ሲ ንዓይ ድዩ ንጀብሃ ሓንቲ ገበረት ንዝበለ ዋ ንካልእ ሰብ እየ፣ I don't know. I don't think so, me. But anyhow፣ ናይ ተወልደ ሃብተ ምስ ገረ ሓዉ ደኣ ከየባእሰኒ ምስ ትለባም ሓዉ እምበሪ፣ ፋሉል እኮ እዩ። መትሓዚ እውን የብሉን። You know፣ እቲ ኣዘራርብኡ ገለ መታት። ኣነስ ሓንቲ ፈሪሀ ዘለኹስ ነቶም ተሰዊኦም ዘለዉ እውን ረስሚ ገይሮም እዮም ጥራሕ ነይሮም ከይብሎም። ድሕሪ ናይ ፋሉል ወይ ናይ ድጉል ፋሉል እንድሕር ዝበሃሉ ነይሮም ማለተይ። You know፣ ነቶም፣ እታ ጥቕሲ ዝጠቐስኩዋ ዓንተ ወይ እንድያ ኣብ ሳሎን ኣብ ካንሸሎን ዝበልኩዋ ንኩሉ ከም ዝፈልጥ ገይሩ። He does know nothing, you know፣ ገለ ፓርት ክፈልጥ ግቡእ ክኸውን ይኽእል እዩ። እቲ ጃህራ ግን ቁርብ፣ እቲ ጃህራ ቁርብ፣ ቁርብ፣ በጃኻ ተወልደ እሺ፣ ደሓን ኣብቲ ካልእ ርእይቶ ኸኣ ኣቶ ያ። ተኽለ ሓወይ። ያ፣ I'm sorry። ኣብቲ ሕቶይ ክምለስ፣ ንሕና ርኢኻ ኣለኻ፣ ጀብሃ፣ ኣነ ብዙሕ ጸገም ዘጓንፈኒ ገዛ እሰይ ኣብዚ ህይወተይ ካብ ሱዳን ስጋብ ኣብዚ ጀብሃ ሓንቲ ጌራ ኣይትፈልጥ እያ ዝብሉ ብዙሕ እየ ዝካታዕ። ጀብሃ እዋ ተዋጊኣ፣ ኣዋጊኣ፣ ተሰዊኣ፣ ኣሰዊኣ። ሕጂ እዚ ናይ በዓል ውግ፣ ናይ በዓል መረብ፣ ናይ እብኒ ሓጀር፣ ናይ በረንቱ፣ ናይ ቁርደት፣ ናይዚ ኩሉ ከተማታት ዘይኣምንሉ እውን ኣለዉ እንድዮም። ዋ ተጋጊኹም። ጀብሃ ካብቶም ቀዳመይቲ ኣብቲ ቃልሲ እውን ብዙሕ ዓወታት ዘመዝገበት እያ። You know፣ ዝበልናሉ ግዜ ኣሎ። ግን ጀብሃ ሓንቲ ነበራን ሓንቲ ገበረትን ዝብል ሰብ እንተ ደኣ ሃልዩ ግጉይ ጥራሕ እዩ ክብሎ ዝኽእል። ኣብቲ ቀንዲ ሕጂ ንሰመረ ክሓቶ ምኽንያቱ እዚኣ ናይ መወዳእታ ስለ ዝኾነ፣ እቲ ዓብደላ ኣጽኒሕልና ናይ ኣጽንሓልና ደሓን ንሱ ይጽንሓልና። ምኽንያቱ፣ እንታይ እዩ ናይ ሰመረ ሓንቲ ገሪማትኒ ዘላሲ ነቲ ጽሑፍ ተሰነደ እውን ክውሕዶ እንታይ ይመስለካ? ኣነ ቁርብ፣ ዘሊፍካዮም ከይትብለኒ እምበሪ ሰመረ ይኹን ተወልደ ሃብተ ገለመታት ንዓብደላ ስለ ዝተተንከፎም እዮም ዋሕ ዋሕ ዝብሉ ዘለዉ። That's the only thing. You know what I mean? Otherwise እቲ ስኑድ እዩ። ንኣብነት፣ እቲ ነባሪ ቀሺ ዝበሃልን፣ ተኽሎም መርዓዮ ዝበሃሉን ዝመዝገብዎ ኣሎ። ከመይ ገይሩ ናብ ራስ ገዥ ይኾኑ ይኽእል ብ83 ስጋዕ 85፣ ማሕሙድ ማሕሙድ ኣብኡ ኢድ ከም ዝነበሮ ን25 ዓመት ተጋዲልና ሓንቲ ገበርናን። እዚኣ ማ እንታይ እያ ነይራ እታ ቀንዲ? Anything to do ኣንጻር ሻዕብያ። Anything to do ኣንጻር ሻዕብያ they would do it. They would, you know፣ ወላ ምስ ወያነ እውን ከይዶም፣ እዞም ሕጂ ንሪኦም ዘለና ማለት እዩ። ኣብ ሕቶይ እዚ ወላ ሻዕብያስ ምስ ወያነ ኮይና እንድያ ጥፊኣትና ዋላ ሓንቲ ሽም የብሉን። ኣብ ሕቶይ ክምለስ። ክምልሶ ክእል እዩ፣ ከይምልሶ ክእል እዩ፣ ሰመረ። ኦኬ። ንፋሉላትን ካልኦትን፣ እቲ ዝወረዶም ስጉምትን፣ እቲ ሕጂ፣ ብሰንኪ ዝተጸንዐን ዘይተጸንዐን ኣካላውን ስነ ኣእምራውን ዝተሃሰዩን ወተሃስዮም፣ ህይወቶም ዝሓለፉን ንዕኦም ስድራ ይሞቶምሲ ይቕረታ ክትሓትት ብጽሑፍ ይኹን ብኻልእ ኣገባብ መደብ ይህልወካ ዶ? ሰመረ መን? ንዓኻ እዚ መን እዩ ከይትኽልከል ክሓትት? ሰመረ ይቕረታ ሓንሳብ ክሓትት? ስራብኒ። ንሰመረ ዲኻ ይቕረታ ሓተት ትብሎ ዘለኻ? ንሰመረ እየ ዝሓተት ዘለኹ። ይቕረታ ሓተት ትብሎ ዘለኻ ድዩ? ኖ፣ ኖ። ኖ፣ ብጽሑፍ ይኹን ዘይጽሑፍ መምሃራቱ ሲ ጌጋ ገይሩ እንድዩ። ኣብቲ ከመይ? ጌጋ ዝገበሮ ሲ ነቲ ጌጋ ዝገበሮ፣ you know፣ ብጽሑፍ ይኹን ብኻልእ ኣገባብ፣ ሕጂ ቴክኖሎጂ ሃይ ከይዱ ስለ ዘሎ፣ ቁሩብ ኣበርቲዕካ ኣሎ እዚ። ይኽእል እዩ ማለት እዩ። ተኽለ፣ ቁሩብ ኣበርቲዕካ ኣሎ። ኣብ ጀብሃ ተጋዳላይ I know ወላ that. ሓንሳእ፣ That's why ሓንሳእ፣ ሙሉእ ሓንሳእ፣ ሳይክል ሓንሳእ እዩ። ስምዓኒ ነው። እሺ። ሓንሳእ ተጋዳላይ ዝነበረ ብሻዕብያ ይኹን ብጀብሃ ይኹን ቁኑዕን ግጉይን ነገራት ሰሪሑ እዩ። ብትእዛዝ ይኹን ብፍላጥ ይኹን ብስኽራን ናይ ብረት ይኹን ኩሉ ርኢናዮ ኢና። ስለዚ ሲ ንሓደ ሰብ ቁንጭል ኣቢልና መጺና ንስኻ ዝተጋገኻዮ ጸሓፍ እንድሕር ክንብል ኮይና ንዓኻ እውን ንስኻ እውን ተጋገኻዮ ዝርዝር ክብለካ እየ። Is that fair? ፌር ኣይኮነን። No, I mean፣ ከይምልሶ እውን ይክእል እኮ እየ ዝብለካ ዘለኹ። ኖ፣ ኣብ ፌር ተበጊስና እንተ ንሓትት ኩሉ ግዜ ክሰማማዓና ክኢሉ። ኣንፌርነስ ግን ንዓሰርተ ካብ ላዕሊ ውጻእያ፣ I don't think, but anyway። ኦኬ፣ እሞ ደሓን ይገድፋ። ኖ፣ ኖ፣ ኦሮማይ ወፂኣ እንድያ፣ ሕጂ ሰመረ እንታይ ክትብል ንሰምዖ። ካልኣይቲ ሕቶ Thank you፣ ኣላትኒ። ተኽለ። ኣስዒቡ ክምልሰለይ። ሕራይ። ኦኬ፣ ካልኣይቲ ሕቶ እንታይ እያ? እዚኣ እውን ከይምልሳ ክኢሉ። ንስኻ ይኹን እቶም ዓበይቲ ፖለቲሻን ካድራት ኣብ ጀብሃ ዝነበርኩም፣ ኣብ 35 ዓመታት ዝተገብረ ነቲ ተጋዳላይ ዝነበረ ውግኣት ሓርነት ይኹኑ፣ ስጋብ ሕጂ ናይ መዋእል ቃንዛ ዘለዎም፣ ስድራ ቤት ስውኣቶም ይኹኑ፣ physically and mentally ዝተጎድኡ፣ ሓዳር ዘይገበሩ ዘይገበራ፣ ውላድ ዘይወለዱ ዘይወለዳ፣ you know፣ ኣብቲ ሳዕቤን ናይቲ ቃልሲ ደምጾ ናይ ጀብሃ እየ ኣነ ዝዛረብ ዘለኹ። ኣብኣ ንዕልል ስለ ዘለና ጥራሕ እዩ። ገለ ዝገበርካዮ ነገር ኣሎ ዶ? እንተዘየለኸ ክትገብር፣ መደብ ኣለካ ዶ? ሓንቲ ናትካ ተሐጉሰኒ እንታይ እዩ? ነዘን 35 ዋላ 50 ድጫጭሓ ዘለዋ ውድባት ብደይ ምእታውካ ብጣዕሚ፣ you know፣ ጽቡቕ መርገጺ ኢኻ ወሲድካ እየ ዝብል። ኦኬ። እንተዘይኮነ ነዚአን ክትምልሰን ትኽእል፣ ከይትምልሰን ትኽእል። እንታይ እየ ክብለካ ሰመረ፣ ግዜ ንዊሐልካ እምበሪ፣ እንታይ ምስለካ፣ ንሕና ኤሪትራውያን ከም ኮሚኒቲ መጠን ብጣዕሚ፣ ኣብ ወጻኢ ዘለና ዝተጎዳእና፣ ኮሚኒቲ ኢና። ምኽንያቱ ብዘይጠቅም ኣዘላ፣ forget that፣ ጀብሃ ሻዕብያ ዶ፣ እዚ ዶ፣ ከምዚ ዶ ክንብል፣ ዋላ ኣብ ህዝቢ ኤርትራ ከም ኮሚኒቲ ሓደ ጸገም ወሪድና እውን፣ ዋላ ኣብዚ ሕጂ ናይ ኣሜሪካ ዘሎ መራሒ መርገጹ ዘይፍለጥ፣ ጠጠው ኢልና ኣትኪልና፣ ከም ኮሚኒቲ ክንቃዝ ዘይንኽእል ሰብ ኢና። ኣብዚ ሲ ከም በዓል ንስኻ፣ በዓል ንስኻ ክትብለን ትኽእል ኢኻ። ኣነ ዋላ ሓንቲ፣ I'm nobody, you know what I mean? ከም በዓል ንስኻ ወይ እቶም፣ ኣለዉ ዝበሃሉ፣ እቲ ጀብሃን ሻዕብያን ዓብደላን ገለመን ገዲፍካ ኣብቲ ናይ ኮሚኒቲ፣ ናዝ ኣብዚኣ ክምስገን ዝግብኦ ወይ ድማ ተስፋይ ተኽለዝጊ ኣብቲ ናይ ውግኣት ሓርነት እውን ይጽዕሩ ኣለዉ። ንስኻ ከተበርክቶ፣ ዘበርከትካዮ ነገር ኣሎ ዶ? እንተዘየለ ንብድሕሪ ሕጂ ኸ እንታይ ከተበርክት ትኽእል? I'm sorry. You can call me anything, but Thank you. Yeah, you know, thank you, ተኽለ። ሰመረ፣ ብጣዕሚ የቐንየለይ። I'm sorry. ተጋግየ። All right. Thank you. ኦኬ፣ ሰመረ፣ ቅድሚ ነዚኣ ምቕማጥካ ሓደ ሰብ፣ ግብሪ ህይወት ክህልወና እዩ። ብድሕሪኡ እዚ ሓደ ሰብ ብዙሕ ግዜ ረቢሸኒ ኣሎ፣ ካብኡ ጠጠው ክነብሎ ኢና። ሕጂ ዘእተኹኻ መን ክብል? እ? ኣነ ኣሉላ እየ፣ ካብ ኣሉላ። ኦኬ፣ ቅድሜኻ ግብሪ ህይወት ኣሎ። ግብሪ ህይወት ሕጂ ግዜ ስለ ዝኣኽለኒ ናብ ሕቶን ርእይቶን ስለ ዝኣቱ፣ ርእይቶ ክሓጽር ዝበለ ግበሮ፣ ፕሊስ። ኦኬ፣ Go ahead. ወብታ እንታይ ይመስለካ? ብመጀመርያ ናዝ ብጣዕሚ ዝምስገን ንምንታይ ይመስለካ? ነቲ ታሪኽና ዳጊምና ከምዚ ጌርና፣ ከነምጽኦ ምብቃዕና ብጣዕሚ ተሓጒስና ኢና። ዝኾነ ይኹን ወንዚፍ ናይና ኣብዚ ጉዳይ ክንኣቱ ዘለና ከይመስገንኳ ክሓልፍ ኣይደልን እየ። ካልኣይ፣ ታሪኽና ታሪኽ ተጋድሎ ሓርነት ኤርትራ እዩ። ታሪኸይ እዩ። ታሪኸይ ስለ ዝኾነ ንታሪኸይ ኣነ ዘይፈልጦ ካብ ብጾተይ ክፈልጦ፣ ኣነ ዘይረኣኽዎ ኣብ ብጾተይ ዝረኣይዎ ምስክርነት ክወሃበኒ፣ ኣነ እውን ክህብ ኢና ቀሪብና ዘለና። ስለዚ እቲ ታሪኽ ዝመሃረትና ተጋድሎ ሓርነት ኤርትራ፣ ሕጂ መዓሾ ዝደገማ ዘነጸራ ማለት እዩ። ናይ 64 ተወልደ ሃብተ ክምልሰልካ፣ 64 ተጋድሎ ሓርነት ኤርትራ ዝመሃረትና እዩ። ናይ ተጋድሎ ሓርነት ኤርትራ ኣብ 64 ናይ ሓረካ እዩ። እቶም ዝጠቐስካዮም በዓል መሓመድ ሰይራ ይኹን በዓል መሓመድ ስዒድ ናውድ እውን ከምቲ ንስኻ ትረኽቦም ዝነበርካ ኣነ እውን ንረኽቦም ነይረ። ብዛዕባ ናይ ሓረካ እውን የዕልሉና ነይሮም እዮም። ኣብ 64 ከም ተደምሰሰት። እቲ ታሪኽ ከምቲ ዝገለጽክዎ ንሱ እዩ። ብዛዕባ እቲ ናይ ሰመረ ዘምጽኦ ሕጂ እውን እንተኾነ፣ እቲ ምውድዳር ምስ ክልተ ኣብ ተጋድሎ ሓርነት ኤርትራን ኣብ ህዝባዊ ግንባርን ክመጽእ ኣይምተገብኦን ነይሩ እየ ዝብል ኣነ። ምኽንያቱ እቲ ሕጂ ቀንዲ ዝምጽእና ዘሎ ተመክሮ ተጋድሎ ሓርነት ኤርትራ ሰመረ ንኽትሕብረና እሞ፣ ብመሰረት ናትካ ተመክሮ ንሕና እውን እቶም ኣብኡ ዝነበርና፣ እዚ ደኣ ከምዚ እንዲ ነይሩ፣ ላላ እዚ ኸ ከመይ ደኣ ነይሩ ኢልና ተሓታቲትና ብዝያዳ ከነብርህ እዩ ነይሩ እቲ ጉዳይ። ግን ኩሉ ግዜ ምውድዳር ኮይኑ ምስ ህዝባዊ ግንባርን ምስ ተጋድሎ ሓርነት ኤርትራን፣ ምስ ህዝባዊ ግንባርን ምስ ተጋድሎ ሓርነት ኤርትራን። ስለዚ እዚኣ ናይ ብሓቂ ጉድለት እያ። ተጋድሎ ሓርነት ኤርትራ ኩሉ ሕማቕ ድያ ገይራ? ኣይኮነን። ተጋድሎ ሓርነት ኤርትራ ዝገበረቶ ኣውንታዊ ብዙሕ ነቲ ህዝቢ ኤርትራ ክሳብ ሕጂ ዘገልግል ዝገበረቶ እውን ኣሎ። ግን ንሕና እሱ ዲና ንገልጽ ዘለና? ኣይኮናን። እንታይ ደኣ ተጋድሎ ሓርነት ኤርትራ ከውድቓ ዝኸኣለ ወይ ካብዚ ፍሽለታት እዚ ዘእተዋ እንታይ እዩ? ብዝያዳ ሕጂ ብዚ መወዳእታ ኣምጺእና ዘለና እቲ ጠንቅታት ኩሉ ከውድቓ ዝኸኣለ ስለ ንትንትን ዘለና፣ ኣብ መጨረሻ መደምደምትኡን ሕጂ ዝቕጽሎ ዘሎን ኢና ንሕብር ዘለና። ስለዚ እታ ምውድዳር እንተተረፈት እቲ ዝሓሸ እዩ። ብዛዕባ እቲ ኢሳያስ ከምዚ ዝብሎ ዝበሃል ዘሎ ብዛዕባ እዚ ናይ ራስ ገዝ እውን ኣነ ንተወልደ ሃብተ፣ ተወልደ ሃብተ፣ ናይ ብሓቂ እቲ ዝገለጽካዮ ኣነ ንስኻን ጽቡቕ ጌርና ንፋለጥ፣ ኣነ ንስኻን ዝነበርናዮ ጉዳያት እውን ነይሩ እዩ። ቴሌፎን ገይረ ክረኽበካ እውን ፈቲነ እየ ሰላም ክብለካ። ምኽንያቱ ኣሕዋት ኢና፣ ብጾት ኢና፣ ኣብ ብዙሕ ተኻፊልና ኢና ኣነ ንስኻን። ሓደ ከም ተመክሮ ክገልጽ ኣብዛ ናይ ራስ ገዝ ኣነን ተወልደ ሃብተን ዝነበርናሉ፣ ግርማይ ጠበቓ እውን ኣሎ፣ ኣብዚ ቫንኮቨር ኣሎ። ግርማይ ጠበቓ ኣብ ናይ ቤት ትምህርቲ ስውኣት ኣብ ካርቱም ኣቦ ወንበር እንከሎ፣ ንሕና ነታ ኦኬዥን እዚኣ ተጠቒምና ወይ ነታ ኩነታት እቲኣ ተጠቒምና ነቶም 750,000 ኣብ ደገ ዘሎ ህዝቢ ንውክል ኢና ኢሎም ራስ ገዝ ምስ ኢትዮጵያ ዝኣተዉ በዓል ሊባኖስ ዘለውዋ ተኽለ በኪ-፣ እዚ ሙሴ በኺት ምስ ገለጻ፣ ኣነን ንስኻን ደለናሉ ተወልደ ሃብተ ንኹለን ተን ውድባት፣ ዋላ እታ ንስኻ ዝነበርካላ ውድብ፣ ዋላ እቶም ናይ ካልኦት ውድባት ኣኪብና፣ ኣነ ዝመርሓ ዝነበርኩ ብኣቦ ወንበር ኮይነ፣ እስኻ ኣብ ጎነይ ኮንካ ጠጠው ኢልካ፣ ኣሽመላሽ ወልዳይ፣ ሞቶ ኣለቃ ሰሎሙን፣ ኣቦይ የማነ፣ ሕጂ እንተልዩ ኣብ ኣሜሪካ ኣሎ፣ ብደቂ ኣንስትዮ እንተኾንካ እውን በዓል ኣምለሰት ናቸት፣ በዓል ጓል ሓሊማ ዝነበራሉ፣ ኣነ በብሓደ ነተን ውድባት እንዳጸዋዕኹ ኣብ ልዕሊ እዞም 750,000 ንውክል ኣብ ደገ ዘለዉ ዝወከሉና ኢና ኢሎም ኣብ ራስ ገዝ ዝኣተዉ ሙሴ በኺት ዝገለጾ ጠጠው ኢልና ኣነ ንስኻን ነዚ ገሊጽናዮ ኔርና። ኣብዚ እንታይ ርእይቶ ክህልወካ ክእል? ኣነ ንስኻን ዝነበርናሉ፣ ኣነ ኣቦ ወንበር ኮይነ ዝመርሖ ዝነበርኩ፣ በየነ መሓሪ ነይሩ፣ ተስፋይ ርእሶም ነይሩ፣ ወዘተ። ስለዚ እዚ ሕጂ ዝተዋህበ ናይ ኢሳያስ እዩ ዝበሃል፣ ብግብሪ ዝተገብረ እዩ። እዚ ካልእ መረጋገጺ፣ ሙሴ በኺት ባዕሉ ድሕሪ ምህዳሙ ዝገለጾ እዩ። ታሪኽ እዩ እዚ። ኢሳያስ ዝበሎ ኣይኮነን። ኦኬ። ስለዚ ብኢሳያስ ዝተባህለ ኣይኮነን። እታ ሓንቲ ክንገብራ ዝግባኣና በጃኻትኩም፣ ንሕና ተመክሮና ክንገልጽ ከለና እቲ ዝነበርናሉ ንገልጾ፣ እቲ ዘይነበርናሉ ኸኣ ኣይነበርኩሉን ኣይፈልጦን እየ ኢልና ንመሃረሉ። ተማሂርና ከኣኒ ታሪኽና ብግቡእ ክጸሓፍ። ካብኡ ሓሊፉ ንተጋድሎ ሓርነት ኤርትራ ክሳብ ሕጂ ተጋድሎ ሓርነት ኤርትራ ክትትንከፍ ከላ እውን ኣብ ገለ ከምዚ ነርቭና ትንከፍ እዩ። ምኽንያቱ ኣብኡ ኢና ዓቢና፣ ኣብኡ ኢና እቲ ንእስነትናስ ኣብኡ እዩ ሓሊፉ። ያ። ንእስነትና ዘሕለፍናሉ ውድብ ብዝኾነ ይኹን ክትንከፍ ኣይንደልዮን ኢና። ከምታ ሓደ ዝገለጻ፣ ዋላ ብህዝባዊ ግንባር ኮይኖም ንተጋድሎ ሓርነት ኤርትራ ከቋሽሹ ወይ እውን ከካፍኡ ክገልጹ ክፍትኑ ከለዉ ስቕ ኢልና ዕድል ኣይንህብን ኢና። ታሪኽና እንድዩ። ኣነ ነይረሉ እንድየ፣ ንነጻነት ተሰሊፈ እንድየ፣ ዓቕመይ ኣወፍየ እንድየ። ስለዚ ታሪኽና ብግቡእ ንግለጾ። እቲ ጠንቂ ኦኬ። ናይዚ ኩነታት እዚ፣ ናይዚ ራስ ገዝ ኸኣ ዓብደላ ከም ዝነበረ እታ ጭብጢ ብግሉጽ እዛ ዝበልክዋ እያ። እዛ ኣብ ካርቱም ዝተገብረ 750,000 ንውክል ኢሎም ዝመጹና፣ ኣነ ብኣካል ዝነበርኩዋ ቪድዮ ኣሎ፣ ክሳብ ሕጂ ምሳይ ኣሎ፣ ብኣካል እቲ ቪድዮ ኣሎ። Alright, thank you ገብረሂወት። Welcome. ኦራይት፣ ገለ ገለ ሰባት ነዚ ጉዳይ ዝዛረብሉ ዘለዉ ካብ ኣጀንዳ ወጻኢ እንዳበልኩም፣ ገለ እንዳበልኩም ትጽሕፉ ኣለኹም። ካብ ኣጀንዳ ወጻኢ ኣይኮነን። ርእይቶኦም ድላዮም ሎሚ ካብቲ ሰመረ ተዛረቦ ሒዝና ኢና ኣምጺእናዮም። ዘይንፈልጦ ነገራት ከኣ ኣብ ልዕሊኡ ሓዊሶም፣ እታ ተሓውሳ ዘላ ከኣ ናይ ዓብደላ እድሪስ እያ። ስለዚ ዓብደላ እድሪስ ክሳብ ዘሎ እዚ ኣብቲ ናይ ኣጀንዳ ሰመረ ክኸውን እዩ። ላስት ኮለር ሕጂ ብቕድሚ ናብ ሕቶ ምእታውና፣ ኣሉላ። ብመጀመርያ፣ I thank you፣ ፕሌጅ ጌርካ ኣለኻ፣ ናይ ኣከፋፍላ መንገዲ፣ ሴኮንዶ ካፕ ኣለና፣ ኣብዚ መኽተይ ኣለና፣ ሓይለ ኣብ ክሕብረካ እዩ። ኦኬ፣ ክውከሶ እየ ንሓይለ ኣብ። እወ። ጸገም የለን። ቀጽል እምበኣር። ኣነ ሲ መቸም ሕጂ እቲ ግዜ ከይዱ እዩ፣ ግን፣ ብዙሕ ርእይቶታት ነይሩ ኣብ ናይ ሓው ሰመረ ኣቀራርባ። ሓንቲ ብሕቶ መልክዕ ንዑ ከቕርበሉ መልሲ ካብኡ ዝደልያ ኣላ። እወ። ድሕሪያ ሓፃር ስቴትመንት ኣላ እንድሕር ኣፍቂድካለይ። ኦኬ፣ go ahead። እታ ሕቶ ናብ ሓው ሰመረ ዝቐርባ እንታይ እያ? ኣብ ክፋል ቁፅሪ 10 ዝሃቦ ኢንተርቪው ናይ ዝሓለፈ ሰሙን፣ ከምኡ ናብ ገለ ፅሑፋቱ ከዓ ርእየ ኣለኹ። ኣት ዋን ታይም እንታይ ይብልሲ ኣብ እንዳ ኣብርሃለይ ክፍለ ዝነበርናሉ ግዜ መልኣከ ተኽለ እውን ነይሩ። ሕጂ ሓደ ዘመረዲ ገለ ዝበሃል ኢሉ ብምንቁሻሽ ዓይነት እዩ ገሊፅዎ። ንሱ ዝተዛረቦ ዘረባታት፣ ኣብ ልዕሊ ዓብደላ ክሳብ ሕጂ ኣይርስዖን ኢሉ፣ ኣማሪሩ እዩ ሓይኽዎ። ኣነ እንደ መቸም እቲ፣ ኣብቲ ርሱን እዋናት፣ ሓው ዘምህረት ዮሃንስ፣ ዝገለፆ ገለፃታት ካብዚ ብተኸታታሊ፣ ሓውና ተኽለ ካሊፎርኒያ ከዝንበልካ ዝዘነበ ዝወርሐ ማይ ኣሂ ካብኡ፣ ዝገድድ እዩ ኣይምበልኩን። ግን እንታይ ይኸውን መስለካ፣ ኣብ ቃልሲ ምስ ዘምህረት ዮሃንስ፣ ምስኡ ነዊሕ እዋን ተቓሊሰ ኣብ ናይ ስርሒት ከተማታት። ሕጂ ንዓይ he is a role model። ልክዕ ከምቲ ካብ ናይ YMCA ጀሚሩ ተቓላሳይ ሓርበኛ እኮ እዩ። እወ፣ ሕጂ ልክዕ ከምቲ ንስኻ ንወልደ ዳዊት ተመስገን ክትገልጾ ከለኻ፣ ብኻልእ መልክዕ ዝገለጽካዮ፣ ብዓብዪ ኣዎንታዊ፣ ጅግንነት ዝገለጽካዮ፣ ንዓይ ከዓ ከምኡ እዩ። ዘምህረት ዮሃንስ፣ ካብ ቃልሲ ናይ ከተማ ኣስመራ፣ በንጻሩ እውን እንድሕር ክጥቀስ ኮይኑ፣ ኣብ ዝቐረባ ኣብ ናይ ውሽጣዊ ናይ ፈዳይን ስርሒታት ዝተቓለሱ ተቓለስቲ ኣለዉ። በዓል ተወልደ ዝፈልጦ ሕድራይ ፍስሓ እውን ኣብ፣ ዘኪረ ሕጂ ሓደ እዋን ኣብ ናይ ናዝ ፕሮግራም መጺኡ ክገልጾ ከሎ ሲ ብጉዳይ ውሽጣዊ ስርሒታት ናይ ከተማ ኣስመራን ኣብኡ ዝተረጋገጸ ዓወትን፣ ዝተኻየደ ቅያ ስርሒታትን ዓወታት ናይ ጀብሃ ኣብ ውሽጢ ከተማ ኣስመራ እቲ ኣብኡ ዝተኻየደ ኣብ ልዕሊ ጸላኢ ዕንወት፣ ብዘይ ዘምህረት ዮሃንስ ክግለጽ ኣይከኣልን እዩ ኢሉ ነይሩ። ብዘይ ዘምህረት ዮሃንስ ብሓጺሩ እንታይ ኢሉ መስለካ? ልክዕ፣ ነስመራ ሲ ብዘይ ካቴድራል ክትገልጻ ዘይትኽእል ከምኡ ዓይነት እዩ ኢሉ ኣቕሪቦ። እወ፣ እንታይ ኢሉ መስለካ ብሓጺሩ፣ ክገልጾ ከሎ ኣነ ከም ተጋዳላይ ኤርትራዊ መጠን እንተ ደኣ ናይ ዘምህረት ታሪክ ክዝክር ዘይክእል ኮይነ ናተይ ታሪክ እውን ክዝክሮ ኣይክእልን እየ በቃ፣ በቃ። ኢሉ እዩ መስኪሩሉ። ስለዚ፣ ኣብ ኣኽቕጽል ቁሩብ ምስ እወ። ኣኽቕጽልካ ናጻወይ። ሕጂ፣ እንታይ መስለካ ሓው ሰመረ፣ ድሕሪ እቲ ኩሉ ሕንፍሽፍሽ፣ ናይ ጀብሃ፣ እዚ ንጠቕሶ ዘለና፣ ክቡር ተጋዳላይ፣ ነቲ ቃልሲ ቀጺሉ ክሳብ ነጻነት ኣምሪሑ ሕጂ እውን ህይወቱ ኣብቲ ቃልሲ፣ ዘገም እናበለ ቀጺሉ ኣሎ። ስለዚ እቲ ኩሉ ኣመዛዚንካ ካብቲ ኣብ ልዕሊኻ ክወርድ ዝወርሐ፣ ትረንድ ናይ በዓል ዓብደላ ሒዝካ፣ ዝተቓለስካሉ፣ ሪትራክት ክትገብራ ዶ ምኽኣልካ እዛ ነገር እዚኣ? ኦኬ። ሪትራክት ክትገብራ ዶ ምኽኣልካ እምበልኩ። እዚኣ ከም ሕቶ እያ፣ እታ ንእሽተይ፣ ርእይቶ ኣለሃኒ፣ ብኣኣ ክዓጹ ናዚ። ኦኬ። ኣነ ሕጂ ብዛዕባ ዓብደላ ማለትሲ፣ ኣይጸግቦን እየ ከማን እቲ ኣብ ልዕሊኡ ዝወርድ ዘሎ ክስታት ዓብደላ ንውሽጣዊ ኩነታት ናይ ጀብሃ ከዕሪ ድልየት ኮነ ሓሳብ ዘይነበሮ ሰብ እዩ። ንሱ ሓንቲ ሓሳቡ እታ ምስ ሻዕብያ ዝካየድ ዝነበረት ናይ ሓድነት መስርሕ ከም ዘይትዕወት ምግባር ጥራይ እያ ነይራ። ነዛ ዕላማ እዚኣ ድግድጊት ተዓጢቑ ሒዝዋ እዩ። ኣብ መወዳእትኡ ከዓ ተዓዊትላ እዩ። ዓብደላ እድሪስ፣ እቲ ካልእ ሰብ ተጋዳላይ፣ ተራ ተጋዳላይ ይኹን ካድር ኣብቲ ውድብ ዝነበረ ፍሽፍሽን፣ ዕንወትን፣ ክዓቢ ክቃለስ ከሎ ንሱ ግን ኣብኡ ኣይነበረን። ገለ ጽገናታትን ለውጥን ክግበር ከም ዘለዎ ድማ ሰማዕ ነይሩ። ኦፍ ኮርስ፣ ግን፣ እንታይ ክገብር ከም ዝኽእል እውን ብንጹር ፍሉጥ ኣይነበረን። እዚ መሪሕነት ጀብሃ ከምቲ ቀዲሙ ዝተጠቕሰ፣ ብግብሪ ግን፣ እንታይ ይገብር ከም ዝነበረ እውን ዘይንፈልጠሉ ሰዓታት ነይሩ። እዚ እቲ ሽግርና ነይሩ። ኣብቲ ውድብ መሪሕነት ከም ዘየለ፣ ዝፈልጥ፣ ሰራዊት እውን ኣይነበረን at one time። እቲ ዝበዝሕ ተጋዳላይ መሪሕነት ከም ዘሎ ይመስሎ ነይሩ። ብሓጺሩ ግን ጀብሃ ደስኪሉ እዩ ነይሩ ማለት እዩ። እዚ ቀሊል ሃስያታት ኣይኮነን፣ ኣስዒቡ ኣብ ልዕሌና። ኣብ ጀብሃ ዝነበረ ዓቕሚ ቀሊል ኣይነበረን። ኣብቲ ውድብ ንሃገራዊ ናጽነት ክጋደሉ ኢሎም ብልዑል ወንን ስምዒትን ብንጽህና ዝመጹ ኣሽሓት መንእሰያት እዮም ነይሮም። ግን ሓያልን ውፉይን መሪሕነት እንተዘይብልካ ትርጉም የብሉን። መሪሕነት ክኸውን ዝኽእል ሰብ ከኣ ኣይነበረን ማለት ኣይኮነን። ግን እዚ ዕድላት እዚ ኣይተረኽበን። ኣቦ ወንበር ኣሕመድ ናስር ነይሩ። ኣቦ ወንበር ኣሕመድ ናስር ድማ ነብሱ ይምሓር፣ ኣዝዩ ድኹም ሰብ እዩ ነይሩ። ዓብደላ ግን ብፍላጥ፣ ኣብ ቅድሚት ኣቐሚጡ ነታ ውድብ ከም ድሌት እዩ ማኑቨር ዝገብራ ነይሩ። ኣብ ዜና ሲን ክለዓል ዝኽእል እዩ እዚ። ዓብዪ፣ ናይ ኣይዲዮሎጂ ሰብ ግን ሰላማዊ ሰብ እዩ ነይሩ። ምሁር እዩ ነይሩ። ክትንትን ክጽሕፍ ይኽእል፣ ግን ኣብ ገራዊ ቃልሲ ክጓነጽ ዘይደሊ ዓይነት ሰብ እዩ ነይሩ። እዚ እዩ እቲ ገለ ሓለዋት ክጥቀስ ዝኽእል፣ ናይቲ ውድብ። ንምጥቕላል፣ ድሕሪ ዕንወት ናይ ጀብሃ፣ እዚ፣ ኣብ ኣዲስ ኣበባ ዝቐጸለ፣ ምጭጫሕ ናይ ውድባት እምበኣር፣ ሕስረት ናይዞም ከምዚኦም ዝኣመሰሉ፣ ዓስቢ ሕሉፍን ሕማቕን ታሪኾም እዩ። ብሰንኪ ጉድለቶም፣ ብቑዓቶም፣ ተንኮለኛ ዝኾነ ባህርያታቶም፣ ናይ ስልጣን ስስዕኦም፣ ዕሸልነቶም፣ ወገናዊ ኣተሓሳስብኦም፣ ኣብ ፖለቲካ ኤርትራ ንባዕሎም ነድዮም ብምትራፍ ኣብ ቃልሲ ነጻነት ተኣምር ክሰርሕ ዝኽእል ዝነበረ ዓቢ ሃገራዊ ሓይሊ ኣባኺኖሞ። ውድብ ለኪሞም ጠፊኦም። ብግዜን ዕድልን ህዝቢ ተጣሊዖም። ኣብ ትሕቲ ጸላኢ ብምስጋድ ድማ ክብረትን ሃገርን ህዝቢ ዘዋረዱ ገበነኛታት እዮም። እዚ ታሪኽ እዚ ኩሉ ክፈልጦ ኣነ ደስ ምበለኒ። ኦኬ። የቐንየለይ፣ መልሲ Thank you። ካብ፣ ሓው፣ ሰመረ ክንጽበ እታ ቀዳመይቲ። Thank you። ክቡራን ሰማዕትና፣ ድሕሪ ክልተ መልሲ ኣለዋ፣ ናይ ክልተ ሰብ ምሃብ፣ ኣብ ሓው ሰመረ፣ መደምድኦምትኡ እዩ፣ ናቱ ኮንክሉዥንን ምስ ዝህሉ ኩነታት ኣብ ሃገርና ዘሎ ዳሜጁ ክገልጽ ስለ ዝጅምር፣ ቴሌፎን ሕጂ ኣይንቕበልና። ምናልባት ናቱ ኮንክሉዥን ስለ ኣብ ቀረባ ተወዲኡ፣ ሽዕኡ ኣብ ሕቶን ርእይቶን ክንኣቱ ንኽእል ኢና። ሕጂ ግን ሓው ሰመረ፣ ንግዜኡ እዚኣ ሙዚቃ ጌርና ንዘጋባዕ፣ ብናይ ተኽለ ካሊፎርኒያ ሕቶታት ትዝክረን ዲኻ? እወ፣ ኦኬ። ኦኬ፣ ብአን ክንጅምርና ሓንሳእ ጸበየኒ። ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዝማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። 88.1 ድምፂ ኤርትራ። መብርሂ ናይ ሕቶታት ምስ ሓው ሓርበኛ ሰመረ ፍስሃየ። ኦልሬዲ ሕጂ ሰዓትን 45 ደቂቕ ዝኸውን ተዛሪብና ኣለና። ኖ፣ ያ፣ 45 ዝኸውን ክልተ ሕቶ ኣለዋ። ነዚአን ምስ መለስና ኣብቲ መደምደምካ ክንኣቱ። ብናይ ተኽለ ካሊፎርኒያ ከምዚ ኩሉ ምሁር ምዃንካ፣ ተቓላሳይ ምዃንካ፣ ሲ እቲ ካልእ ቃልሲ ዘይምሕዋስካ እንዳመስገንኩ፣ ኣብቲ ካልእ ዓይነት ቃልሲ ናይ ኮሚኒቲታት ኮይኑ ናይ ገለ ኮይኑ ትሳተፍ ዶ? እንተዘይተሳቲፍካ ድሕሪ ሕጂ ክትሳተፍ ተስፋ ኣለካ ዶ ዝብል ሕቶ ኣቕሪቡ ነይሩ መስለኒ። ኦኬ፣ እንታይ መሰለካ፣ እታ ኣነ ከም ተረዳእኽዋ እታ ሕቶ ናይ ተኽለ፣ ከምዚ ኣነ ኣብቲ ጉዕዞ ቃልሰይ፣ ብሓላፍነት ዝሕተት ኮይነ፣ እሞ ንዕኡ ንምምላሽ፣ ኣብቲ ንኣካለ ስንኩላን ድዩ ወይ ንኻሊእ እንታይ ይበሃላት ገለ መለ ዝግበር ናይ ኦ፣ ያ፣ ያ። ጽቡቕ ኣለ፣ ክልተ ሕቶ እየን ነይረን፣ እንታይ እወ። ይበሃልሲ፣ ብኸምኡስ ክትምልሾ ፈቲንካ ዶ? እዛ ዓይነታ እያ እታ ሕቶ። ክልተ እየን። እቕረታ ክትሓትት ትኽእል ዶ? Which is that? ክልተ፣ ክልተ ማለት ሲ፣ እዚኣ እታ ነዛ ዝበልካ ንስኻ ማለት እዩ። እወ። እታ ካልኣይቲ ከኣኒ፣ እታ ቀዳመይቲ ማለት እዩ፣ ብሓጺሩ እታ ሕቶኡ፣ ኣነ ከም፣ ኣብቲ ጉዕዞ ቃልስና ዝተገብረ ኩሉ፣ ውጽኢታት ናይ ኣሉታዊ ይኹን ዋላ ኣወንታዊ ነገራት ከም ውልቀ ሰብ ሓላፍነት ተሰኪመሉ፣ ክምልሸሉ ዝግብኣኒ ገይሩ እዩ ሓቲቱ ማለት እዩ፣ ኖ? ሕጂ እዚ እቲ ዓቕሚ ናይ ተኽለ እንድዩ፣ ናይ ኣመዛዝንኡ፣ እቲ ቃልሲ፣ እቲ ምግዳልሲ እንታይ ምዃኑስ ብዙሕ ኣይርድኦን ነይሩ ማለት እዩ። ተኽለ ርኢኻ ጸገሙ፣ ደሓን ብዙሕ ነፍሲ ወከፍ ሰብ፣ ኣብቲ ቃልሲ ደሳተፎ ማለት እቲ ዘውፈዮ ግቡኡ እንታይ ከም ዝነበረ፣ ክገልጽ ከሎ፣ እቲ ብገበን ዝሕተተሉ ሰብ ተልዩሲ ቀደም እዩ ክኸውን ዝኽእል ነይሩ፣ ኖ? ሕጂ እንታይ መሰለካ ብሓጺሩ ክብሎ ዝደሊ እንተኸለ፣ እቲ ኩሉ ዝሓለፈ ሰንበት፣ ዝበልናዮ ደጊምካ ስምዓዮ እሞ ንሱ መልሲ ክኾነካ እዩ ብሓጺሩ። እቲ ናተይ ጉዕዞ ኣብቲ ቃልሲ ማለት እዩ ብሓጺሩ፣ ኖ? ካሊእ ብዛዕባ እቲ ናይ ምኽፋል፣ ናይ ምሕጋዝ ወዘተ ዝበልካዮ፣ ኣነ ኣብታ ኮረኮን፣ እታ ኩነሃት ምስ ተፈጥረት ናይ ስዉእ መልኣከ፣ መቕተልቲ ምስ ኣጋጠመ፣ እቲ ውድብ ኣነ ዝፈልጦ ዝነበርኩ ክቕጽል ከም ዘይክእል ርእየዮ ማለት እዩ። ኣብኣ ዓጽያ ማለት እዩ። እቲ ናይ ኣብ ዝኾነ ይኹን ውድብ ይኹን ገለ ይኹን፣ ኢደይ የእትየ ዝኾነ ይኹን ነገር፣ ንኸይገብር ኣብኡ ወሲነ ማለት እዩ። ሕጂ፣ ኢለ ማለት እዩ፣ ከም ውልቀ ሰብ መጠን፣ እታ ንሜዳ ዝወጻኹላ ግዜ ናይ ትምህርቲ ፍቕረይ ብምሉኡ እንዳሃለወ፣ ናይ ሃገር ሕቶ ግን ዝለዓለ ኮይኑ ስለ ዝረኸብኩዎ፣ ነቲ ትምህርተይ ገዲፈዮ ከይደ። ሕጂ ግን እቲ ናይ ሃገረይ ስምዒትን ድሌትን ኣብቲ ውሽጠይ እንዳሃለወ ከሎ፣ ከቃልሰኒ ዝኽእል ውድብ ስለ ዘይብለይ፣ ኣብታ ዝነበርኳ ትምህርቲ ክምለስ እየ ኢለ ማለት እዩ። ኣውሮጳ መጽየ፣ ኣብቲ ትምህርተይ ኣትየ ማለት እዩ። ንዝኾነ ይኹን ውድብ ከኣ፣ ዝኾነ ይኹን ናይ ብገንዘብ ድዩ ዋላ ብናይ ካሊእ መልክዕ ድዩ፣ ናይ ምሕጋዝ፣ ገይረ ኣይፈልጥን፣ ድሕሪ ሕጂ እውን ኣይክገብርን እየ ብሓጺሩ። ካብኡ ሓሊፉ ግን ሕጂ ከምዚ ናይ በዓል፣ ተስፋይ ዝተበገሱሉ ናይ ኣካለ ስንኩላን ወዘተ፣ ቅድሚ ሕጂ የዕሊልና ነርና ምስኣቶም ማለት እዩ። እቲ መጀመርያ ክጅምርዎ ከለዉ፣ እታ ዝሃብክዎም ኣነ ርእይቶ፣ እዚ ብውልቀ ሰባት ክግበር ዝከኣል ፍታሕ ኣይኮነን። ዓበይቲ ትካላት ኣብ ፈረንሳ ዘሎ ድዩ ዋላ ኣብ ካሊእ ሃገራት ዘሎ ምስ ትካላት፣ ተረዳዲእኻ፣ ክግበር ዝከኣል ፍታሕ እዩ ኢለ መልሲ ሂበዮም ነይረ ማለት እዩ ኣብቲ እዋን እቲ። ስለዚ ኣነ ከም ሰመረ መጠን ግን፣ ከም ማሲ ፍሉይ ሓላፍነት ተሰሚዑኒ ንዕኡ ነገራት ናይ ምግባር፣ ወይ ከዓ ናይ ምሕጋዝ ዝበሃል፣ ኣብ ሓንጎለይ መፂኒ ይፈልጥን ብድሕሪ ሕጂ እውን ኣይመፀንን እዩ ብሓፂሩ። ግን ንዝኾነ ይኹን ኤርትራዊ ፀገማት ከጋጥሞም ከሎ፣ ዋላ ኣብዚ ፈረንሳ ንኣብነት ሕጂ፣ ካብ ቀደም ኣትሒዞም ዋላ ጋይሽ ይኹኑ ዋላ ገለ ክመፁ ከለዉ፣ እቲ ከም ኤርትራዊ መጠን ናይ ምትሕብባረይ ኩሉ ግዜ ኢደይ ኣሕፂረ ይፈልጥን እየ። ግን ብፍላይ ከምዚ ስለ ዝነበርኩስ ንከምዚኦም ዝኣመሰሉ ከምዚ ክገብረሎም ኣለኒ ኢለ ኣይፈልጥን። ብድሕሪ ሕጂ እውን ኣይብልን እየ ከምኡ። እዚ ንተኽለ ዝምልከት ማለት እዩ። ኦኬ። ካብኡ ናይ ኣሉላ ብዛዕባ እዚ ዘምህረት ዝበሃል ኣብ ተጋዳላይ ተራ ዝነበረ ተጋዳላይ ማለት እዩ። ኣነ ኣይፈልጦን እየ። ንስኻ ከም ዝበልካዮ ምናልባሽ ዝያዳ ምስኡ ናይ ምፍላጥ ናይ እንታይ ይበሃል ኣለካ ማለት እዩ። ግን ኣነ እቲ ሓንቲ ክገልፀልካ ዝደሊ፣ ኣብቲ ፅሑፈይ እውን ዝገለፅክዋ፣ ንሱ መልኣከ ክራኸብ፣ ንሱ መልኣከ መልእኽቲ ልኢኹለይ ኣብ እንዳ ብርሃለይ ክፍለ ረኺበዮ ማለት እዩ። ሕጂ እዚ ትብሎ ዘለኻ ዘምህረት ኣብኡ ፀኒሕኒ ንዓይ። ሕጂ እቲ ሽዑኡ ዝሃቦ መግለፂ ዘምህረት ንዓይ ብጣዕሚ ኣሰንቢዱኒ። እዚኦም ብዓብደላ እድሪስ ኣይዛረብን እዩ ነይሩ፣ ከረዳእካ። እዚኦም እንዳበለ፣ "ምስዚኦም ክንቃለስ ኣይንኽእልን ኢና፣ ምስዚኦም ክንቅፅል ኣይንኽእልን ኢና" እንዳበለ ዛረብ። እዚኦም መን እዮም? እቶም እዚኦም ዝብሎም ዝነበረስ መን እዮም? እዚ ንዓይ ዓቢ ሕቶ ነይሩ ኣብ ሓንጎለይ። ብጣዕሚ ጉሄ ከይደ ሽዑ። ሽዑ ኣይሓተትካዮ እንዲኻ፣ ንመን ኢኻ ከምኡ ትብል ዘለኻ? ኣይተዛረብኩን፣ ኣይተዛረብኩን። ፈጺመ ኣይተዛረብኩን። ኦኬ። ግን ኣብቲ ግዜ እቲ እንታይ መሰለካ፣ እቲ ዝነበረ ኩነታት ኣብቲ ኮረኮን ሕማቕ እዩ ነይሩ፣ ናዚ። ብጣዕሚ፣ ብጣዕሚ ሕማቕ እዩ ነይሩ። ደሓር ካብ ኩሉ ኣነ እታ ዓባይ ጓሂ ዝፈጠረትለይ ስልጣን ንበዓል ስቡ መልኣከ ካብ ስልጣን ምስ ኣውረድዎም፣ እቲ ውድብሲ ኣብ ተስፋ ምቑራጽ ከድና ማለት እዩ። ኣብቲ ጽሑፈይ እውን ገሊጸ እየ ነይረ። ብዘይ ስቡ መልኣከን ብዘይ እቲ ዓብደላ እድሪስን እቲ ውድብሲ ዳርጋ ትርጉም ኣይነበሮን። ኣብ መሪሕነት ማለት እየ፣ ኖ? ንዓይ ብዓይነይ ማለት እዩ ብሓጺሩ። ሕጂ ኣብቲ ግዜ እቲ ሲ፣ ብሓቂ ጓሂ ነይሩ ማለት እዩ። ንሱ መልኣከ እቲ ክንብሎ ዘለና ዕላላት የዕሊልና ማለት እዩ። እዛ ዝብለካ ናይ ዘምህረት ኣዘራርባ ሰሚዐ ማለት እዩ። ሽዑ ብጣዕሚ ጉሄ ኣነ ማለት እዩ። ሕጂ ካብኡ ዝኸፍአ ግን እዚ ዝበሃል ዘሎ ዘምህረት ማለት እዩ። እቲ ዝሃቦ መግለጺ ሽዑኡ፣ ሒዝካ ምስዚ ሕጂ ዝገብሮ ዘሎ ማለት ሲ፣ እዚ ዘሎ ስርዓት ኣብ ኤርትራ ሲ፣ ኣብ ዓለም ሲ፣ ኩሉ እቲ ብኽፉእ ዝግለጽ ስርዓታት ንኩሉ ኣኪብዎ ኣሎ እቲ ኣብ ኤርትራ ዘሎ ስርዓት። ምስ እዚ ስርዓት እዚ ኸኣ እዩ ዝቕጽል ዘሎ ሕጂ፣ እዚ ሰብ እዚ። ሕጂ፣ ነዚኣ እየ ገሊጸ ኣነ፣ ኖ። ሕጂ፣ I'm sorry እንድሕር፣ ኣጉሃትካ ኣሉላ፣ ኣነ ነታ ዝረኣኽዋ እየ ዝገልጽ ዘለኹ። ካብኡ ንላዕሊ Right. እቲ ሰብ ነናቱ እንታይ ይበሃል? Thank you። ግን ሓንቲ ነገር ንእሽተይ ስሓትካ እታ ሓደ ሓርበኛ፣ ሓርበኛ ኢልካ ተትገልጾ ካልእ ኩሉ እንታይ እሽሙ ነይሩ። ምኽንያቱ ዘምህረት ወላ ምስ ሻዕብያ ኣሎ ሕጂ ገለ ሓርበኛ ተጋዳላይ እዩ። ተጋዳላይ እዩ። ሓርበኛ ማለት እኮ ተጋዳላይ ዘምህረት ዝበሃል እኮ ሓልካ መጀመርያ። ኣነ ተጋዳላይ ኣብ ተጋዳላይ ሓርበኛ ይብሎ ኢለ። መጀመርያ ግዜ ርእየ ኢለ ማለት እዩ። ያ፣ ዝኾነ ኮይኑ ጽቡቕ እንዲቲ ርእይቶታት። ክቡራን ሰማዕትና፣ ሕጂ፣ ሓንቲ ባ ምስኣ ክምላእካ ዝደሊ፣ ድሕሪ ሕጂ እውን ኣይገብሮም እየ ምባል ገዲፍካ፣ ከም ትገብሮ ክንገብረካ እየ ዝሓገዝ ናይ ስዋኣት፣ ናይ እዛ ኣካለ ክኸፍል እየ ድሓር ናይ ኣካለ ስንኩላን። ኣነ፣ ዲኖ ኣብዚ ቀሪብና፣ ከም ንስኻ ትብሎ ዘለኻ ዳሕራይ እቲ ሓሳባት መጺና። ከም ትካላት ክሕግዛ፣ ግን ትካላት ንሕግዛ ተዘኣ ኮይነን መጀመርያ ንሕና ክንጅምር ኣለና። ንሕና ከጀመርና ትካላት ኣይሕግዛን እየን። ስለዚ፣ ኣላይ ኸሊ ተስፋይ፣ ተኽለዝጊ፣ ምስ ተራኸብና፣ ኣብዚኣ ኣብ ሬድዮ መጺና ድሕሪ ክንደይ ተኣሽማ ሓደ 47,000 ብሓንሳብ ዋጺና ኢና። ቀጺሉ ድሕሪ ዓሰርተ ገለ መለ ሽሕ፣ ሕጂ እውን ሳልሳይ ግዜ ጸብጻብ ኣይመጸናን ዘሎ እምበር፣ ፈጺምና ኢና ከምዚታት። And then, non-profitable organization, charitable organization ክትከውን እዚ ኩሉ እንዳተኻየደ ኣብ ኣሜሪካ ተመዝጊቡ ኣሎ፣ ኣብ ኣውሮጳ ዘለኹም I don't know። ሓደ ካብቲ ንሕና ክንገብሮ ዝግብኣና ካብ ኤርትራውያን መጠን ብዘየገድስ ካበይ ተጎዲኡ፣ ካበይ ተሃስዩ፣ ተጋዳላይ እንተ ደኣ ነይሩ ኮይኑ ሓርበኛ ኣብ ዘለዎ ቦታ ክንሕግዝ ናህና ግደ እዩ። በዚ ግደ እዚ ኸኣ ኢና፣ ሓንቲ እንደገና ካልኣይቲ ማሕበር፣ ናይ ሓርበኛታት ትብል ተዋቒማ ኣላ። ኤሪትራውያን ሓርበኛታት ፈቐዶ ኩርናዕ፣ ገሊኦም ኣደዳ ኣልኮል፣ ገሊኦም ኣደዳ መስተ፣ ገሊኦም ቁልሕ ኢሉ ዘሪኦም ዲፕሬሽን ዝኾኑ ኣብ ዓለም መሊኦምና እዮም፣ ብሕልፊ እኮ ኣብ ኤውሮጳ። ንሕና ግደ ኸኣ እዩ ነዞም ንሕና ደሓን ነስተንፍስ ዘለና ክንሕግዝን ክንርድእን ክንረድኦምን ዝግብኣና። ተተኻኢሉ ፋይናንሻሊ፣ ተዘይተኻኢሉ ከም ማሕበራት ኣቋቒምና፣ ሕክምና ዘድልዮም፣ እዝኒ ዘድልዮም ንክንገብር ንሕና ግደ። ኣዘርዋይስ ኣነ ኤርትራዊ ክብል ከለኹ ሲ ንኤርትራዊ ሓወይ ዘይሕግዝ፣ ንኤርትራዊት ሓብተይ ዘይሕግዝ ተኾይነ ኤርትራውነተይ እውን ከጠራጥረኒ እዩ። እቲ ኩሉ ተቓለስክዎ ዓመታት ናይ ገድሊ እውን መሊሱ ከተሓሳስበኒ እዩ። ቃልሲ ኣብ ሓደ ሰውራ፣ ኣብ ሓደ ሃገር ክልተ ሰለስተ ግሩፕ ይፍጠራ፣ ሰለስቲአን ከዓ ክስዕራ ኣይክእላን እየን። እታ ሓንቲ ትስዕር፣ እተን ክልተ ዝሰዓራ። ናህና ብዘይግቡእ ዓይነት መንገዲ ከም ኦፖዚሽን ኮይኖም ክኣትዉ ከም ዘይክእሉ ተገይሩ ዝተፋሕ ስለ ዝበሉ እምበር፣ ኣብ ገሊኡ ሃገራት እቲ ዝሰዓረ፣ ብምርጫ ይኣቱ፣ እቶም ካልኦት ኦፖዚሽን ይኾና። ዝወርድ እኳ የለን። ኣብ ኣፍሪቃ ዲክቴቶሪያል ኮይኖም ከም ዓይሎም እዮም ዝነብሩ። ኣብ ዝኾነ ይኹን ቦታ ዝረኣኻ፣ ዋላ ኣብ ዚምባብወ እንተረኣኻዮ። ይኹን እምበር፣ ነቲ ዝተቓለሰ ሓፋሽ ተጋዳላይ ግን ብድብድቡ ንሕና በቲ ዝተገብረ ነገር ስለ ዝጓሃና፣ ብዕሙት ዓይኒ ክንሪኦ፣ ግቡእ ኣይመስለንን። ገና ክትኹትኾካ እየ ኣነ ናብቲ ናይ ሓርበኛታት። ኣባ ታሽሙ ክንገብር፣ ናዝ ክዓጽዋ እየ። ንሕቶ ናይ ተኽለ እንደ መሊሸ፣ ማለት ሲ ኣነስ ኣብቲ ሜዳ ብዝነበረኒ ሓላፍነት ይኹን፣ በቲ ተጣዒሰስ እወ፣ ጽቡቕ ኣለኻ። ተረዲኣ እያ። መሰረት ሲ ከም ምሻለካ ዕዳይ ናይ ምኽፋል ዝዓይነቱ ስጉምቲ ኢሉ እንድዩ ተኽለ ሓቲቱ። ንዓኣ ንምምላሽ እየ ቅድሚ ሕጂ ይገበርኩን ድሕሪ ሕጂ እውን ኣይገብርን እየ። ኦኬ። ብኡ መሰረት ዝበልክዎ ማለት እዩ፣ ኖ? ኦራይት። ግን ኣነ ከም ሰመረ መጠን፣ ከም ኤርትራዊ መጠን፣ ግደፍ ምሳይ ኣብ ገድሊ ዝነበሩ ብጾተይ እዚ ዋላ ብሕጂ ዝመጹ መንእሰያት እውን፣ ዋላ ቅድሚኡ ኣቐዲሞም ዝመጹ እውን፣ ብዙሕ ኣብዚ ፈረንሳ ኣትዮም፣ ካብዚ ፈረንሳ ናብ ካልእ ሃገራት ናይ ምስግጋር ገብታ ገለ መለ ብዙሕ እዮም ዝሓቱኒ። ብዙሕ ዝተሓባበር ነይረ። ክሳብ ሕጂ እውን ኣብዚ እውን ከጋጥመኒ ከሎ ማለት ዝተሓባበር እየ ማለት እዩ፣ ከም ኤርትራዊ መጠን። Keep it up። ንሳ ኢና ከዓ ንሕና ንብል ዘለና። ሕጂ ማሕበር ናይ ሓርበኛታት ከዓ ከም ኤርትራዊ መጠን እያ፣ ነትን ነትን ዘይትብል ንኩሉ ትውክል። ኣካለ ስንኩላን ኣብ ሱዳን ዘለዉ ገዛ መስርሒ ደልዩ ኣለዉ። 40,000 ዝኸውን ደልዮም። ዝሓለፈ ኣብዚ ሓደ 10,000 ኣዋፂና ነርና። ካብ ጸጋይ ነጋሽ ንጽበ ኣለና፣ ካብ ፀሃይ ኣርኣያ ንጽበ ኣለና። ጸብጻብ ኣብ ምንታይ ከም ዝበጻሕና፣ ካብ ፈረንሳ፣ ካብ ጀርመን፣ ካብ ኣጥልያን እንታይ ከም ዝገበሩ። ብድሕሪኡ ከዓ ሓርበኛ፣ ግርማይ ካሕሳይ ቦኽረ ንዕኡ መመላእታ ዝኸውን ከዓ 150 መጽሓፍ፣ ሽያጥ ናብኡ ከወፍየልና ከሎ ሓደ 3-4,000 ገጽ መጽእ ማለት እዩ። ስለዚ ኣብኡታት ከዓ ቆሊሕ በለና። እምበኣር ሽግር የለን፣ ግዲ ኢልካ ሓደ እምበር ሓሳብ ስለ ዘለና ምስ በዓል ኣብርሃ ይኹን በዓል ተስፋይ ሲ ጸገም የለን። ሕጂ ዘሎ እቲ ኩሉ 11 ሰሙን 33 ሰዓት፣ ኢንፋክት ስጋዕ ሕጂ 32 ሰዓትን ፈረቓን፣ ብዘይ ምቁራጽ ብዛዕባ ዝሓለፈ ታሪኽ ጌጋታትን ቁንዕናትን ክትዛረብ ወሪሕካ ማለት እዩ። We appreciate that። ሕጂ ዘሎ ናይ ሓንቲ 20 ደቂቃ እያ ዘላትና፣ ከም ኮንክሉዥን ካብዚ ናበይ ዝብል ሕቶ። ድሕሪ ሕጂ ኩሉ ዝተዛረብካዮ ዝተፈጸመ ጌጋታት ብዓይንና ርኢናዮ። ሕጂ እውን ዝፍጸም ዘሎ ጌጋ ናብ ኤርትራ ብዓይንና ንሪኦ ኢና። ከምዚ ኢልና ዲና ከም ህዝቢ ክንነብር፣ ፋሕ ኢልና ክንነብር፣ ካብዚ ኸ ናበይ ብዝብል ሲ ርእይቶኻ ከመይ ይኸውን? ኣነ እንታይ ምስለካ ናዝ፣ እዚ ሕጂ ፈቲና ጸሊእና፣ ስርዓት ናይ ኢሳያስ ኣብ ጠጠው ኣብ ዝብለሉ ሰዓት እዞም ኣብ ደገ ዘለዉ ውድባት ምስቲ ኣብ ውሽጢ ኤርትራ ክህሉ ዝኽእል ሓይሊ ተደሚሮም እንዲዮም ነቲ ሃገር ክመርሕዎ ንጽበ። ምኽንያቱ ካሊእ ፍታሕሲ ኣይርእን እየ ኣነ በዛ ዓይነይ። ሕጂ እንታይ ይብል መሰካ ነዞም ሰባት እዚኣቶም ህዝቢ ኤርትራ ንኣብነት ደንከል ከድካ ኣብ ደንከል ዘሎ ህዝቢ ኤርትራ ብኤርትራውነቱ ይኾርዕ እዩ። እታ ኤርትራ ትበሃል ሃገሩ ከዓኒ ብሰላም ክትነብረሉ እደሊ እዩ። ግን ሰመረ ዝበሃል ሰብ ወይ ተስፋይ ዝበሃል ሰብ ኣብኡ ከይዱ ንክመርሖ ተሸጉራ እያ። ከምኡ ልክዕ ኣብ ሳሕል ተኸድካ፣ ሰምሃር ተኸድካ፣ ሰኒሕት ተኸድካ፣ ባርካ ተኸድካ፣ ከበሳ ተኸድካ፣ እዚ ኩሉ እዚ ባህርያት ኣለና ኣብቲ ሕብረተሰብና ማለት እዩ። ናይ ኤርትራ ጥራሕ ፍሉይ ኣይኮነን። ኣብ ብዙሕ ዋላ ኣብዚ ምዕቡል ሃገራት በዓል ኣውሮጳ ከማን ክንደይ ሽግራት የጋጥም ማለት እዩ። ሕጂ እቲ ክህሉ ዘለዎ ስርዓት፣ እቲ ክትከል ንጽበዮ ስርዓት ሲ ነዚ ኣተሓሳስባታት እዚ ኣብ ግምት ዘእቱ ክኸውን ዝሓሸ እዩ ዝብል ትጽቢት ኣለና። ኣነ ብኻልእ ኣዘራርባ ኩሉ ኤርትራዊ ኣብ ቦትኡ ይብጽሓኒ እዩ እዚ መንግስቲ እዚ ዘሎ ዝብለሉ ኩነታት ዝፍጠረሉ መንገዲ ክጸዓር ኣለዎ ዝብል ግምት ኣለኒ። ከምዚኣ ጌርካ ክትፍታሕ ትኽእል እያ ዝብል ፍታሕ የብለይን ኣብዛ ሰዓት እዚኣ። ኣነ ግን እተን ዘለዋ ውድባት ማለት እዩ ምስቲ ኩሉ ብዝሳተን እቶም ኣብ ውሽጢ ኤርትራ ዘለዉ እውን ተወዲቦም ድዮም ኣይተወደቡን ክርድኣኒ ይክእልን። ግን እንተወሓደ እቶም ኣሲርዎም ዘሎ እዚ ዘሎ ስርዓት ገለ ብህይወቶም ገና እንድሕር ጸኒሖም እሞ እንድሕር ክወጹ ኢሎም ኣብቲ ንሱ ዝጠፍኣሉ ማለት እዩ። እዚኦም ኩሎም ብሓባር ኮይኖም እንታይ ዓይነት ስርዓት ከመይ ንኩሉ ህዝቢ ኤርትራ ክውክል ዝኽእል ወይ ከዓ ኩሉ ህዝቢ ኤርትራ ኣነስ እዚስ ይብጽሓኒ ንዓይ ምስኡ ኮይነስ ንኤርትራ ከም ትምዕብል ክገብራ እኽእል እየ ኣብ ዝብልሉ ዝበጽሕሉ መንገዲ ክግበር ዝከኣል እንተኾይኑ እታ ዝሓሸት ፍታሕ እያ ዝብል ግምት ኣላትኒ። ካብኡ ዝተረፈ ኣነ ከም ሰመረ መጠን፣ ከም ውልቀ ሰብ መጠን ከምቲ ኣቐዲመ እውን ዝበልክዎ ኣብ ዝኾነ ይኹን ውድባዊ ይኹን ዋላ ካልእ ነገራት ኢደይ ንኸየእቱስ በቲኸያ እየ። ብሓጺሩ ካብታ ናይ ኮረኮን ጉዕዞ በቲኸያ እየ። ከምኣ ኢለ ከዓ ክውድኣ መደበይ እዩ ብሓጺሩ። ከም ሰመረ መጠን ብንእስነትካ ኣብ ግዜ ትምህርትኻ ንሜዳ ኣቲኻ ትምህርትኻ ኣቋሪጽካ ክንደይ ብዙሕ ላዕልን ታሕትን ኢልካ ሕጂ ከም ኩላህና ኣብ ስደት ትርከብ ዘለኻ ምሁር ሓውና ኢኻ። ህዝቢ ኤርትራ ኣብ ብዙሕ ቄናን ዝኾነ ኩነታት እዩ ዝርከብ ዘሎ። ምኽንያቱ ቅዋም ዘይብሉ ሃገር፣ ሕጊ ኣልቦ ዝኾነ ሃገር፣ ተዛሪብካ ከተስምዓሉ ዘይትኽእል መርሕነት ዝምራሕ ዘሎ ሃገር ስለ ዝኾነ፣ እዚ ተግባራት እዚ ንዓና ኤርትራውያን መጠን እኳ ኣብዚ ክንኣቱ ይግብኣና ነይሩ። ምኽንያቱ ሓደሽቲ ሃገር ስለ ዝኾንና፣ ካብቲ ግዕዝያት ናይቶም ካልኦት ኣፍሪቃውያን መራሕቲ ዝነበሩ ኣብ ልዕሊ ህዝቦም ዝገብርዎ ነበሩ ግፍዒ ተማሂርና፣ ንጹር ጽፉፍ ክሰርሕ ዝኽእል ወርከብል ሲስተም ሒዝና ንኤርትራ ክንሰርሓላ እዩ ዝብል ነይሩ። ሕጂ እውን እንተኾነ እውን እቲ ቃልሲ ኣብኡ እዩ ዘሎ፣ እቲ ግዳም ዘሎ ኮይኑ እቲ ውሽጢ ሃገር ኮይኑ ዘሎ። ናው ስሩዕ ኣካይዳ ናይ በዓል ጀብሃ ርኢኻዮ ኢኻ፣ ስሩዕ ኣካይዳ ናይ በዓል ሻዕብያ ርኢኻዮ ኢኻ። ተወዲብካ ከም ዝግበር፣ ተወዲብካ ከም ዝግበር ብውድብ ብናተይ ርእይቶ ተወዲቡ ዝሰርሕ ዝንቀሳቐስ ውድበ ንኤርትራ ካብ ዘላቶ ጸገም ከውፅእ ኣይኽእልን ዝብል እምነት ኣለኒ ኣነ። ዘይውድብ ብሓንሳብ ጠራኒፍካ ልክዕ ከም በዓል ኣብ ናይ ቱኒዝያ ዝተወስደ ስጉምቲ ዝተወሰድና ዝሓሸ ዶ ይመስለካ? ወይስ ህዝቢ ኤርትራ ክውደብ ኣለዎ ከምቲ ናይ ቀደም ተወዲቡ ክጓዓዝ? እዚ ናይ ቱኒዝያ ርኢኻ ናዝ፣ ተወዲቦም ነይሮም እዮም። ኣብዚ ፈረንሳ ኮይኖም ዝንቀሳቐሱ ብዙሓት ውድባት ነይሮምዎም እዮም። ሕጂ፣ ንኣብነት እቶም ናይ የሕዋት ምስልምና ዝበሃሉ፣ ሙስሊም ብራዘርስ ዝበሃሉ፣ ብጣዕሚ ኦርጋናይዝድ ኮይኖም ዋላ ኣብ ፈረንሳ ነይሮም እዮም። ኣብ በዓል ግብፂ ነይሮም። እቲ ናይ መናኻ ትብሎ፣ ቤን ዓሊ ኣብ ዝወደቀሉ ሰዓት ጎዮም ኣትዮም ኣብኡ ነቲ ቦታ ነቲ ህዝቢ ሕጂ እቲ ተሰርዐ ውድባት ጸኒሑ እዩ ብሓፂሩ። ግን ሕጂ ናተይ ኣባህላ ዝተሰርዐ ውድባት ደኣ ይሃሉ ክህሉ እንዲ ናይ ግድን፣ ግን እታ ሓንቲ ቴሌፎን ሳይረን ሪቮሉሽን እያ ንቱኒዝያ ኣብ ዝብፅሓታ። ሓንሳእ ሰብ ምስ ተቐትለ ሓዊ ምስ ነደደ፣ እታ ሓንቲ ቴሌፎን ምስ ተወልዐት እያ ነቲ ህዝቢ ብሓቢኡ ኩሉ ውድብን ዘይውድብን ኣላዒላ ናብ መንግስቲ ምግልባጥ ዘለዓለቶ። The same thing ኣብ ኢጅፕት ተኸድና እውን ሳይበር ሪቮሉሽን እዩ ነይሩ። ንሙባረክ ክልዕልዎ ከለዉ። ንሕና ግን ተወዲብና፣ እዚ ባ ዲሞክራሲ፣ እዚ ባ ከምዚ፣ ኖ፣ እዚኣ ሓንቲ ከምዚኣ፣ ኖ፣ እዚኣ ቲፎዞ ሻዕብያ፣ ኖ፣ እዚ ከምዚ ክንብል ጎተት እንዳበልና already 26 years ኮይኑ። በዚ ሕጂ ኸ ተወዲብና ክንሰርሕ ንኽእል ዶ መስለካ ማለት እየ ኣነ? ወይስ ዘይውድብ፣ ዘይጥርኑፍ ብሓንሳእ ተጓዒዝካ ዝካየድ መንገዲ ክንፈጥር ይሓይሽ ዝብል ኣረኣእያ እየ ዝብል ሓተካ ዘለኹ። ተረዲን ሕጂ እቲ እንታይ መስለካ፣ of course፣ ተን ዘለዋ ውድባት፣ ዋላ ምስቲ ብዝሐን፣ ዋላ እቶም ኣባላተን እንድሕር ኣስተውዒልካ፣ መብዛሕትአን ሲ ዳርጋ ገሊአን ሲ በጻብዕ ከማን ክትቆጽሮም ትኽእል ኢኻ ኣባላተን ነው። ግን እቲ ሽግር ኣነ ከም ሰመረ መጠን ክጥምቶ ከለኹ ማለት እዩ ነው። ኣነ ንባዕለይ ኣብቲ ናይቲ ሃገር ከም ዝኸውን ኣለዎ፣ በዚ ክኣቱ ኣለዎ ስለ ዘይብል ዘለኹ፣ ከም ዝተዓዛባይ ኮይነ ጠጠው ኢለ ማለት እዩ። ዋላ ጌጋ እዩ ክትብለኒ ኢኻ ናይ ግድን እዩ። ምኽንያቱ እቲ ዝወስድ ማለት ሓላፍነት ኣይወስድና ኣለኹ ማለት እዩ ብኻልእ ኣዘራርባ። ግን ኣነ ክርሕቕ ፈቲነ ካብቲ ኩሉ ናይ እዚ ኩሉ ንዕሎ ዘለና እንታይ ንድፈተነ ኣብቲ ጉዕዞ ናይ ቃልሲ ከመይ ኢልና ታሽሙ ከም ንገብሮ ንሪኦ ኣለና። ሕጂ ኣነ ብሓፂሩ እንታይ ኮይነ መስለካ፣ ካብቲ ኩነሃቱ ወፂኤ ግን እንታይ ሓላፍነት የሰክሞ ነቲ ውድባት ዘሎ ብሓፂሩ እቲ ዘሎ ውድባት ፈቲና ፀሊናስ ንሱ እዩ ክኣቱ ዝኽእል ኣብቲ ሃገር፣ ምስቶም ኣብቲ ሃገር ዝፀንሑ ግን ምኽንያቱ እዞም ብደገ ዘለዉ ጥራሕ ተኮይኖም ብጣዕሚ ሓደገኛ እዩ። እቶም ኣብ ውሽጢ ኤርትራ ክህልዉ ዝኽእሉ ካብ ህዝባዊ ግንባር ዝተወልዱ ማለት እዩ ብኻሊእ ኣዘራርባ፣ ተኣስሩ እውን ኣለዉ፣ በዓል ድሮ ኣለዉ፣ በዓል ወዲ ሰሎሞን ኣለዉ፣ ካልኦት እውን ብዙሓት ኣለዉ ማለት ተኣሲሮም ዘለዉ። ሕጂ ተስፋ ንገብር እዞም ሰባት እዚኣቶም፣ ብህይወቶም ጸኒሖም ንኽወፁ ኣብቲ ሰዓት እቲ፣ ነዘን ብደገ ዘለዋ ውድባት ተቐቢሎም፣ ኢልሚን ዝበሃሉሉ ኩነሃት ንኽፍጠር። ግን ከም ዝብለካ እታ ሓንቲ ኣገዳሲት ኮይና ትረኣየኒ ንዓይ ብዛዕባ ኤርትራ እንታይ እያ? ህዝቢ ኤርትራ በብዘለዎ ቦታ ኤርትራውነቱ ዝኹርዖ፣ ኤርትራ ክትምዕብለሉ ዝምነ ህዝቢ እዩ በብቦትኡ። ግን እንተ ደኣ ኣብ ቦትኡ ካሊእ ኣምፂኻ እዚ ድመርሓካ ክትብሎ ኮንካ ሽግር እያ ብሓፂሩ። ንኣብነት እንታይ ይብል ነይረ ኣነ ሕጂ እዚ ዝሓለፈ ሰንበት ዝተዛረብናዮ ብዛዕባ ናይ ስቡ መልኣክ ናይ ዓብደላ ኢድሪስ ዝገበሮ ወዘተ ወዘተ ብዙሕ ንካታዕ ነርና። እዚ ኩሉ ከምዚ ገይርዎ፣ ከምዚ ኮይኑ፣ ከምዚ ኮይኑ ኢልና። ንኣብነት ኣነ እንታይ ይብል ነይረ? ሕጂ ንኣብነት፣ ኣብ መታሕት ኣብ ባርካ ኸይድካ ኣብ ህዝቢ ትግረ በንዓሚር ዋላ ወዘተ ዓብደላ ኒ መልኣክ ከምዚ ገይሩ ቀቲልዎ ኢልካ እንድሕር ቀሪብካዮም እንታይ እሞ እብሉኻ ማለት እዩ። ንዖም ሲ መልኣክስ ከምዚ ዘይብፅሖም ዓይነት ኮይኑ ክረኣዮም ይኽእል እዩ። ወይ ኣብ ደንከል ከድካ ዓብደላ ኢድሪስ መልኣከ እንድሕር ቀቲልዎ ኢልካዮም ደቅና ክቐተሉ ወይ ደይበልኩም ሕጂ መፂኹም ናይ መልኣከ ሞታ የሕሚሙኩም መፂኹምና ክብሉኻ ክብሉ እዮም ማለት እዩ። ሕጂ እንታይ ንምባል እዚ እቲ ኤርትራዊ ህዝቢ በብዘለዎ እታ ኤርትራውነቱ ተኹርዖ፣ እታ ኤርትራ ክትምዕብለሉ ይደሊ። ሕጂ እቲ ክትከል ዝከኣል ስርዓት ሲ ነዚ ኣተሓሳስባ እዚ ኣብ ግምት ዘእተዎ ክኸውን ኣለዎ ዝብል ግምት ኣለኒ። ኦኬ። ሕጂ እተን ዘለዋ ውድባት ፅባሕ ንጎ ኣብ ስልጣን ክመፃ ንፅበየን ነዚ ኣብ ግምት እንተ ዘእተዋ መሓሸ ይብል። ምክንያቱ እቲ ናይ ኢሳያስ ስርዓት ሓደ መዓልቲ ክጠፍእ እዩ። ናይ ግድን ከምኡ ኢሉ ክነብር ኣይክእልን እዩ። ብተወሳኺ ኣብ ውልቀ ሰብ ተመርኮሰ ስርዓት ስለ ዝኾነ፣ ምስቲ ውልቀ ሰብ ጠፍኣሉ ሰዓት ክጠፍእ እቲ ስርዓት። ግን እቲ ናይ መጻኢ ሕጂ ሲ ብሓፂሩስ ኣብ ውሽጢ ኤርትራ ከይትኮስ እቲ ኩናት ከምዚ ኣነ ዝሪኦ፣ ከምዚ ኣነ ዝዕዘቦ፣ ምስ ገሊኦም፣ ካብኡ ዝመፁ ንኣሽቱ ክዕልል ከለኹ ኣብ ሓንጎሎም ብምሉኡ ትሪኦ እንታይ እዩ? ወፃኢ ኸድካ ስራሕ ሰሪሕኻ ስድራኻ ከመይ ትረድእ? እቲ ፖለቲካዊ ሸነኽ፣ ብዛዕባ ሃገሮም ክሓስብዎ ዝግብኦም ሲ የለን። ኩሉ ኣብቲ ነገራዊ፣ ምክንያቱ እንታይ እቲ ንሕና ኢና ከዓ ነባላሽዎ ዘለና ኩሉ ነው። ካብዚ ንኸይድ ኣብቲ ዓድና በቲ ሒዝና ንኸይድ ገንዘብ፣ ብዙሕ ነገር ነርኢ ማለት እዩ። እቲ ውላዱ ኣብ ደገ ዘይብሉ ሽዑ ክሽገር ኣብኡ ትሪኦ። ሕጂ እቲ ስድራ ቤት እንታይ ኮይኑ? ልቡን ቀልቡን ኣክንዲ ነቲ ኣብ ሃገር ዘሎ ኩነታት ቀይርካ፣ ነቲ ዘለዎ ጸገም ክፈትሕ ድሓስብ ውላዱ ንወጻኢ ልኢኹ ነቲ ሽግሩ ክፈትሓሉ ይጽበ ማለት እዩ። ናይ ኢኮኖሚ ችግር ስለ ዘሎ እዩ ከምኡ ዝብል ዘሎ። እወ፣ ልክዕ። ሕጂ እቲ ቀደም ረንዶኒ ናዝ ንኣሽቱ ከለና ሲ እቲ ዝነበረ ኩነታት ሓጊዝና ማለት እዩ። ንኣሽቱ ከለና እቲ ናይ ኢትዮጵያ መግዛእቲ ነቲ ናይ ሃገርና ድኽነት ድዩ ዘይምምዕባል ድዩ ወዘተ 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 ምኽንያት እዩ ኢልና ስለ ንጥምት ነበርና። ንዕኡ እምበኣረይ፣ እንድሕር ከነውድቆ ክኢልና እቲ ሽግር ናይ ሃገርና ክፍትሓልና እዩ ዝብል እምነት ነይሩና ማለት እዩ። ካብኡ ተበጊስና ንኽንጋደል ወፂና ማለት እዩ። ሕጂ ኣብ ኤርትራ ከዓኒ እቲ ዘሎ ወለዶ ነቲ ዘለዎ ሽግር እቲ ዘሎ ስርዓት ምዃኑ ኣስተውዒሉ እዚ ስርዓት እዚ እንድሕር ክንቅይሮ ክኢልናስ እቲ ሽግርና ክፍትሓልና ክእል እዩ ኣክንዲ ዝብል እዚ ዘለና ሽግር ብዓይኒ ውልቀ ሰባት ርእይዎ ኣለዎ ማለት እዩ። ናይ ሓባር ኣይኮነን ማለት እዩ። እዚ ዘለኒ ሽግር ሲ ወፃኢ ከይደ ክፈትሖ ክእል እየ። ምክንያቱ ናይ ገንዘብ ሽግር እንዲ ትሕቶ ነዚ ዘለኒ ሽግር ሲ ወፃኢ ከይደ ክፈትሖ ክእል እየ፣ ሰሪሐ ገንዘብ ረኺበ ክፈትሖ ክእል እየ ኣብ ምባል በፂሑ ማለት እዩ። እቲ ሓድሽ ወለዶ ማለት እዩ። ሕጂ ሳራ ሽግርና ስለዚ ሞት ከይፈርሐ፣ ቅትለት ከይፈርሐ፣ ፈቆዶ በረኻን ፈቆዶ ባሕርን ከዓ ይጠፍእ። እቲ ዘገርመካ ግን፣ ሞት ከም ዘሎ፣ ምጭዋይ ከም ዘሎ እንዳፈለጡ ኣነ ብዙሓት እዩ ተዘቕረብኩም ሰባት ንዓይ ኣነ ክጭወየ ዶ ኣይሓሰብኩን ዝብል ኣዘራርባ ዘለዎ እዮም መሊኦም። I think you ኣብዚኣ፣ 7 ደቂቃ ኣለሃኒ። መን ኢኻ ኣብዛ ላይን ኣእትየካ ዘለኹ? ኣብ ላይን ኣሲኻ ዘለኻ መን ኢኻ? ሓረገ ወይኒ። ሓረገ ወይኒ ኩሉ ግዜ መወዳእታ እንዲ ክትመጽእ ሕራይ ሓንሳ ጸንሕኒ። ዋ፣ ሎሚ ሰዓት እያ ቴሌፎን። ሓንሳ፣ ሓንሳ፣ ደሓን። ሓደ ሰብ ድውል ጸኒሑ። ኦኬ፣ ኣብዛ ሕጂ ዝብላ ዘሎ እዚ ናይ ከመይ እንታይ ግበር ዲ ክትዛረብ ደሊኻ? እዋ፣ ኣነ ኮመንት መወዳእቱ እንዲ ሎሚ። በሊ እስከ ደሓን ሓደ ክልተ ደቂቃ ኣለኪ። ጽንሒ እስከ እንታይ እዩ ሰብ እዚ ኣቱ ይወፅእ ዘሎ? ኣብ ላይን ዘእትወካ ዘለኹ መን ኢኻ? ኣብ ላይን ዘእተኹኻ ሕጂ መን ክብል? ኣነ ሕጂ ኣነ። ጽንሒ ዘረባ። መን ኢኻ? ሕጂ ኣነ ወዲ ጓንጉል። ሕጂ። ወዲ ጋንጉል ክትጽበ ኢኻ። ቅድሚኻ፣ እወ። መሽሙላ። እወ፣ ሓረግ ወይንላ። ማይክሮፎን ናይ ኣጥፍኣ ወዲ እዩ። ጓንጉል ታይም ኦልሳይ ኣነ ክወስደ፣ ምኽንያቱ ሙሉእ መዓልቲ ክዛረብ ውዒሉ ይኣኽሎ፣ ይኣኽለኩም ስለ ዘይትብል እኮ እዩ ጸገምካ። ወዲ ጓንጉል ኣይኣተወን ሕጂ ዝኣቱ ዘሎ። ዋ፣ ደሓን እወ። ደሓን ዶ? ክሰምዕ እኮ ውዒለ። ኣቲኻ ነርካ ዲኻ? ደሓን፣ ደሓን። እወ። ኣይ፣ ኣልዕል ኣቢለ እያ እኮ። ደሓን፣ ደሓን፣ ዋ፣ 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 ዋ። ዋ፣ ኣንቲ ሓፍትና ሓረግ ወይኒ ቀስ ባበሊ። ወዲ ጓንጉል ትበለ መሲልኒ ደኣ እሞ። ተጋጊኺ ኣለኺ ደሓን እሞ ደሓን። ሶሪ፣ ኦኬ። ኣንተ ወዛረብ? Anyway፣ ሓራይ። By the way፣ ክቡራት ሰማዕትና ካብ መጸት ሓረግ ወይኒ ዝመጽእ ዘሎ ሰንበት ዝኣቱ ዘሎ ሓውና ጅግና ፈዳይን ኣብ ውሽጢ ትግራይ ኮይኑ ናይ ኤርትራ ፈዳይን ዘገልግል ነበረ፣ ዕቑባይ ፍስሃየ ዳስተቴን ብዛዕባ፣ ቆሓይ እውን ክዛረብ ከም ምዃኑ እየ ዝሕብረካ ዘለኹ። እቶም ኩለን ዝውዓለን ኩነታት ፈቐድኡ ንኩለን ክገልጸልና እየ በብሓደ። ኦኬ፣ ሓረግ ወይኒ፣ go ahead። ጽቡቕ ይዛረባ እዩ ዝበሃል። እንታይ እሞ ክንብለኩም ኢና ደይናትኩም? ዝሓዘ ሓዘ ጌርኩሞ ከም ድላይኩም ትዛረቡ ኣለኹም እንዳኻ። ማለት ዝወዓሎ እንዲ ዝወዓሎ ዝዛረብ። I don't have no problem. እሞ እንዶ ገዲፍናልክ ንክተዛረብ ንብለክ ኣለና፣ ናህና ስለ ዝኾነ ንህበክ ኣለና። ኦኬ፣ well, Go ahead. Anyway, እተን ክልተ ከይተወድኣ። ሰመረ ፍስሃየ፣ ንሰመረ፣ ሰመረ፣ ጽቡቕ ጌርካ ማለት ቀሊል ኣይኮነን እቲ ትዛረቦ ዘለኻ። ብዙሕ ኩነታት ክስታይ ዝገበረ ዝሓዘ እዩ ነይሩ። ንኹልና ንኽንደይ ዓመታት እንኳን ክትዛረበሉ ክትዝክሮ ዘስካሕክሕ ኩነታት እዩ ነይሩ። ግዜ ሓሊፉ ኣብዚ ምብጻሕና ምዝራብ ምኽኣልና ከማንሲ ዋላ ተደይተሰማማዕና፣ ብዘየገድስ ዝኾነ ሰብ ክሰማማዕ የብሉን ኣብዚ ኩነታት እዚ። ስለዚ you did very well as far as my concern ማለት፣ ሰሚዕካ መብዛሕትና ኤርትራውያን፣ ዋላ ክፉኣት ተደይኮናስ ናይ ምክብባርን ናይ ምጽዋርን ክእለትና ብዙሕ ኣይኮነን። ከምዚ ኣነ ዝሪኦ ኣብ ብዙሕ ቦታ፣ እሰምዕ እየ፣ ዓቕመይ ብዝፈቐዶም ይሕወስ እየ። ስለዚ፣ you have to be very proud of yourself and we are too. ምኽንያቱ እቲ ኩነታት ከቢድ እዩ ክትዛረበሉ፣ ሰብ ክሰማማዕ ኢልካ ከማን ክትሓስብ የብልካን። እቲ ሓደ ሓደ ዘለፋታት ገለ ከዓ ካብኡ ካብ ምቕራብኒ ካብ ጓህኒ ንምንታይ ኣብዚ ወዲቕና ንምንታይ ዘይገበርና ካብ ዝብል እዩ ዝኸውን እምበር፣ ንዝኾነ ንዓኻ ንኸካፍእ ወይ እውን ንዓኻ ክስታ ክገብር ኢሉ ዝዛረብ ዘሎ ሰብ ኣይመስለንን። ዝኾነ ኮይኑ ግን፣ ጽቡቕ ኢኻ ጌርካ። ኮፍሊ እቶም ካልኦትን በብዓቕሙ ሰብ ሎሚ ይኣርግ እዩ ዘሎ። ድሕሪ እርጋን ከዓ ሞት ኣሎ። ደሓር ከዓ ሓሶት ተተደጋገመስ ሓቂ ይመስል ስለ ዝበሃል በቲ ባህልናን ከም ትፈልጦ እዩ። ስለዚ ካብ ሓሶትኒ እቲ ሓቅኒ ፈላሊና ንኽንርዳእ፣ ብምግባርካስ፣ ቀሊልቲ ኣይዝበሃል ኣይኮነን። I thank you for that. ብዙሕ ሕቶ የብለይን። ማለት ዘዛዓቑና ያው ክንደይ ግዜ ካብ ስራሕካን ካብ ሓላፍነትካን እንታይ ዝበሃል ጌርካ እታ ዝዓቕምኻ፣ እታ ንስኻ ትመስለካ፣ እታ እምነትካ ገሊጽካ ኢኻ። ካልኦት ካብ በብዓቕምና፣ እንታይ ዝበሃል ክንገብር ኣለና። ስለዚ I really thank you, that's all፣ ኣነ ዝደወልኩልካሎም ማለት እዩ። ወረጃ ዘረባ። Thank you, thank you፣ ሓረግ ወይኒ። In behalf of ቆሓይን፣ ሰመረ፣ bye። ኣይትረስዕ ኢኻ ናብ ቆሓይን እወ። In behalf of ቆሓይን ብንእሰነት ዘሕለፍካሉ ግዜ እንድዩ። ባይ። ኦኬ፣ ቻው። Thank you፣ ሓረጉ። ወዲ ጋንጉል። ወዲ ጋንጉል። ኦኬ። ንእሽተይ የብለይን እየ፣ 2 ደቂቃ ዘላትካ ካብኣ ክዓጽወካ እየ እንድሕር ነዊሓ። ኦኬ። ኦኬ። ክብረት ይሃበልና ንጉዳይ ኩሉ ዝገበርካዮን፣ ሰመረ ከዓ ጽኑዕ ናይ ብሓቂ ተቓላሳይ፣ ሕጂ እውን እንተኾነ መንፈስካን ኣሰራርሓኻን ጠርናፍን ሓቀኛን ስለ ዝኾነ፣ ሕጂ እውን እንተኾነ ኣገናዕ እብለካ። ኣብዚ ጉዳይና፣ ናዚ ዘቕረብካዮ ማለት እዩ፣ ብኸመይ ኢና ብድሕሪ ሕጂ ክንዕወት ንኽእል? ምኽንያቱ በጀካ ዓወት ካልእ ህይወት ዘለዎ የለን። እዛ ሃገር ከኣ ንሪኣ ኣለና፣ ኩልና ዛሕዛሕ ንብል ኣለና። ዋላ ብምምጻእ ሃብቲ ይኹን ሽግር፣ ዋላ እውን ብዘሎ ኩነታት መንበሪ ተሳኢንዎ ይኹን፣ ዋላ እውን ትንፋስ ተኸሊእዎ ይኹን፣ መወዳእታ ህዝቢ ክድሕን ኣለዎ። ክድሕን ድሕሪ ኮይኑ ከኣ ክውደብ ኣለዎ። ኣወዳድባና ከ እንታይ ይኸውን? ኣነ ንኣብነት ሕጂ እቲ ኣወዳድባና ከመይ ክኸውን እብል፣ ኣብ ካሊፎርኒያ ዘለዉ ብከተማ ደረጃ፣ በተን ዘለዋ ከተማታት ደረጃ፣ ነፍሲ ወከፎም ኤርትራዊ ኣብ ምቕያር ናይዚ ኩነታት እዚ ዝግደሱ ዘበሉ እናለዓዓልካን እናወደብካን ትጥርንፎ። እዚ ውደባ በሃል ማለት እዩ። ድሕሪኡ ከተማታት ኩለን ከምኡ ምስ ገበራ ከኣ ብደረጃ እቲ ስቴት ዝብልዎ ናይ ኣሜሪካ ማለት እዩ፣ በቲ ዘለናዮ ንሕና ከኣ ብደረጃ እቲ ሃገር ተወዲቡ እንደገና ከም መሊሱ ዳግማይ ሓድሽ ህይወት ክሰርሕ ኣለዎ። ሓድሽ ኣሰራርዓ፣ ሓድሽ ኣወዳድባ። ኣብዚ ውደባ እዚ እንተ ደኣ ጸብለልትነት ዘለዎ ናይ ብሓቂ ከኣ ሃገራውነት ዝሓዞ ብቑዕን ብሱልን ኮይኑ እቲ ውደባ ነተን ውድባት ከይፈተዋ እውን ናብአን ከምጽአን እዩ። ምኽንያቱ ኣካል ህዝቢ ኤርትራ እየን። ዋላ እውን ኣብ ኤርትራ ዘለዉ ኣካል ኤርትራዊ ስለ ዝኾነ፣ ኤርትራዊ ኣካል ስለ ዝኾነ ኣብኡ ክኣቱ እዩ ማለት እዩ። ስለዚ ውደባ የገድስ እዩ። Good statement. ናይ ውደባ ብመሰረታት በብከተማ ዘለና እዩ። ናብዚ ዘለኻዮ ከተማ ብመሰረት ደረጃ፣ ኣነ ዘለኹዎ ከተማ ብመሰረት ጅበይ ክሕብረካ እየ መሰካ ወዲ ዳንድሽ። ሕጂ ኣበይ ኢኻ ዘለኻ? ኣብ ካሊፎርኒያ ዲኻ ዘለኻ? መን? ንስኻ? ኣነ ዳ ፊንላንድ እንዴ። ኣብ ፊንላንድ ኢኻ ዘለኻ? ኦኬ፣ እምበኣር፣ ንኤውሮጳ ሕራይ ገይረ ክሕዘልካ እየ ኣጆኻ። ግሎባል ኢኒሽቲቭ ትብል። ካሊፎርኒያ ሓወይ ዘሎ እቲ ዝፈልጦ ተኽለ ዝፈልጦ ሓወይ ዓቢ ኦኬ። ሓወይ ኣሎ። ባእታይ ክሕብረካ ደልየ መስለካ፣ ኣብ ካሊፎርኒያ፣ ኣብ ዓዲ ኣሜሪካ፣ ኣክቹዋሊ ኣብዛ ሬድዮ እዚኣ ተጀመረት እያ ንጋባእ ትብል። ሕጂ ግን ዓብያስ ኣብ ግሎባል ኢኒሽቲቭ ኮ ተባሂላ ብዙሓት ምሁራትን ብዙሓት ተጋደልትን ሒዛ ከም ዝትብሎ ዘለኻ ኣብ በብወገኑ እንዳወደበት እንዳገለ ትኸይድ ኣላ። ንዓኣ ምርኣይ እውን ከድሊ እዩ። But I thank you። ጽቡቕ ርእይቶ እዩ። ይመጹና እኮ እዮም። ኣብ ፓልቶክ መጺኦም ነይሮም ሓንቲ። ኦኬ። ምምርማሮም ኣድልየኩም እዩ ንዓኣቶም እውን። Of course. All right, thank you. ክብረት ይሃበልና ንምዃኑ። Thank you. ዳሕና ጠጠው ኣይተብልና ዝሓወይ። ኖ፣ ኖ፣ ደሓን ኣጆኻ ኣለኹ። ዳግማይ ኣበይ ክንራኸብ መስለካ ኸኣ? ዳዊት ዝበሃል ሓደ ተባዕ ቆልዓ ገንዘብ ዘውፅአ ካብ ተጋድሎ፣ ካብ ባንኪ ከተቕርቦ ክቐርብ እዩ፣ ክመጽእ እዩ። ሽዑ ኢኻ ኣዚኻ ትፈልጥ እንታይ ነትና ናይ ቃልስና ኸኣ ጸብቕ። ከምጽኦ እየ ደሓን። ኣብ እንታይ ሽሙ ኣሎ? Exactly። ኣነ ኸኣ ዳዊት ኣስገዶም ኢኻ ትብል ዘለኻ። ዳዊት ኣስገዶም እወ፣ ኦኬ። ኦራይት። ቻው፣ ቻው፣ ግዜ የብለይን። ኦኬ። ኣብዚኣ ንዓኻ ድኾን ኣውፅኤካ፣ ኣቲኻ ዶ ወፂኻ ነርካ ሕጂ? ሃሎ? ሃሎ፣ ኣቲኻ ዶ ኣውፅኤካ ነይረ ብጌጋ ወይስ? ኖ፣ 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 ሕጂ እየ ዝኣቱ ዘለኹ ናብ። ኦኬ፣ ንስኻ ኣብዚ ካልኣይ ዘለኻ ኸ? ኖ፣ ኦኬ። ንኻልእ ኢኻ ትዛረብ ዘለኻ ሕጂ። እቲ ካልኣይ መን እዩ ካብ ካልኣይ ኣእትየካ ዘለኹ? ሃሎ? ተዛረብኩ። ኦኬ፣ ተኸለ ተመስገን ትጥዕም ዘረባኻ? ሃሎ፣ መን ኢኻ ሕጂ ዘለኻ ኣብ ላይን? ሕጂ እቲኻ ሕጂ ኣትየ ክትብለኒ ዶ ጽናሕካ? መን ክብል? ኦኬ። ሃሎ። ሃይ፣ መን ክብል? ከም ገለ ድሮፕ ገይራ ተኽለ ካብ ቶሮንቶ ሕጂ ኣትየ ጸኒሐ ኦኬ። ላይን ድሮፕ ያ፣ ገይራ። ኣነ ብጌጋ ኣውፅኤካ። You got 1 minute ሕጂ ግዜ የብለይን ወዲኤ። ኦ፣ ኖ፣ ኖ፣ ኣነስ ብሓፈሽኡ ጽቡቕ ቅንያት ኢና ቀኒና። ቴንክ ዩ ንዓኻ፣ ከምኡውን መሳርሕትኻ ጸጋ ዮሃንስ፣ ከምኡውን ሰመረ ከዓ ብቐንዱ ከም ዝበልካዮ ን33 ሰዓታት፣ ምስዚ ኩሉ፣ ማለት ሲ ኣተኣፋፊ ዝኾነ ነገራት፣ ኮንትሮቨርሻል ዝኾነ ነገራት ተጻዊሩ ምባሉ የመስግን። ሓንቲ ግን ክትእረም ድደለኽዋ፣ ማለት ከም ዝበልናዮ ንታሪኽ ገለ ንገድፎ ስለ ዘለና፣ ዓንተቦይ ተዘርበት ዘረባ ነይራ። ዓብደላ እድሪስ ኣብ ካልኣይቲ ክፍሊ ኣይነበረን፣ ኣብ ሓሙሸይቲ ክፍሊ እዩ ነይሩ። ኣብቲ ስሉሳዊ ሓድነት ድብል ከዓ፣ ናብ ኣዶብሓ ክኸይድ ከሎ ምስ በዓል ኢሳያስ ኣፈወርቂ እዩ እቲ ሽሙ ተጠቒሱ ዘሎ። እዚ ጭብጢ እዚ ከዓኒ ኣብ መጽሓፍ ናይ እብራሂም እድሪስ ሶቲል ኣሎ። ስለዚ ብጌጋ ከይንወስዶ ነቲ ሓበሬታ ኢለ እየ እዚኣ ክትጽንዓልና ደሊ። ኦኬ። ካልኦት ኣብቲ ምንቅስቓስ ናይ 77 ብፋሉል ተባሂሉ ዝተጠቕሰ፣ ብዙሓት ኣሕዋትና፣ ክስታይ ዝሃብኩም፣ ቴስቲሞኒ ዝሃብኩም፣ ምስጋና ንዓኻትኩም ኩልኹም፣ ነቲ ዝረኣኹሞ፣ ነቲ ዝወዓልኩሞ፣ እንተ ብፕሮ ድዩ፣ እንተ ብኤጌንስት፣ እቶም ክንመሃር ንኽእል ተማሂርና ኣለና። ብፍላይ ግን ኣብዚ፣ ጽቡቕ ገይሮም ዝገለጹልና ከም በዓል ተስፋ ልደት ኣብርሃ፣ ሃይለ ወልዱ፣ መዓሾ ሰሎሙን፣ ተወልደ ሃብተ፣ ወዘተ ወዘተ፣ ከምኡ እውን ሰመረ ብዓንዲ ርእሱ፣ ብዙሕ ክስታይ ይብል። ሃይለ ወልዱ ብፍላይ፣ ብጣዕሚ ተባዕ ዝኾነ ቴስቲሞኒ ሂብካና፣ ከምኡ እውን ተስፋ ልደት ኣብርሃ ዋላ ኣብቲ ጽሑፍ፣ ከም ኮመንት ተቕርቦ ዘለኻ፣ ብጣዕሚ ኣገዳሲ ሓበሬታታት እዩ። ክብረት ይሃበልና። ቴንክ ዩ። ጽቡቕ እዩ እቲ ዘተ ክንዛተ፣ ክንቋየቕ ከዓ ንኽእል ኢና ሓደ ሓደ ግዜ። ጸገም የብሉን። ኩላህና መስለኒ ንኽንረዳዳእ ሚዛን ንኽንገብር ተባሂሉ እዩ እሞ፣ ቴንክ ዩ ንኽብል ኢለ፣ ቴንክ ዩ። ንዓኻ ከዓ ነዚ ኩሉ ንሓንሳእ መሸንጎጋ ንስንድወልካ ንኸውን ኢና። ተጻዊርካ ክስታይ ምግባርካ ከዓ ነመስግነካ ማለት እዩ፣ ከም ኣዘጋጃዊ ናይዚ ፕሮግራም ወይ ኣዳላዊ ናይዚ ፕሮግራም። ቴንክ ዩ፣ ቴንክ ዩ። ተኽለ ክመጽእ እየ ቶሮንቶ ቢራ ተገዚእካለይ ኤኒወይ። ሕራይ፣ ባይ። ኦራይት። ኦራይት፣ ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንዓጹ። ሓው ሰመረ፣ እንታይ እሞ ክብለካ፣ ምስጋና ይወሰን የብሉን። ምናልባት ኣድላዪ ኮይኑ ኣብ ዝርከብ ካልእ ቶፒክ እውን ተመሳሳላይ ኣብ መጻኢ ከነቕርበካ ተስፋ ንገብር። ምኽንያቱ እዚ ተንኪፍካዮ ዘለኻ ጉዳያት ንብዙሕ ስለ ዝትንክፍ ጠጠው ኣይክብልን እዩ ካብ ሕጂ። ካብ ምክትታል ኣብ ድምፂ ኤርትራ እውን፣ ጠጠው ኣይትበል። ረኣይ፣ እቶ፣ ተጋባእ፣ ሕቶን ርእይቶን ምቕራብ። And I thank you. Welcome. Okay, okay. ኢና ብጣዕሚ ኣነ እውን፣ እንዳተሓጎስኩ እየ ኩሉ እቲ ምስክርነተይ ከቕርብ ምፍታነይ፣ እንድሕር ብዙሕ ሰብ ከዓ፣ ቁኑዕ ድዩ ኣይቁኑዕን ብዘየገድስ ወይ ከዓ እንታይ ይበሃል፣ እንተ ደኣ እቲ ኣገባብ ኣገላልፃን እቲ ኣገባብ ናይቲ ኩሉ ዝገበርናዮ ኢንተርቪው፣ ነቲ ህዝቢ ደስ ኢልዎ ንባዕሉ ኣወንታዊ ስለ ዝኾነስ፣ ደስ ከይብለና ኣይተርፍን ማለት እዩ። ከም ኤርትራዊ መጠን ከዓ ኣብ ዝኾነ ይኹን፣ ሕቶን መልስን ዝቕረበሉ ግዜ ማሲ ንክምልሽ ድልው ምዃነይ ዋላ ሓንቲ ሽግር የለን ማለት እዩ። Thank you, thank you. Have a good night. Good night. ክቡራን ሰማዕትና፣ ጽቡቕ ምሸት ንኩልኹም። We're done. 88.1 CKDU Voice of Eritrea። ካብዚ ቀጺሉ፣ ራያን ሳመርስ ኣርት ሙዝ ሂፕ ሆፕ ክመጽእ እዩ። ናይ ሙዚቃ ስምዒት ተደሃሊኩም፣ you just go and listen. 88.1 CKDU Voice of Eritrea, ኣርት ሙዝ።